ሕጂ ግን እተን ንሪአን መጀመርታ ስለምንታይ ናይ ዩቱብ ክንከፍት ደሊና ዘለና ወይ ድማ ፌስቡክ ወይ ስለምንታይ ኢና ኣብ ሶሻል ሚድያ ሲ ቪዚብል ወይ ድማ ክንህሉ ዘለና ዝብል ሓደ ክንርኢ ኢና። ካልኣይ ኣነ ካብ ብውልቀይ ካብ መጀመርታ እንታይ ነይሩ ዕላማይ ኣብዚ ሶሻል ሚድያ ክመፅእ ከለኹ፣ ከምኡ ካብ ዩቱብ ወይ ካብ ፌስቡክ ወይ ካብ ቲክቶክ ብሓፈሻ ካብዚ ሶሻል ሚድያ ወይ መራኸቢ ብዙሓን ገንዘብ ክትገብር ትኽእል ዶ? ገንዘብ ሲ ብኡ ጌርካ ክትናበር ዲኻ ወይ ከም ፓርት ታይም ዲኻ ገንዘብ ክትገብር ትኽእል ዶ ዝብል ድማ ክንርኢ ኢና። ድሕሪኡ ሓደጋ ወይ ድማ ኣብ ዩቱብ ብምህላውካ ወይ ኣብ ሶሻል ሚድያ ብምህላውካ ኣብ ህይወትካ ይኹን ኣብ ስድራ ቤትካ ይኹን ከምኡ እውን ኣብ ሓፈሻዊ መነባብሮኻስ ሓደጋ ኣለዎ ድዩ የብሉን ዝብል እውን ክንርኢ ኢና። ድሕሪኡ እቲ ዝዓበየ ረብሓ ካብ ዩቱብ እንታይ እዩ ወይ ድማ ኣብ ሶሻል ሚድያ ብምህላውካ፣ ብፍላይ ቀንዲ ኣብ ዩቱብ ፀቒጠ ክዛረብ ዝደሊ፣ ምክንያቱ ዝበዝሕ ዝረኣኽዎ ወይ ድማ እቲ ዝበለፀ ዝረኣኽዎ ቦታ ዳርጋ ዩቱብ ኮይን ረኺበዮ። ስቲል ቲክቶክ፣ ፌስቡክ፣ ኢንስታግራም እውን ይጥቀም እየ፣ ግን ቀንዲ ኸ ኣብ ዩቱብ ማለት እዩ። እቲ ዝዓበየ ረብሓ ኣብ ዩቱብ ወይ ድማ ኣብ ሶሻል ሚድያ ኣብ መራኸቢ ብዙሓን ምህላውካ እንታይ እዩ ዝብል እውን ክንርኢ ኢና። ኣብ መወዳእታ ድሕሪኡ ብድሆታት ከመይ ይመስል፣ ንዓይ ብውልቀይ ኣብ ዝሓለፈ 2 ዓመትን ፈረቓን ኣብ ዩቱብ ኣብ ዝነበርኩሉ እንታይ እንታይ ብድሆ ነይርኒ፣ እቶም ብሕጂ ክጅምሩ ትደልዩ ወይ ጀሚርኩም ዘለኹም ሳብስክራይበር ናትኩም ድዩ ፎሎወር ናትኩም ድዩ ኦዲየንስ ናትኩም ክትዕብዩ ትደልዩ ሰባት ከዓ እንታይ ዓይነት ብድሆታት ከም ዘሎ ቅድመኹም፣ ንዑ ኸ ብኸመይ ቻለንጅ ክትገብርዎ ትኽእሉ፣ ክትስዕርዎ ትኽእሉ ዝብል እውን ክንርኢ ኢና ማለት እዩ። ሶ እቶም ዘይትፈልጡኒ፣ እቶም መጀመርታ መዓልቲ ትመፁ ዘለኹም፣ ስመይ ማእከለ ይበሃል። ኣብዚ ዩቱብ ቻነል ኩሉ ግዜ ክጠቕመናን ከዕብየናን ይኽእል እዩ ዝበልክዎ መደባት፣ ብፍላይ ድማ ኣብ ፋይናንስ፣ ኣብ ቢዝነስ፣ ከምኡ እውን ኣብ ፐርሰናል ዲቨሎፕመንት ዘተኮረ ብዙሓት መደባት ሰሪዕና ኣለና። ቅድሚ ሕጂ እውን ከምኡ ነቕርብ ነርና። ሕጂ እውን ብሕጂ ብዙሕ ብዙሕ መደባት፣ ማእለያ ዘይብሎም መደባት ተሰሪዖም ኣለዉ ማለት እዩ። ሶ ብመጀመርታ ስለምንታይ ኢኻ ዩቱብ ክትከፍት ደሊኻ? ንኣብነት ኣነ ብውልቀይ መጀመርታ ዩቱብ ክኸፍት ኣብ ዝጀመርኩሉ፣ ኣብ ዝሓሰብኩሉ፣ ስለምንታይ ኢኻ ከፊትካ እንድሕልኩምኒ፣ ንገንዘብ ወይ ንገለ ወይ ንዝኾነ ነገር ኣይኮነ። ኦፍኮርስ ዳሕራይ ክንመፅኦ ኢና ብዛዕባ ናይ ገንዘብ ነገር፣ ግን ንገንዘብ ወይ ንዝኾነ ነገር ኣይነበረን። እንታይ ነይሩ? I love sharing my idea። ዘለኒ ሓሳባት፣ ዘለኒ ተመክሮ፣ ዘለኒ ፍልጠት ሲ ትዕበትን ኣስ ብዘየገድስ ሸር ንምግባር ልምዲ ኣለኒ ወይ ድማ ሓደ ካብቲ ፓሽን ከይነ ዝዛረበሉ ዝረኸብክዎ ነገር፣ ዝፈልጣ ነገር ንሰባት ኣይሕድራን እዩ። ናይ ምንጋር ወይ ናይ ምትሕልላፍ ድሌት ወይ ድማ ባህጊ ነይርኒ ማለት እዩ። ሕጂ ኩሉ ግዜ ኣብ ዝረኸብናይ ቦታ በቃ ሓድሽ ነገር ከምዚ ከምዚ ኣሎ፣ ከምዚ ከምዚ ኣሎ፣ ኩሉ ግዜ ከምኡ እየ ዝብል ነይረ ማለት እዩ። ዳሕራይ ወይ ናይ ሲ ዩቱብ ከዓ ብዙሓት ሰባት ክትረኽበሉ ከም ትኽእል፣ ብዙሓት ሰባት ክትራኸብ ከም ትኽእል ዝብል ግምት መፂኒ ማለት እዩ። ምክንያቱ ኩሉ ግዜ ኣብ ከባቢኻ ዘሎ ሰብ ሓደ ሓደ ግዜ ዘይክቕበለካ ይኽእል፣ ሓደ ሓደ ግዜ ዘይክሰምዓካ ይኽእል፣ ሓደ ሓደ ግዜ እውን ከምቲ ዝድለ ብዝሒ መጠን ሰብ እውን ዘይክትረክብ ትኽእል ኢኻ ማለት እዩ። ወይ ድማ ገለ ሰባት ብኻሊእ ነገር ይደልዩ፣ ገለ ሰባት ካሊእ ዕላሎም፣ ዕላልካ ወይ ድማ እቲ ናትካ ዙርያኻ ሲ በበይኑ ይኸውን እሞ ሸር ትብለሉ ሰብ እውን ክሳብ ትስእን ትኸውን ኢኻ ማለት እዩ። ድሕሪኡ I decided, okay, I open YouTube ክገብር ኢለ ማለት እዩ። ዩቱብ ከፊተ፣ why not? እቲ ዘለኒ ተመክሮ ድዩ፣ ዘለኒ ፍልጠት ድዩ፣ ዘለኒ ዓቕሚ ድዩ፣ ስለምንታይ ኣብ ዩቱብ ሸር ክብሎ ዘይክእደሊ? ስለዚ እቲ ቀዳማይ ዕላማ ናብ ዩቱብ ክኸፍት ዝገበረኒ ዘለኒ ሓሳባት ወይ ዘለኒ ተመክሮ ድዩ፣ ዘለኒ ፍልጠት ድዩ፣ ምስ ሰባት ብብዝሒ፣ ንኣብነት ኣብዚ ክንደይ ሰባት ኣለኹም ሕጂ? ብዙሓት ሰባት ኣለኹም ኣብዚ ዩቱብ፣ 20,000 ሰባት ኣለኹም ፎሎወር ወይ ድማ ሳብስክራይበር ዝገበርኩም ኣብዚ ዩቱብ ምሳይ ማሕበር ማለት እዩ። ሶ 20,000 ሰብ ኣብዚ ዘለኽዎ ከተማ ኮፍ ኢለ ክረኽቦም ኣይክእልን እየ ማለት እዩ። ኣብ ዩቱብ ብምኽፋተይ ግን 20,000 ሰባት ክኸስብ ኣኽኢልኒ ማለት እዩ። ስለዚ እዚ ሓደ ካብቲ ጠንቂ ወይ ድማ እዚ ሓደ ካብቲ ድሌት ክህልወኒ ዝገበረ ነገር እዩ ማለት እዩ። ኦኬ፣ ስለዚ ቀዳማይ ዩቱብ ክትከፍት ኣብ ዝሓሰብኩሉ ዝመፃኒ ነገር እንድሕር ኣልዩ እሱ እዩ ነይሩ ማለት እዩ። ክንደይ ሰባት ሸር ክገብር ይኽእል፣ ምስ ክንደይ ሰባት ክራኸብ ይኽእል፣ ንክንደይ ሰባት ድምፀይ ከስምዕ ይኽእል፣ ንክንደይ ሰባት ካብ ርሑቕን ቀረባን ክረኽቦም ይኽእል ዝብል ሓሳብ እዩ ኣብ ርእሰይ መፅዩ ማለት እዩ። ድሕሪኡ I said, okay, which one is the best? ኣየናይ ዝበለፀት ክጅምረላ ዝኽእል፣ ዩቱብ ድዩ፣ ፌስቡክ ድዩ፣ ካሊእ ድዩ ምስ በልኩ ከዓ I said YouTube is the best ኢለ ማለት እዩ። ምክንያቱ ንምንታይ? ኣነ ዝበዝሐ ግዜ ኣብ ዩቱብ እየ ዘጥፍኦ ነይረ። ኩሉ ግዜ ዝኾነ ነገር ክትጅምር ከለኻ ንዓኻ ትጠቕመካ ድያ ኣይትጠቕመካን ሕተታ ነብስኻ። ትሓታ እሞ ክትጠቕመካ ምዃና እንድሕር ፈሊጣ ልክዕ ንሰባት እውን ከም ትጠቕሞም ርግፅ እዩ ማለት እዩ። ከምቲ ክግበረልኩም ትደልዩ ሲ ንሰባት ግበርሎም ዝብል መፅሓፍ ቅዱስ፣ ልክዕ ከምቲ ንስኻ ትደልዮ ከዓ ንሰባት እንድሕር ጌርካሎም ሰባት ዘይደልይሉ ወይ ድማ ዘይረኽብሉ ምኽንያት የብሎምን ማለት እዩ። ስለዚ ሓደ ካብቲ ዩቱብ ዝመረፅኩሉ ከዓ ኣነ ብብዝሒ ኣብ ዩቱብ ስለ ዝጥቀም ብዙሓት ሰባት እውን ከምዚ ከማይ ኣብ ዩቱብ ኣለዉ ኢለ ስለ ዝኣመንኩ እየ ማለት እዩ። ኦኬ፣ ካልእ ናይ ዩቱብ ቅድሚ ምኽፋትካ ግን ሓደ ነገር ክመፅእ ዘለዎ ነገር ኣሎ ማለት እዩ፣ ወይ ድማ እቲ ዕላማኻ ማለት እዩ። ምናልባት ስለምንታይ ዩቱብ ከፊተ መጀመርታ ትብል ኣርእስቲ ምፅያ ክኸውን ይኽእል እየ። ግን ቅድሚኣ ቅድሚ ስለምንታይ ትብል እውን ካሊእ ስለምንታይ ዕላማ ክጥቀስ እውን ይከኣል እዩ ማለት እዩ። ንሱ ከዓ እንታይ እዩ? መጀመርታ ቅድሚ ዩቱብ ምኽፋተይ ብዓቕመይ ኣብ ናይ ስቶክ ማርኬት ናይ ኢንቨስትመንት ፅቡቕ ድሌት ነይርኒ። ከምኡ እውን ብዙሓት ኮርሳት ብውልቅታት ድዩ፣ ከምኡ እውን ዓበይቲ ኮርሳት መፅሓፍቲ ድዩ ነንኣሽቱ ኣንቢበ ነይረ ማለት እዩ። ሕጂ ወላ እኳ ኤክስፐርቲ ወላ እኳ ዕሙቕ ዝበለ ኣፍልጦ ብዛዕባ እቲ ናይ ስቶክ ማርኬት ይኹን ወይ ድማ ናይ ኢንቨስትመንት ወላ ክሳብ ክንድቲ ዲፕሊ ዝኣተወ ኣይንበረኒ። እንተኾነ ግን ንሰባት ምስቲ 90% ብማሕበረሰብና ክፈልጦ ዘይክእል ወይ ድማ ንዓይ እውን ጋን ዝብለኒ ዝነበረ ነገር ፋሕቲረ ፋሕቲረ ዝረኸብኮ ነገራት ንሰባት ክጠቕሞም ይኽእል እዩ እዚ ነገር እዚ። ምክንያቱ ንዓይ ነብሰይ ስለ ዝጠቕመኒ ዘሎ፣ ንዓይ ነብሰይ እውን ደሓን ስለ ዝኾነ፣ ኣብ ህይወተይ እውን ሓድሽ ነገር ወይ ድማ ሓድሽ መድረኽ ንክፈልጥ ስለ ዘኽኣለኒ ንብዙሓት ሰባት እውን ክጠቕሞም ይኽእል እዩ ዝብል ግምት ሒዘ ማለት እዩ። ስለዚ እቲ ዕላማ ዝሓዝኩሉ እንታይ እዩ? ቀዳማይ ሓሳባት ወይ ድማ ናተይ ድሌታተይ ወይ ድማ እቲ ናተይ ዝብሎ ነገራት ሸር ክገብር ምስ ሰባት ወይ ድማ ምስ ብዙሓት ሰባት ክካፈል። ድሕሪኡ ዝነበረ እቲ ዕላማ ማለት እንታይ እየ ሸር ክብልከ? መፅኤት ሚለ ድየ ተዛሪበ ክኸይድ ወይስ ዝብሎ ነገር ኣለኒ? ስለዚ እቲ ዝብሎ ዘለኹ ኸ ኣለኒ ድዩ ሸር ዝበሃል ወይስ መፅእ ኣብ ዩቱብ ይዝከረኒ ሲ ሓደ ካብ ፋሚሊ ማለት እዩ፣ ፋሚሊ መንበር እዩ። መጀመርታ መዓልቲ ዩቱብ ክኸፍት እየ ከምዚ ምሰልኮስ ዋ ሃተውተው ክትብል ክትጅምር ደሊኻ ኢልኒ ማለት እዩ። እሲ ሕጂ ሰባት ኣብ ዩቱብ ምህላውካ ሃተውተው ትብል ጥራይ ዝመስሎም። ሕጂ ከምኡ ከይብላንኻ እንታይ እየ ክብል እስኪ ኣብ ዩቱብ ወፂኻ ዝብሎ ነገር ኣለኒ ድዩ ወይ ናተይ ዝብሎ ሓሳባት ኣሎ ድዩ እንታይ እየ ክብል ዝብል መፂኒ ማለት ሽዑ እቲ ናይ ኢንቨስትመንት ወይ ድማ ናይ ፋይናንስ ብሓፈሻ ከዓ ደሓን ዝኾነ ርድኢት ስለ ዝነበረኒ ኦኬ ብዛዕባ ፋይናንስ ክዛረብ ደስ ይብለኒ እዩ። ዋይ ናት ብዛዕባ ፋይናንስ ኣተኪረ ፋይናንስ ናተይ ዕላማ ገይረ ንሰባት ገለ ነገር ኣብ ፋይናንስ ዘለዎም ነገራት ክረብሕሉ ዝኽእሉ ወይ ድማ እቲ ንዓይ ቅድሚ ሕጂ 20 ገለን ዓመት ካሊእ ርድኢት ዝነበረኒ ኣብ ፋይናንስ ግን ገለ መፅሓፍቲ፣ ገለ ኮርሳት፣ ገለ ትምህርትታት ዩቱብ ምስ ሰማዕኹ ብዙሕ ኣተሓሳስባይ ክልውጥ ወይ ድማ ካብቲ ዝነበረኒ ርድኢት ካልእ ዓይነት ርድኢትን ካልእ ዓይነት ኣጠማምታ ናይ ገንዘብ፣ ኣጠማምታ ናይ ኢንቨስትመንት፣ ኣጠማምታ ናይ ፋይናንስ፣ ኣጠማምታ ናይ ታክስ፣ ኣጠማምታ ናይቲ ሲስተም ብዓብዩ እውን ክህልወኒ ወይ ድማ ስለ ዝገበረ and then I said እንታይ ኢለ ኦኬ ንዓይ ንሕር ከምኡ ገይሩ ንካልኦት ሰባት ከዓ ክጠቕሞም ይኽእል እዩ። ንዓኻ ዘይጠቕመካ ነገር ንካልኦት ሰባት ኣይጠቕሞምን usually most of the time። ምናልባት ንሕር ንዓኻ ዝጎድኣካ ኮይኑ ከዓ ንሰባት ከም ዝጎድኦምካ ዘይምዝንጋዕ ማለት እዩ። ሕጂ እቲ ሃተውተው ካብ ምባል ኢለ እንታይ ኢለ እታ ናተይ ዕላማ ሓንቲ ነገር ሒዘ ወፅየ ማለት እዩ። ንሳኻ እንታይ ነይራ? ብዛዕባ ፋይናንስ ንሰባት ምምሃር ወይ ድማ ንሰባት ምሕላፍ ኢለ ማለት እዩ። ስለዚ እቲ ቀዳማይ ዕላማ ዝነበረ ንብዙሓት ሰባት ምብፃሕ፣ እንታይ ኢኻ ከተብፅሕ ንዝብል ድማ ኣብ ፋይናንስ ወይ ድማ ብፋይናንስ ለውጢ ክመፅእ ወይ ድማ ከምቲ ኣነ ቅድሚ ሕጂ ካሊእ ርድኢት ነይሩኒ፣ ሕጂ ግን ዝተቐየረ ርድኢተይ ኣብ ገንዘብ፣ ኣብ ቢዝነስ፣ ኣብ ፋይናንስ፣ ኣብ ኣተሓዛ ገንዘብ፣ ኣብ ኢንቨስትመንት፣ ኣብ ወፍሪ፣ ኣብ ካሊእ ካሊእ፣ ኣብ ስቶክ ማርኬትን ኣብ ባንኪን ኣብ ኩሉ ኮታ ዝነበረ ዝተቐየረ ንብዙሓት ሰባት ድማ ክቕይሮም እዩ ወይ ድማ ክልውጦም እዩ ካብ ምባል ተበጊሰ ማለት እዩ። ኦኬ፣ ስለዚ እቲ ዕላማ ዝነበረ እንታይ እዩ? ፋይናንስ ንኩሉ ተዛራቢ ትግርኛ ብዛዕባ ፋይናንስ ገለ ዓቕመይ ዘፍቅዶ ከበርክት እዩ ነይሩ ናተይ ዕላማ ማለት እዩ። ስለዚ ዕላማ ምህላው it's very important ማለት ንድሕር ዘይኮይኑ ግን ከምቲ ሓደ ቤተሰበይ ዝበሎ ሃተውተው ዲኻ ክትብል ዝበሎ ሃተውተው እውን ክትብል ትውዕል ኢኻ ማለት እዩ። ድሕሪኡ ዝመፅእ እንታይ እዩ? ካብ ዩቱብ ገንዘብ ክትገብር ትኽእል ዶ ዝብል እዩ ማለት እዩ። ግደ ሓቂ ዩቱብ is ሓደ ካብቲኦም ማልታይ ቢሊዮነር ካምፓኒ ማለት እዩ። ዲኖ ኣብ ዳርጋ ፍርቂ ህዝቢ ዓለም ሲ ኣብ ዩቱብ እዩ ዝውዕል። ዩቱብ ዘይብሉ ሰብ ሲ ዳርጋ የለን። ኣብ ዩቱብ ኣትዩ ሲ ቪድዮ ክካተተል ዘይክእል ካብ 8 ቢሊዮን ሲ ዳርጋ ኣብ ሰሙን ድዩ ኣብ ገለ ሲ ዳርጋ ኩሉ ዩቱብ ሲ ይትንክፍ ማለት እዩ ብኣቨሬጅ። ኦፍኮርስ ገለገለ ሃገራት ኣለዋ ዩቱብ ዘይብሉ ኢንተርነት ዘይብሉ ፎር ሹር፣ እዚ ከም ርዱእ ጌርና፣ ግን በቲ ኣቨሬጅ ገምጋም ክንከይድ ንሕር ኮይና ዳርጋ ዝበዝሐ ሰብ ኣብ ዓለም ሙሉእ ዘሎ ህዝቢ ዝበዝሕ ቦታ ወይ ድማ ዝበዝሐ ግዜ ዘጥፍአሉ ኣብ ዩቱብ እዩ። ንኣብነት ኣብ ኣሜሪካ ዝነብሩ ህዝቢ ሲ ኣቨሬጅ ሓደ ሰብ 90 ደቂቕ ኣብ ዩቱብ የጥፍእ። እዚ ማለት ሰዓትን ፈረቓን ማለት እዩ። ሕጂ ሰዓትን ፈረቓን ዘጥፍእ እንድሕር ኮይኑ እንታይ ስለ ዘሎ እዩ ኣብ ዩቱብ? ዩቱብ እቲ ዝበለፀ ቦታ ስለ ዝኾነ ማለት እዩ። ስለዚ ክሳብ ክንዲ ዝዕብየቱ እንድሕር ኮይኑ እሞ ከቲ ዩቱብ ከ ገንዘብ ክህልዎ ይኽእል ድዩ ዝብል፣ የስ ፎር ሹር። ብኸመይ ዩቱብ ሰርሕ ቅድም ግን ክንርዳእ ክንክእል ኣለና። ቅድሚ ገንዘብ ይገብር ድዩ ኣይገብርን ኢልካ ምሕታብካ ዩቱብ ከ ብኸመይ ይሰርሕ ወይ ድማ እቲ ሶሻል ሚድያ ብፍላይ ዩቱብ፣ ፌስቡክ፣ ኩሎም ብሓፈሻ ዳርጋ ኩሎም ተመሳሳሊ ስለ ዝኾነ ብዩቱብ ጥራይ ኣብነት ገይረ ዝዛረብ ዘለኹ ብኸመይ ይሰርሕ ክንርዳእ ክንክእል ኣለና። ንኣብነት ዩቱብ ኣሎ። ዩቱብ ከም ዝበልናያ ኩሉ ህዝቢ ዓለም ኣብኡ ዓሪዱ ይውዕል ኢልና ኣለና። መብዛሕትኡ ሰብ ኩላትና በብወገንና ወይ ኣገልገልቲ ወይ ኮንሱመር ኣህለኽቲ ወይ ድማ ኣፍረይቲ ክሬተር ከይና ቪድዮታት ብምዝርጋሕ ከነፍሪ ወይ ድማ ቪድዮታት እናረኣና ትምህርቲ ድዩ፣ ካሊእ ናይ መካኒክ ነገር ድዩ፣ ናይ ሲስተም ድዩ፣ ናይ ቢዝነስ ድዩ፣ ናይ ካሊእ ድዩ እናተምሃርና ወይ መፅሓፍቲ ብኦድዮ እናሰማዕና ከዓ እንታይ ንኸውን? ተገልገልቲ ንኸውን ማለት እዩ። ስለዚ ኣብ ዩቱብ ተገልገልትን ኣገልገልትን ብሓንሳብ እዮም ዝራኸቡ። ክልቲኡ ዘለዎ ቦታ እዩ። እዚ እንድሕር ኮይኑ እዚኦም ኣገልገልቲ ብዙሕ ቪድዮታት፣ ብዙሕ ትምህርታት፣ ብዙሕ ሓበሬታታት፣ ብዙሕ ዜናታት፣ ብዙሕ ፍልጠት፣ ብዙሕ መፅሓፍቲ ሒዞም ይመፁ። እቶም ተገልገልቲ ከዓ ኣብኡ ሙሉእ መዓልቲ ኩሉ ከዓ ዘዘድልዮም ከዓ ኮንሱም ይገብሩ ወይ ድማ ይጥቀሙ ማለት እዩ። እሞ ከምኡ እንድሕር ኮይኑ ተገልገልትን ኣገልገልትን ጥራይ እንድሕር ሃልዮም ኮይኖም ገንዘብ ደኣ ካበይ ዝመፅእ? እንዳ ዩቱብ ገንዘብ ካበይ እዮም ዘምፅዎ? ፅቡቕ ንበል ንምሳሌ ኣብዚኣ ሓጎስ ኣሎ። ኣብዚኣ ንበል ሓጎስ በዓል ትካል እዩ። ሓጎስ እንዳ ክዳውንቲ ኣለዎ ንበል። መቸም እንዳ ክዳውንቲ ዓብዪ ስቶር ኣለዎ ሓጎስ። ዓቢ እንዳ ክዳውንቲ ኣለዎ፣ ናብ ኩሉ ዓለም ከብፅሕ ይኽእል እዩ። ግን ዝፈልጦ ሰብ የብሉን ንበል። ንሓጎስ ዝፈልጦ ሰብ የለን። መቸም ንሓጎስ ዘይትፈልጦ ሰባት ኣበይ ኣሎ ሓጎስ፣ ሓጎስ ዝበሃል ኣብ ካናዳ ድህሉ ወይ ሓጎስ ዝበሃል ኣብ ኣሜሪካ ድህሉ ክዳን ክንገዝኣሉ ኢልኩም ኣይትሓቱን ኢኹም። ሕጂ ሓጎስ እቲ ዘለዎ ክዳውንቲ፣ እቲ ዘለዎ ቦቴክ ወይ እቲ ናይ ክዳውንቲ ናብ ዓለም ሙሉ ከብፅሕ እንድሕር ደልዩ ዝቐለለ መገዲ ኣብ ክንዲ ንኩሉ ሰብ ደዊሉ ክዳውንቲ ኣለኒ፣ ክዳውንቲ ኣለኒ፣ ናይ ክዳውንቲ ኣለኒ ኢሉ ዝሕብር ብቐሊል መገዲ ክገብር ይኽእል እዩ። እዚ ከዓ እንታይ እዩ? ኣብ ዩቱብ ከምፅኦ ማለት እዩ። ኣብ ዩቱብ ምናልባት ባዕሉ ክገብሮ ከሎ ተኸታተልቲ ዘይክህልዎ ይኽእል እዩ። ንሱ ዝፈጠሮም ፎሎወር ወይ ድማ ንሱ ዝፈጠሮም ማሕበር ናይ ዩቱብ ዘይክህልዎ ይኽእል እዩ ማለት እዩ። ወላ እውን ዘይክኣምንዎ ዘይክገዝእሉ ይኽእሉ እዮም ማለት እዩ። እንታይ ደኣ ክገብር ኣለዎ ንበል? ተገልገልትን ኣገልገልትን ኣለዉ ኢልና ኣለና ኣብ ዩቱብ ማለት እዩ። ሕጂ ሓደ ኣገልጋሊ ኣብ ዩቱብ ቪድዮታት ዝዝርግሕ ማለት፣ ኣገልጋሊ ማለት ዩቱብ ዘለዎስ ዩቱብ ኣለዎ ኮይኑስ እሞ ከዓ ቪድዮታት ዝዝርግሕ ሰብ ማለት እዩ። ሕጂ ቪድዮታት እንድሕር ዝዝርግሕ ኣሎ ኮይኑ እዚ ኣገልጋሊ፣ እቲ ቪድዮታት ዝርኢ ሰብ ዘሎ ከዓ ተገልጋሊ፣ ራይት? ኣገልጋልን ተገልገልትን ኮይኖም ኣለዉ ማለት እዩ። ሕጂ ሓጎስ በዓል ዱካን ከዓ እንታይ ይብሎ ነዚ ኣገልጋሊ? ሄይ፣ እዚ ናተይ ፕሮዳክት ወይ እዚ ናተይ ክዳውንቲ ኣብቲ ናትካ ዩቱብ ኣብኡ ሲ እቲኦም ተገልገልቲ ናትካ ይርኣይዎ፣ ክዳውንቲ ከም ዘለኒ እንዳ ሓጎስ ዝበሃል ካምፓኒ ከም ዘሎስ ይርኣይዎ ይብል ማለት እዩ። ሕጂ ኦፍኮርስ ምሳኻ ብውልቂ ከነሰማማዕ ወይ ድማ ምስቲ ኣገልጋሊ ብውልቂ ከነሰማማዕ። እዚ ምስ መን ይሰማማዕ? ምስ እንዳ ዩቱብ ይሰማማዕ። እንዳ ዩቱብ ከዓ ኦኬ እንታይ ይብልዎ ሽዑ? ኣበይ ኣበይ ኢኻ ክትሸይጥ ትደሊ ወይ ድማ ኣበይ ኣበይ ዘለዉ ሰባት እዮም ክርእይዎ ዝደልዩ? ሕጂ ብዙሕ ግዜ እንድሕር ሪኢኹሞ፣ ንኣብነት ኣብ ናተይ ዝመፅእ ኣድቨርታይዝ እንድሕር ሪኢኹሞ ንፋይናንስ ዝምልከት ንኢንቨስትመንት ገለ መለ እዩ። ምክንያቱ እቲ ናተይ ቶፒክ ንፋይናንስ ስለ ዝምልከት ማለት እዩ። ኣብ ናይ ስፖርት ትርእዩ እንድሕር ኮንኩም መብዛሕትኡ ግዜ ንናይ ስፖርት ዝምልከት ገለ መለ ኣድቨርታይዝ ዝመፃኩም። እዚ ከዓ እንታይ እዩ? እንዳ ዩቱብ ኦኬ፣ መን እዩ ስፖርት ዘውፅእ ዘሎ ስፖርት፣ መን እዩ ፕራንክ ዝገብር ዘሎ ፕራንክ፣ መን እዩ ፋይናንስ ዝገብር ፋይናንስ፣ መን እዩ ፖለቲክስ ዝገብር ዘሎ ፖለቲካ፣ መን እዩ ዜና ዝህብ ዘሎ ዜና ኢሎም ንኩሎም ነቲኦም ናይ ሰብ ንብረት ወይ ድማ እቶም ሰብ ትካላት ንዖም መወዓውዒ ይገብሩሎም ማለት እዩ። ስለዚ ሓጎስ እንዳ ክዳውንቲ ኣለዎ ኢልና ኣለና። እንዳ ዩቱብ ከይዱ ኦፍኮርስ ብኢሜይል ብታሽሙ ማለት ብሶፍትዌራት ኣለዎም ብቐሊሉ ኣድቨርታይዝ ክገብረሉ ትኽእል። ግን ንእንዳ ዩቱብ እንታይ ይብሎም? ንብረተይ ንኣብ ካናዳ ዘለዉ ህዝቢ ተዛረብቲ ትግርኛ ኣድቨርታይዝ ግበሩለይ ይብሎም ማለት እዩ። እንዳ ዩቱብ ከዓ ኣልጎሪዝም ኣለዎም። ሶሪ፣ እንዳ ዩቱብ ከዓ እቲ ኣልጎሪዝም ስለ ዘለዎም መን እዮም፣ ኣበይ፣ ኣየኖት ሰባት እዮም ኣብ ካናዳ ዝነብሩ ወይ ኣየናይ ኣገልጋሊ ወይ ኣየናይ ዩቱበር ኣብ ካናዳ ዘሎ ኢሎም ነቲ ኣብ ካናዳ ዘሎ ዩቱበር ኣብቲ ናቱ ኣድቨርታይዝ ዝገብርዎ። ሕጂ ንስኻ ቪድዮ ክሊክ ምስ ገበርካ ንኣብነት ናይ ሓደ ኣብ ካናዳ ዘሎ ዩቱበር ኣብቲ ናቱ እንታይ ትርኢ? ናይ ኣድቨርታይዝ ትርኢ ማለት እዩ። ሕጂ ዳይሬክትሊ ኣይክትገዝኦን ኢኻ፣ ግን ሪኮግናይዝ ጌርካ ኣለኻ። እንዳ ክዳውንቲ እንዳ ሓጎስ ዝበሃል ከም ዘሎ ኣብ ርእስኻ ስኢልካ ኣለኻ። ጽባሕ ንግሆ ኣብ ድኳን እንድሕር ኬድካ፣ ኦ፣ እዚኣ ዳቲ ኣብ ዩቱብ ዝረኣኽዋ እንድያ ኢልካ ንክትገዝእ ተኽእሎ ኣሎ። ወይ ድማ ብኡ ጌርካ በቲ ዌብሳይት ጌርካ ክትከይድ ማለት እዩ። ሕጂ ኣብ ዩቱብ ኣድቨርታይዝ ዝግበር ትምህርትታት ኣሎ፣ ፖለቲካ ኣሎ፣ ኮርሳት ኣሎ፣ እዚ ንብረታት ኣሎ፣ ፕሮዳክት ኤንድ ሰርቪስ ማለት እዩ። ፍርያትን ኣገልግሎትን እዩ ኣድቨርታይዝ ዝኸውን ወይ ድማ ዝወዓዋዕ ማለት እዩ። ስለዚ እቶም እንዳ ክዳውንቲ ንኣብነት እንዳ ዩቱብ እንድሕር ከፊሎሞም፣ እንዳ ዩቱብ ከዓ እንታይ ይብሎ ነቲ ኣገልጋሊ፣ ነቲ በዓል ዩቱበር፣ ሄይ ንስኻ ትሰርሕ ስለ ዘለኻ፣ ሰባት ትእክብ ስለ ዘለኻ፣ ሰባት ኦዲየንስ ወይ ድማ ሰዓብቲ ኣጥሪኻ ስለ ዘለኻ፣ እሞ ከዓ ብዙሓት ሰዓብቲ ስለ ዘለውኻ፣ ኣነ ንሕና ኣብዚ ናትካ ቪድዮ ኣድቨርታይዝ ክንሰደልካ ክንገብር ኢና። በቲ መጠን ሰባት ዝረኣይዎ ከዓ ገንዘብ ክንከፍለካ ኢና ይብልዎ ማለት እዩ። ይሲ ሕጂ ኣርባዕተ ሰባት እዮም ዝፃወቱ ዘለዉ። እቲ በዓል ትካል ኣሎ፣ እንዳ ዩቱብ ኣለዉ፣ እቲ ዩቱበር ኣሎ፣ ከምኡ ከዓ እቶም ኮንሱመር ወይ ድማ ተገልገልቲ ኣለዉ። ኣርባዕተ ኣካላት እዮም ዘለዉ ኣብዚ ማለት እዩ። ስለዚ ኣርባዕቲኦም ሕጂ እንታይ ይገብሩ? እቲ ዋና ትካል ምስ ናይ ዩቱብ ጥራይ ይሰማማዕ። እንዳ ዩቱብ ከዓ ፐርሰንተጅ ናቶም ኣጉዲሎም ነቲ ክሬተር ወይ ድማ ነቲ ዩቱበር ገለ ፐርሰንተጅ ከዓ ይኸፍልዎ ማለት እዩ። እቲ ዩቱበር ሕጂ እሱ ቪድዮ ምስራሕ ጥራይ ስርሑ፣ ዋላ ሓንቲ ካልእ የለን። ኣብ ዩቱብ መቸም ዝህረም ዛባ የሎ፣ ዋላ ዝለዓል እምኒ የለን። እታ ትገብራ ሓንቲ ነገር እያ፣ ቪድዮታት ጥራይ ኢኻ ትሰርሕ። ቪድዮ ንናይ ትምህርቲ ክኸውን ይኽእል፣ ንናይ ሃይማኖት ክኸውን ይኽእል፣ ንናይ ፖለቲካ ክኸውን ይኽእል፣ ንናይ መስሓቅ ክኸውን ይኽእል፣ ድራማ ክኸውን ይኽእል፣ ደርፊ ክኸውን ይኽእል፣ ጓይላ ክኸውን ይኽእል፣ ዋትኤቨር ማለት እዩ። ስለዚ እስኻ ማይ ስተ፣ ኦኬ፣ ንስኻ እቲ ኣገልጋሊ ቪድዮ ስለ ዝሰርሕ፣ እቲኦም ናይ ዩቱብ ከዓ እቲ ኣድቨርታይዝ ኣብ ማእኸል ገብርዎ፣ ብኡ መጠን ከዓ በቲ መጠን ሰባት ዝረኣይዎ ከዓ ፐርሰንተጅ ነቲ በዓል ዩቱበር ይወሃብ ማለት እዩ። ሕጂ እቲ ፐርሰንተጅ ክረአ ከሎ ኣመና ውሑድ ክኸውን ይኽእል እዩ። I believe 55፣ 50% እዮም ዝህቡኻ ማለት እዩ። ሕጂ ኤንድ ኣበየናይ ቦታ ኣሎ፣ ኣበየናይ ዓዲ ኣለዉ እቲኦም ዝከታተሉ ዘለዉ ሰባት? ንኣብነት ኣብ ኣፍሪቃ ኮይኖም እንድሕር ዝርእይዎ ኣለዉ ኮይኖም መደባትካ፣ ምናልባት እዚኦም ሰባት እዚኦም ኣብ ኣፍሪቃ ኣድቨርታይዝ ጌርካ ኣይገበርካን ክግዛእ ዘለዎ ወይ ድማ ክዕደግ ዘለዎ ተኽእሎ ኣዝዩ ጸቢብ እዩ። እሱ ስለ ዝኾነ ሕጂ እንዳ ዩቱብ እንታይ ይገብር? ነቲኦም ብኣፍሪቃ ወይ ነቲአን ኣብቲ ድኹማት ሃገራት ዘለዋ ኣብኡ ዘለዎም ተኸታተልቲ ውሑድ ገንዘብ ይኸፍሎም ማለት እዩ። ንኣብነት ካብ 1000 12 ቅርሺ ዶላር ዝኸፍሎም እንድሕር ኮይኑ፣ ካብ 1000 ፎሎወር ማለት እዩ፣ ካብ 1000 ቪወር ማለት፣ ሶሪ፣ 1000 ሰባት እንድሕር ሪኦማ ንሓንቲ ቪድዮ ሲ 10 ዶላር ዝኸፍሎም እንድሕር ኮይኑ፣ ኣብ ኣፍሪቃ ገለ ዘለዉ እንድሕር ኮይኖም 6 ዶላር ወይ 5 ዶላር ይኸፍሎም ማለት እዩ። ሕጂ ኣብ ኣፍሪቃ ዘሎ ሰባት ኣይኮንኩን ዝብል ዘለኹ፣ ወይ ድማ እቲ ክሬተር ኣይኮንኩን ዝብል ዘለኹ፣ ኣብ ኣፍሪቃ ንዘለዎ ተዓዘብቲ ማለት እዩ። ንኣብነት ኣብ ካናዳ ዘለዉ 10,000 ሰባት እንድሕር ሪኦማ ንሓንቲ ዩቱብ፣ ኣብ ኣፍሪቃ ዘለዉ 10,000 ሰባት እንድሕር ሪኦማ፣ ክልቲኡ ገንዘብ በበይኑ እዩ። ኣብ ካናዳ ዘለዉ ክዕድጉ ዘለዎ ተኽእሎ ገፊሕ እዩ። ኣብ ኣፍሪቃ ግን ኣድቨርታይዝ ገይሩ ተገብረ ዝዕድግ ሰብ የሎን። ውሑድ እቲ ቻንስ ማለት ወይ ድማ እቲ ዕድል ኣመና ጽብብ ዝበለ እዩ ማለት እዩ። ስለዚ እሱ ስለ ዝኾነ ነዚኦም ኣብ ካናዳ፣ ኣሜሪካ፣ ኣብ ኣውስትራልያ፣ ከምኡውን ኣብ ኣውሮጳ፣ ኣብ ገለገለ ሃገራት ናይ ኤሽያ ዘለዉ ሰባት፣ ስለዚ ኣብዚኦም ሃገራት ዘለዉ ሰባት እንታይ ይገብሩ? ዝበዝሐ ገንዘብ ይወስዱ ማለት እዩ። ስለዚ I hope ተረዲኣትኩም ክኸውን ሓደ ናይ ዩቱብ ከመይ ገይሩ ከም ዝኸፍል ማለት እዩ። ዩቱብ ኣድቨርታይዝ ኣለዉ፣ እቶም ኣድቨርታይዝ ዝገብሩ ሰብ ትካል ኣለዉ፣ ዩቱብ ኣሎ፣ ኣገልጋሊ ወይ ድማ ዩቱበር ኣሎ፣ ተጠቀምቲ ኣለዉ ማለት እዩ። በዚ መጠን እዚ ኣርባዕቲኦም ኣብ ሓንቲ ቪድዮ ይራኸቡ ማለት እዩ። ኣርባዕተ ሰባት ወይ ድማ ኣርባዕተ ትካላት፣ በዓል ዩቱበር፣ በዓል ትካል እንዳ ዩቱብ፣ ከምኡ ከዓ እቲ በዓል ንብረት ክዳውንቲ ድዩ፣ በዓል ኮርስ ሸይጥ ድዩ፣ ዝኾነ ነገር ዘለዎ ንብረት ከዓ ዘወዓውዕ ከዓ ኣብ ሓንቲ ቪድዮ ኣርባዕተ ኣካላት ይራኸቡ ማለት እዩ። በዚ መጠን እዚ ከዓ ሞር ገንዘብ ይገብሩ ኩሎም ማለት እዩ። እቲ በዓል ዩቱበር ኣገልጋሊ ዘገልግል ስለ ዘሎ፣ ቪድዮ ክሰርሕ ብዙሕ ግዜ ይህልኽ ስለ ዘሎ፣ ናይቲ ዝሰርሖ ገንዘብ ይኽፈል። እቲ በዓል ኣድቨርታይዝ ዝገብር ዘሎ ኣድቨርታይዝ ዝገብር ስለ ዘሎ ገንዘቡ ትካሉ ወይ ድማ እቲ ናቱ ዘለዎ ፕሮዳክት ወይ ድማ ፍርያት ወይ ድማ ኣገልግሎት ሰባት ብብዝሒ መፂኦም ክዕድጉሉ ይኽእሉ። እንዳ ዩቱብ ከዓ ከም ካምፕኒ ይዓብዩ ኣለዉ፣ ፐርሰንቴጅ ይወስዱ ዘለዉ። እቲ ተገልጋሊ ከዓ ንሱ ከዓ እንታይ ይኸውን ኣሎ? ፅቡቅ ኮንተንት ድዩ ፅቡቅ ሓሳባት እናወሰደ የረብሕ ማለት እዩ። እንኮ ፀገም ነቲ ኣህላኺ ሓንቲ እያ ሽግሩ ማለት እዩ። እሳ እንታይ እያ? ኣብ ዘድልዮ እንድሕር ዘይውዕል ኣሎ ኮይኑ። ምክንያቱ እንዳ ዩቱብ ብዙሕ ትሪክ ኣለዎም። ኩሎም ሶሻል ሚድያ ኣመና ትሪክ ኣለዎም። ኣነ ንስኹምን ጠቕላላ ክንሓልፎ ብዘይንኽእል መገዲ ገይሮም እዮም ኣቴንሽን ናትና ወይ ድማ ናትና ኣድህቦ ዝሕዙ ማለት እዩ። ንሱ ስለ ዝኾነ ኣብ ዩቱብ ምውዓል ዋላ ሓንቲ ፀገም የብሉን። ግን ኣብ ዘድልየካ ወይ ኣብ ዘርብሓካ ጥራይ ዲኻ ትሰምዕ ትውዕልን ትርእን ዘለኻ ወይሲ ኣብ ኮንቱ ማለት እዩ። ሕጂ ኣብ ኮንቱ ትኸፍሎ ነገር የለን። ባይ ዘ ወይ ኣብዚኣ ዩቱብ ብምርኣይኩም ሲ ንዓይ ትኸፍሉኒ ካብ ጅባኹም ዋላ ሓንቲ ቅርሺ የለን። ኣብ ዩቱብ ናይ ፍናን ኣብዲ ወይ ናይ ካልኦት ዩቱበር ናይ ኤርትራውያን ከይድኩም ርኢኹም ትኸፍልዎ ገንዘብ የለን ብጅባኹም። ግን ግዜኹም ትኸፍሉ፣ ዝዓበየ ግዜኻ ትኸፍል ማለት እዩ። ሕጂ ግዜኻ ከዓ ካብ ገንዘብ ንላዕሊ ይዓቢ ማለት እዩ። ስለዚ ኩሉ ግዜ ክንጥቀም ከለና፣ ኣነ ሕጂ ኣህላኺ እየ ነይረ ምሾ፣ ዝበዝሐ ግዜ ሲ ቪድዮ ዩቱብ ሰርሕ ስለ ዝነበርኩ ቅድሚ 2 ዓመትን ፈረቓን ዩቱብ ጥራይ ዝርኢ ዝውዕል ነይረ ማለት እዩ። ሕጂ ዩቱብ ክርኢ ከለኹ ገንዘብ ኣይከፍሎምን እዮም እቶም ዩቱበር ፎር ሹር። I don't mind ዋላ 20,000 ዋላ 30,000 ዶላር እንትገበሩ ካብ ሓንቲ ቪድዮ ፀገም ዝበሃል የብለይን ማለት። ኣነ ግን ግዜይ ኣበይ የጥፍኦ፣ ኣበይ የውዕሎ፣ ወይ ድማ እንታይ ዓይነት ቪድዮ ይርኢ ኣለኹ፣ እቲ ዝሪኣ ዘለኹ ቪድዮ ኣብ ህይወተይ፣ ኣብ ናብራይ፣ ኣብ ኣካይዳይ፣ ኣብ መዓልታዊ ህይወተይ ንእሽተይ ዋላ 1 ፐርሰንት ትኹን ትውስኸለይ ድያ ወይስ ንሕጂ ጥራይ ቁሩብ ሕጉስ ሕጉስ ኣቢላትኒ ወረ ዜና ሂባ ድሕሪ ሰዓት ወይ ድሕሪ ሓደ መዓልቲ ተጨንቐኒ ማለት እዩ። ኦኬ፣ ስለዚ ኣበይና ንውዕል ዘለና is very important ማለት እዩ። እንድሕር ዘይኮይኑ ክንህሰ ንኽእል ኢና ማለት እዩ። ስለዚ እንዳ ዩቱብ ከምዚ ይመስል ኣከፋፍልኦም። ንስኻ ኸ ገንዘብ ክትገብር ትኽእል ዶ? የስ፣ ትገብር ትኽእል ኢኻ። ሕጂ the more follower እንድሕር ኣለካ፣ ሕጂ ብክልተ መገዲ ኢኻ ክትገብር ትኽእል። እቲ ሓደ ኣነ እኮ it was not my target ማለት እዩ። ናተይ ታርጌት ብዩቱብ ገንዘብ ክገብር ኣይነበረን እቲ ታርጌት። ስለምንታይ እዩ እንድሕር ኢልካኒ፣ እቲ ታርጌት ናተይ ሓደ እዩ ነይሩ። ንሱ ኸ እንታይ እዩ? ሞር ናብ ብዙሓት ሰባት ክበፅሕ ዝኽእል መልእኽቲ ስለ ዝነበረኒ መልእኽተይ ናብ ብዙሓት ሰባት ከብፅሕ ማለት እዩ። So ኣብ ዩቱብ እቲ ቀዳማይ ገንዘብ ክትገብረሉ ትኽእል በቲኦም ቪወር፣ ከምዚ ክንገልፁ ዝፀናሕና፣ ብዙሕ ፎሎወር ምህላውካ፣ ብዙሕ ፎሎወር ወይ ድማ ሳብስክራይበር ብዙሕ ምህላውካን፣ ከምኡ ከዓ ብዙሕ ሰባት ነቲ ናትካ ዩቱብ ኮንሱም ክገብሩ ወይ ድማ ክከታተልዎ እንተኽኢሎም ማለት እዩ። ንዑ ክከታተልዎ እንድሕር ዘይክኢሎም፣ ብዙሓት ሰባት ተኸታተልቲ እንድሕር ዘይብልካ፣ ገንዘብ ክትገብር ኣይትኽእልን ኢኻ ማለት እዩ። ስለዚ ብዙሕ ገንዘብ ክትገብር ትኽእል ኢኻ ማለት እዩ። እዚኣ እቲ ኩሉ ሰብ ዝገብራ እያ ማለት እዩ። ኣነ ግን ሓንቲ ካልእ ትሪክ ክነግረኩም ኢሎም መዓንቲ ኣብ መወዳእታ ትፀበዩኒ። ዝበለፀ ትሪክ ካብ ዩቱብ ወይ ድማ ካብ ሶሻል ሚድያ ገንዘብ ይኹን ክትዓብየሉ ትኽእል ነገር ክነግረኩም እዩ ማለት። ንሱ ከዓ እንታይ እዩ? ብቪወር ጥራይ፣ ምናልባት በቲ ናትና ማሕበረሰብ ሪኢኻ፣ በቲ ብዝሒ፣ ምናልባት ኢንግሊሽ እንድሕር ኮይኑ ትዛረበሉ ወይ ድማ ብኢንግሊሽ ትሰርሕ እንድሕር ኮይንካ፣ ሓንቲ ቪድዮ ዘርጊሕካ 100,000፣ 300,000፣ 200,000 ክረኣየልካ ይኽእል እዩ። ምናልባት ኣብ ናትና ዩቱበራት እንድሕር ሪኢኹሞ፣ ኤቭሪ ቪድዮ ዘዘርግሑ 150,000፣ 200,000 ዝረኣየሉ ሰብ የለን። ምክንያቱ እንታይ? እቲ ዋሕዲ ህዝቢ ስለ ዘለና፣ ኣብ ርእሲኡ ከዓ ኣብቲ ርእሲ እቲ ዋሕዲ ገሊኡ ኣብ ፋይናንስ ይውዕል፣ ገሊኡ ኣብ ፕራንክ ይውዕል፣ ገሊኡ ኣብ ቲክቶክ ይውዕል፣ ገሊኡ ኣብ ፖለቲካ ይውዕል፣ ገሊኡ ኣብ ሃይማኖት ይውዕል፣ ገሊኡ ኣብ ፀርፊ ይውዕል፣ ገሊኡ ኣብ ደርፊ ይውዕል። ኣብ ኩሉ ከዓ ሰብ እንታይ ዝተመቃቀለ ስለ ዝኾነ፣ ሕጂ እቶም ናትካ ጉጅለ ወይ ድማ እቲ ንዓኻ ክሰምዑኻ ዝኽእሉ ሰባት ክውሕዱ ይኽእሉ እዮም፣ ኣንለስ እንድሕር ጠቕላላ ጀነራል ዘይኮይኑ ማለት እዩ። ሕጂ ብዚ ካልኣይ ብድሆ ዝመፅእ እንታይ እዩ? ካልኣይ ብድሆ ዝመፅእ እንታይ እዩ? ሰባት እቲ ገንዘብ ብፎሎወር ብቪወር ስለ ዝርእይዎ፣ ከም ዝበልኩኹም ከዓ ኣብ ናትና ማሕበረሰብ ክመፅእ ከሎ እቲ ቪወር ፋሕ ዝበለ እዩ ማለት እዩ። ካብ ከምኡ ግን ንስኻ ኢንስቴድ ካብ ቪወር ጥራይ ክትፅበ ትኽእል፣ እንታይ ክትገብር ትኽእል እንድሕር ኢልኩምኒ፣ ቀዳማይ ኣገልግሎትካ ንሰባት ተርኢ፣ ብዛዕባ ምንታይ ከም ትፈልጥ፣ እንታይ ክትገብር ከም ትኽእል፣ እንታይ ክትህብ ከም ትኽእል፣ እንታይ ከም ዘለካ፣ እንታይ ከ ክትቅርብ ከም እትኽእል ንሰባት ብልክዕ ኣገልግሎትካ ተርእዮም ማለት እዩ። ምስ ኣርኣኻዮም ንዕኦም ዝምጥን ከዓ ትምህርታት ድዩ ኣገልግሎት ወይ ድማ ፍርያት ወይ ድማ what do you call it, product and service፣ ኣገልግሎትን ፍርያምነትን ተፍሪ ማለት እዩ። እዚ ማለት ወይ ክዳውንቲ ትሸይጥ ወይ መፅሓፍቲ ትሸይጥ፣ ዝኾነ ፕሮዳክት ማለት እዩ። ወይ ሜክኣፕ ጓል እንድሕር ኮንኪ ናይ ሜክኣፕ ድዩ፣ ናይ ፀጉሪ ድዩ፣ ናይ ገለ ድዩ፣ ናይ ገለ ገለ ገለ፣ ናይ ክዳውንቲ ድዩ፣ ዝኾነ ነገር ክትሸይጥ ትኽእል። ወይ ድማ እዚ ፕሮዳክት እዩ ምሽ ዶ? So ሰብ ብክልተ መገዲ እዩ ዝህብትም ወይ ብክልተ መገዲ እዩ ገንዘብ ዝገብር። ኣብ ቢዝነስ ካብ ክልተ ወፃኢ ኣይትገብርን ኢኻ፣ ብክልተ መገዲ ጥራይ ክትገብር፣ ወይ ፕሮዳክት ወይ ድማ ሰርቪስ፣ ኣገልግሎት ወይ ድማ ፍርያምነት ማለት እዩ። So ኣገልግሎት ማለት ብዲጂታል ኮይኑ ኦንላይን፣ ንኣብነት ኮርስ ምሻጥ ድዩ፣ ኮንሳልቲንግ ምግባር፣ ንሰባት ምኽሪ ምሃብ ድዩ፣ ወይ ብዩቱብ ድዩ፣ እዚ ሰርቪስ እዩ። ምክንያቱ ሰብ ብኣካል መፂኡ ኣይረኽበካን እዩ፣ ጀስት ብዲጂታል ጥራይ ዝመሃረልካ ማለት እዩ። እዚ እንታይ ተባሂሉ ይፅዋዕ? ሰርቪስ ማለት እዩ። What about product እንድሕር ኢልኩም ከዓ፣ ፕሮዳክት ከዓ ካሊእ ማለት እዩ። እዚ ከዓ እንታይ እዩ? ፕሮዳክት ከዓ ንብረት ማለት እዩ። So መፅሓፍቲ ክትሸይጥ ትኽእል፣ ክዳውንቲ ክትሸይጥ ትኽእል፣ ናይ ፀጉሪ መጉሪ ክትገዝእ ትኽእል፣ ናይ ሜክኣፕ ድዩ፣ ናይ ብሽኮቲ ድዩ፣ ዋትኤቨር ዘለካ ፕሮዳክት ከዓ ከተወዓውዓሉን ክትሸይጥ ከለኻ ከዓ እዚ ፕሮዳክት ተባሂሉ ይፅዋዕ ማለት እዩ። ስለዚ ሰብ ብክልተ መገዲ ኣብ ቢዝነስ ገንዘብ ዝገብር፣ ፕሮዳክት ወይ ሰርቪስ። ካብዚአን ወፃኢ ክትገብር ኣይትኽእልን ኢኻ። ኢዘር ፕሮዳክት ክህልወካ ኣለዎ ወይ ድማ ሰርቪስ ኣገልግሎት ክትህብ ኣለካ ወይ ድማ ፍርያት ክህልወካ ኣለዎ ማለት፣ ካብዚአን ክልተ ወፃኢ ክህልወካ ኣይክእልን ማለት። ስለዚ ኣብቲ ዩቱብ ከዓ እዚ ነገራት እንድሕር ሓዊስካሉ ብክልተ መገዲ ክትረብሕ ትኽእል ኢኻ ማለት እዩ። በዚ በቲ ሓደ ናይ ቪው ዝገብርዎ ሰባት ወይ ድማ ብዙሕ ሰባት እንድሕር ዕቢኻ ማለት እዩ። በዚ ካልኣይ ድማ እንታይ ኣለካ? እቲ ናይ ፕሮዳክት ወይ ድማ እቲ ሰርቪስ ዘለካ ነገራት ክትረክብን ክትዓቢን ትኽእል ኢኻ ማለት እዩ። ሕጂ ኣብዚ ብዙሕ ግዜ እንታይ ዝመፅእ፣ ሰብ ቀዲሙ ዝሓቶ ሕቶ፣ ካብ ዩቱብ ገንዘብ ክገብር ይኽእል ድየ? ንገንዘብ ኢልካ እንድሕር ጅምሮ ኣለኻ እንካ ዘይምጅማር ይሕሸካ፣ ምክንያቱ ክትፅለል ኢኻ። ቢካዝ እቲ መገዲ ከምቲ ንስኻ ትሓስቦ ኣይኮነን፣ ወይ ከምቲ ንስኻ ትደልዮ ወይ ከምቲ ኣብ ርእስኻ ስኢልካዮ ዘለኻ ኣይኮነን ማለት። ምክንያቱ ዝኾነ ሰብ ኣብ መጀመርታ ኣብ ርእሱ ስእሎ ከሎ ዝኾነ ነገር ክልተ ነገር እየን ዝረኣዮ። ሓደ ኣመና ከቢድ ምዃኑ፣ ክግበር ከም ዘይከኣል እዩ ዝረኣዮ። እቲ ሓደ ድማ ዋ እዚ ደኣ ቀሊል፣ እዚ ደኣ እንታይ ቀሊል፣ ጠቕላላ ኣንደር ቫልዩ ገይሩ ይሪኦ ማለት እዩ። ሕጂ ዝበዝሐ ሰብ ከዓ ቪድዮ ምስራሕ ንዩቱብ ምግባር ኣንደር ቫልዩ ወይ ድማ ኪድ እዛ ቀሊል፣ እዛ ደይ ምልፍላፍ እዩ ወይ ከምዚ፣ ሶሪ ንእሽተይ ሰዓል ኣቢላትኒ ዘላ ሎማዓንቲ። ስለዚ ሰባት መብዛሕትኡ ከዓ ነቲ ኣብ ዩቱብ ምህላውካ ኣንደር ቫልዩ ወይ ድማ ትሕት ገይሩ ስለ ዝሪኦም እንታይ ይኸውን? ምፅእ ኢሉ ቀልጢፉ ዝዕወት ይመስሎም ማለት እዩ። ግን ኢንፋክት ካብ ናተይ ተመክሮ፣ ኣይ ኖው ብዙሓት ወይ ዓብዪ ዩቱብ ቻነል ዘለኒ ሰብ ኣይኮንኩን። It's just only 20,000 ኣብ ዩቱብ፣ 10,000 ኣብ ፌስቡክ፣ 10,000 ኣብ ቲክቶክ፣ ቶታል 40,000 እንተኮይኖም እዮም ማለት እዩ። ግን ክሳብ ነዚኣ ክበፅሑ ክሪኦ ከለኹ እቲ መገዲ ወይ ድማ እቲ ከይዲ ኣመና ኣመና እንታይ ሽሙ ከቢድ እዩ ማለት እዩ። ስለዚ ንገንዘብ ኢልካ ፎካስ እንድሕር ጌርካ መፂኻ ክትህሰ ትኽእል ኢኻ። ሞራሊ ይኹን ወላ ፋይናንሻሊ እውን ወይ ድማ እቲ ግዜኻ ተጥፍኦ ቱ ማች ኣብ ሶሻል ሚድያ ክትህሰ ትኽእል ኢኻ ማለት እዩ። ንምንታይ ዳ ፎካስ ገይረ ክመፅእ ኣለኒ እንድሕር ኢልኩምኒ፣ ንሓደ ነገር ንኣገልግሎት ኢልካ ምፃእ ወይ ድማ ኣነስ እዚ ነገር እዚ ኩሉ ሰብ ክፈልጦ ኣለዎ፣ ብዛዕባ እዚ በቃ ክዛረብ ይደሊ፣ ብዛዕባ እዚ ንሰባት ክነግር ይደሊ፣ ሰባት ብዛዕባ እዚ የገድሶም እዩ፣ ኣብ ህይወቶም የድልዮም እዩ፣ ንዓይ ስለ ዝጠቕመኒ ንሰባት ክጠቕሞም ይኽእል ኢልካ እንድሕር መፂኻ ግን እቲ ገንዘብ ውፅኢት ናቱ እዩ ዝመፅእ ማለት እዩ። ገንዘብ ቀዳምነት ሰሪዕኻ እንድሕር መፂኻ ግን ነቲ ኣገልግሎት ኣይትሪኦን ኢኻ፣ ኣይከተገልግልን ኢኻ፣ ክትወድቕ ኢኻ ማለት እዩ። ኣገልግሎት እንድሕር ጌርካ መፂኻ ግን ኣውቶማቲካሊ ድሕሪኡ መን እዩ ዝመፅእ መሲልኩም? ገንዘብ እዩ ዝመፅእ። ምክንያቱ ገንዘብ ኩሉ ግዜ ውፅኢት ናይቲ እትህቦ ኣገልግሎት እዩ ማለት እዩ። ሕጂ ኣብዚ ብዙሕ ሰብ 90 ካብ 100 ሰብ ኣይክትሰማምዑን ኢኹም ምሳይ፣ ወይ ድማ ኣነ እውን ከምኡ እየ ነይረ። ሰብ ቀዳማይ ገንዘብ ዝመፅእ እዩ ዝመስሎ ማለት እዩ፣ ግን ኣይኮነን። ቀዳማይ ኣገልግሎት እዩ ዝመፅእ። እቲ ትህቦ ኣገልግሎት እንታይ እዩ? ብዛዕባ ምንታይ ኢኻ ትህብ ኣገልግሎት? ትምህርቲ ድዩ? መስሓቂ ድዩ? ሰባት ኩሉ ግዜ መስሓቂ ይደልዩ። ትምህርቲ ናይ ቁጠባ ድዮም ኣብ ውልቃዊ ዕቤቶም ክዓብዩ ይደልዩ። ናይ ፐርሰናል ዲቨሎፕመንት ይደልዩ። መስሓቂ እውን ይደልዩ፣ ክስሕቁ እውን ይደልዩ። ዜና ክሰምዑ ይደልዩ። እንታይ ኣሎ ኣብ ዓለም ክካየድ ክፈልጡ ይደልዩ። ሰባት ኩሉ ነገር እዮም ዝደልዩ ክፈልጡ። ሕጂ ኩሎም ግን ኣይኮኑን ነቲ ናትካ ኮንተንት ወይ ድማ ነቲ ንስኻ ተቕርቦ መደብ ክፈትዎ ማለት። ነገር ግን ኣትሊስት ሰርተን ፒፕል ወይ ድማ ገለ ሰባት ክፈትዎ ይኽእሉ እዮም ማለት እዩ። ስለዚ ኩሉ ግዜ ኣብ ገንዘብ ኣተኪርና ዘይኮንና ኣብ ኣገልግሎት ኣተኪርና እንድሕር መፂና፣ ደሞር ኣገልግሎት ዝሃብናዮ፣ ደሞር ዝሰራሕናዮ ከዓ እንታይ ክኸውን ምስልኩም? ናቱ ውፅኢት ገንዘብ ክመፅእ እዩ ማለት እዩ። እንድሕር ገንዘብ ኣተኪርካ መፂኻ ግን ልክዕ ከመይ ገርኩም ውሰድዋ መሲልኩም? ፅምብላሊዕ ረእይዋ። ፅምብላሊዕ በይና እንድሕር ክትሕዛ ደሊኻ ክልተ መገዲ ጌርካ ክትሕዛ ትኽእል ኢኻ ንሓንቲ ፅምብላሊዕ። እንድሕር ዝበዝሕ ሰብ እንታይ ይገብር መሲልኩም? ፅምብላሊዕ ሓዚ እንድሕር ተባሂሉ ወላ ደድሕሪኣ ክጎይ ይውዕል። ደድሕሪ ፅምብላሊዕ ጎይ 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 ጎይ፣ ትነፍር ንሳ ትጎይ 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 ትጎይ፣ ንስኻ ትነፍር ንሳ ትነፍር፣ ንስኻ ደድሕሪኣ ትጎይ ትጎይ፣ ወላ እውን ደኺምካ ልብኻ ትረግ ኢልካ ካይሓዝካያ ትውዕል ትኽእል ኢኻ ማለት እዩ። ካሊእ መገዲ ናይ ፅምብላሊዕ ኣተሓሕዛ ክነግረኩም እዩ። ዋት ኢፍ ፍዮርታት መፂኻ ኣብቲ ከባቢ ገዛኻ እንድሕር ዘሪእኻ፣ ብዙሕ ፍዮሪ እንድሕር ኣፍሪኻ፣ ብዙሕ ኣትክልቲ እንድሕር ዘሪእኻ፣ ፅቡቕ ጋርደን ወይ ድማ ፅቡቕ ፍዮሪ እንድሕር ጌርካ ኣብ ገዛኻ፣ እታ ፅምብላሊዕ ባዕላ ክትመፅእ ትኽእል ዶ ኣይትመፅእ? ኦፍኮርስ ክትመፅእ እያ ማለት እዩ። ዝበዝሕ ሚእታዊት ክትመፅእ እያ። እንተዘይመፅያ ፅቡቕ ፍዮሪ ኣለካ ኣብ ገዛኻ ሰሪሕካ ኣለኻ ማለት እዩ። ስለዚ ኣብ ክንዲ ነታ ፅምብላሊዕ ብኣካል ብኢዳን ብእግራን ክትሕዛ ትፍትን፣ ንዓ ከስሕባ ዝኽእል ጋርደን ወይ ድማ እንዳ ፍዮሪ ወይ ፅቡቕ ኣርኣያ ዘለዎ ኣትክልቲ ዝራእ ማለት እዩ። ኣትክልቲ ምስ ገራእኻ እቲኣ ፅምብላሊዕ ተሳሒባ ባዕላ ክትመፅእ እያ። ምስ መፀት ሽዑ ኮፍ ኢልካ ተዕልላ ማለት እዩ። ስለዚ ኣብ ስራሕኻ ከምኡ እዩ ማለት እዩ። ኣብ ቢዝነስ ብፍላይ ከምኡ እዩ። ኢንስቴድ ናብ ገንዘብ ተተኩር፣ ናብ ኣገልግሎት እሞ ተኩር፣ እቲ ኣገልግሎት ባዕሉ ነቲ ገንዘብ ከምፅኦ እዩ። ልክዕ እቲ ፍዮሪ ምስ ረኣየት ፅምብላሊዕ እንታይ ትፈቱ? ፍዮሪ ምሽ ዶ? ፍዮሪታት፣ ፅቡቕ ዕምባባታት ትፈቱ። ንዑ ምስ ገበርካላ እታ ፅምብላሊዕ ክትመፅእ እያ። ደሴም ንሃመማ፣ ሃመማ ክትሕዝ እንድሕር ደሊኻ ንሃመማ ከድካ ምፍታሽ ኣየድልየካን እዩ። ጓሓፍ ጥራይ ክትገብር ኣብታ ኣፍ ደገ ገዛኻ ትመፅእ እቲ ሃመማ ባዕሉ። ሽዑ ትሕዞ ነቲ ሃመማ እንተደሊኻ ማለት እዩ። ስለዚ ዝበዝሐ ግዜ ሰባት ግን እንታይ እዮም ዝገብሩ መሲልኩም? ነቲ ሃመማ ወይ ነታ ፅምብላሊዕ ባዕላ ከምዚኣ ክሕዝዋ ይፅዕሩ እሞ ካይረኸብዋ ከዓ ይብሉ ማለት እዩ። ያ መብራህቲ ምውላዕ ከዓ ናይ ሓበሻ። ያስ መብራህቲ ከዓ ስለዚ መብራህቲ እናርበሊዕካ ክትመፅእ ትኽእል እያ እታ ፅምብላሊዕ። ስለዚ እንታይ ንምባል እየ፣ ኣብ ቢዝነስ ዝበዝሐ ሰባት ዝወድቅሉ፣ ኣነ ካብ ተመኩረይ ካብ ዝረኣኽዎ፣ ኣብ ክንዲ ኣብ ኣገልግሎት እንታይ ክህቦ ይኽእል፣ እንታይ ፀገማት ክፈጥር ይኽእል፣ እንታይ ፀገማት ክፈትሕ ይኽእል፣ እንታይ ሽግራት ክፈትሕ ይኽእል፣ እንታይ ነገራት ከቃልል ይኽእል፣ ዋላ ንእሽተይ የቃልል፣ ንእሽተይ ነገር ዋላ ከተቃልል እንተኽኢልካ፣ ንስኻ ግድነት ግድነት ግድነት፣ እዚ ዩኒቨርሳል ሕጊ እዩ። እዚ ናይ ዓለም ሕጊ፣ በቃ ዋላ ሓንቲ ሽሙ የለን፣ ዝቕየር ሰብ የለን። ኢቭን መፅሓፍ ቅዱስ እንታይ ዝብል፣ እቲ ክዓቢ ዝደሊ ወይ ትኸትም ዝደሊ ሲ ኣብዚሑ የገልግል እዩ ዝብል እምበር፣ ገንዘብ ይስራሕ ኣይኮነን ዝብል። ስለዚ ደሞር ዘገልገልናዮ፣ ብብዝሒ መጠን ብዝሒ ዘገልገልናዮ ክንዓቢ ንኽእል ኢና። ስለዚ ኩሉ ግዜ ኣብ ክንዲ ናብ ገንዘብ ናብ ኣገልግሎት ፎከስ ንግበር። እዚኣ እንድሕር ጌርና ብዙሕ ረብሓታት እዩ ዘለና። ቀዳማይ ጭንቀት ዝበሃል ኣብ ርእስና ኣይመፅን እዩ፣ ምክንያቱ ንገንዘብ ኢልና ኣይመፃናን። ካልኣይ ኩሉ ግዜ ክንሕጎስ ኢና። እንታይ ኢና ንሓስብ ኣእምሮና? ብዛዕባ ዲቨሎፕመንት፣ ብዛዕባ ኢምፕሩቭመንት፣ ብዛዕባ ምዕባለ፣ ከመይ ገይረ ዝበለፅ ከምፅእ፣ ዝሓለፈት ቪድዮስ ከምዚኣ ጎዲላታ ነይራ፣ ሕጂ ከፀብቓ እየ፣ ብዛዕባ ከምዚ ከምፅእ እየ፣ ብዛዕባ እዚ ከቕርብ እየ፣ ከምዚ ሰባት ኢሎምኒ፣ ከምዚ ሓቲቶምኒ፣ ከምዚ ክገብረሎም እየ፣ እዚ ክገብረሎም እየ፣ ክንዲ ሰባት ክድውል እየ፣ ክንዲ እዚ ክሕግዝ እየ ኢልካ ኩሉ ግዜ ብዛዕባ ኣገልግሎትን ብዛዕባ ዕቤትን ኢኻ ትዛረብ ማለት እዩ። እዚ ከዓ ኣብ ህይወትካ ሓደ ካብቲ ሰላም ዘውህብ ነገር እንተሃልዩ ኮይኑ ንሱ እዩ። ሰባት ከዓ ወይ ገንዘብ ክህቡኻ እዮም፣ ወይ ድማ ቴንክ ዩ ክብሉኻ እዮም ካብ ልቦም፣ ወይ ድማ ክልቲኡ ክህቡኻ እዮም ማለት እዩ። ይሲ ብሓንቲ ወንጭፍ ክልተ ዑፍ ትረክብ ኣለኻ ማለት እዩ። በዚ ቴንክ ዩ ክብሉኻ እዮም ሰባት ምስ ኣገልገልካዮም፣ ፅቡቅ ነገር ምስ ገበርካሎም፣ ዝኾነ ይኹን ሰብ ዋላ ብኣፉ ኣየውፅኣ ብልቡ ከመስግነካ እዩ። ተረቢሑ ሰብ ባህርያትና እዩ። ንምምስጋን ኢና መፂና ኣብዚ ዓለም፣ ምምስጋን ባህርያትና እዩ ማለት። ስለዚ ኩሉ ግዜ፣ ብዛዕባ እዚኣ ኣርእስቲ ሓደ መዓልቲ ሙሉእ ቪድዮ ክሰርሓላ ተስፋ ይገብር። ግን ዶንት ፎካስ ኣብ ገንዘብ፣ ፎካስ ኣብ ኣገልግሎት ማለት እዩ። ደሞር ዘገልገልካ ክንደይ ሰባት ከርኢ ይኽእል፣ ክንደይ ሰባት ክሕግዝ ይኽእል፣ ክንደይ ሰባት ሽግራቶም ክፈትሓሎም ይኽእል እንድሕር ኢልና ኣውቶማቲካሊ ክትዓብን ፀጋኻ ክበዝሕን ይኽእል እዩ ማለት እዩ። ምክንያቱ እዚ ኣነ ዝብሎ ዘለኹ ዘይኮነ፣ እዚ ዩኒቨርሳል ሕጊ እዩ ማለት እዩ። እዚ ካብ ጥንቲ ጥቅምቲ ዝመፀ፣ ካብ ቀደም ዝነበሩ ኮይዱ ሃብታማት ርእይዎም። ኢቭን ንጉስ ሰሎሙን ርእይዎ። ንጉስ ሰሎሙን he was ኣማኻሪ፣ ሰባት ምኽሪ ንክወስዱ መፂኦም ገንዘብ ከፊሎም ይመከሩ ነይሮም ማለት እዩ። ኣፍኮርስ ነቲ ምኽሪ ንክረክብ እግዚኣብሄር ሂብዎ፣ ንሱ ከዓ ኣገልግሎት፣ እሱ ከዓ ብዙሕ ኣብ መፅሓፍቲ ድዩ ብዙሕ ነገራት ከዓ ገይሩ ማለት እዩ። ለሚኑ፣ ፅዒሩ፣ ኣምላኽ ጥበብ ሂብዎ። እቲ ጥበብ ናቱ ከዓ እንታይ ገብረሉ ነይሩ? ገንዘብ ይወልደሉ ነይሩ። ሰባት ይመፁ፣ ይምከሩ ይኸዱ፣ ሰባት ይመፁ፣ ሓሳባት ይህቦም ይኸዱ፣ ሰባት ይመፁ፣ መፍትሒ ይህቦም እሞ ብኡ መጠን ከዓ እሱ እንታይ ይኸውን ነይሩ? ዝሃብተመ ሰብ ኮይኑ ማለት እዩ። ስለዚ don't focus on money, focus on service, money will flow። ገንዘብ ባዕሉ ኣውቶማቲክ ውፅኢት ናይ ኣገልግሎትካ ስለ ዝኾነ እዚኣ ሓደራኹም ማለት እዩ። ኦኬ፣ ሶ ድሕሪ ዝመፅእ፣ ካብ ዩቱብ ገንዘብ ንረክብ መሊስና ኢና ኦልሬዲ። እዚኣ ሓደጋ ኣብ ዩቱብ ወይ ኣብ ሶሻል ሚድያ ምህላውካ። ኣብሶሉትሊ ኣብ ሶሻል ሚድያ ምህላውካ ሓደጋ ኣለዎ ድዩ? ብዙሕ ሓደጋ ከዓ፣ ብዙሕ ሓደጋ። ክትጥንቀቕ እንድሕር ዘይክእልካ ብዙሕ ሓደጋ፣ ውልቃዊ ህይወትካ፣ ስድራ ቤትካ፣ ግዜኻ፣ ገንዘብካ፣ ብዙሕ ነገራት። እቲ ቀዳማይ ዝመፅእ መጀመርታ ኣብ ዩቱብ ወይ ድማ ኣብ ሶሻል ሚድያ ምስ ወፃኻ ሰባት ክትፈልጥ ክትጅምር ኢኻ፣ ሰባት ክትላለ ክትጅምር ኢኻ። ሓደ ሰብ ሃይ ይብለካ፣ እቲ ሓደ ይድውለልካ፣ እቲ ሓደ ይፅሕፈልካ፣ እቲ ሓደ ይፀሓፍ ምስ ብዙሓት ሰባት። ሕጂ ካይተረዳእካ ግዜኻ ዌስት ትገብር። ምስ ንኣብነት ለትሰይ እንድሕር እስኻ፣ ብዙሕ ሰብ ዘይፈልጠካ ኮይኑ ዝድውለልካ ሰብ የብልካን። You are simple person ኢኻ and ወላ ሓንቲ ኣይጭነቕን ኢኻ። ክስቶ ደዊልለይ፣ ክስቶ ቴሌፎን ኣቢልለይ፣ ክስቶ ፅሒፍለይ ኢልካ ኣይጭነቕን ኢኻ። 1000 ፎሎወር፣ 2000 ሰባት ሰዓብቲ፣ 3000 ሰዓብቲ፣ 4000፣ 10,000፣ 20,000፣ 50,000፣ 100,000 ምስ በፅሑኻ ኩሉ ሰብ ክፅሕፈልካ እዩ። ሕጂ ሰባት ክፅሕፉልካ ከለዉ እስኻ ክትማሚ ክትክእል ኣለካ፣ ኣየናይ ቀዳምነት ክወሃቦ ዘለዎ። እንተዘይከይኑ ንኩሉ ዘፅሓፈልካ ሰብ፣ ንኩሉ ሃይ ዝበለካ ሰብ፣ ንኩሉ ሼር ዝበለልካ ሰብ፣ ንኩሉ ላይክ ዝበለካ ሰብ፣ ንኩሉ፣ ዝኾነ ሪኣክት ዝገበረ ኣብ ናትካ እንድሕር ክትምልስ ጀሚርካ ግዜኻ ዌስት እዩ ዝገብር ማለት እዩ። እዚ ቀዳማይ ሓደጋ ዝረኸብክዎ ኣብ ሶሻል ሚድያ ምህላው፣ ግዜኻ ኣመና እንድሕር ክትጥንቀቕ ዘይክእልካ will destroy you። ሕጂ ክልቲኡ እየ ዝብለኩም ዘለኹም። ኣህላኽ እንድሕር ኮይንካ ካልእ ዘረባ እዩ። ሎማዓንቲ ብዛዕባ እንታይ ኢና ንዛረብ ዘለና ኣርእስትና? ብዛዕባ ኣፍረይቲ ኣብ ሚድያ ሲ ከመይ ጌርካ ኣፍራይ ክትከውን ትኽእል። ኣፍራይ ማለት ቪድዮታት እናሰራሕካ ዲኻ፣ ትምህርትታት እናቐረብካ ዲኻ፣ ሰርቪስ እንዳሃብካ ሲ ህዝብኻን ንዓኻን ክትዓቢ ትኽእል ማለት እዩ። ኩሉ ግዜ እንታይ ኣሎ መሲልኩም? ቅድም ንስኻ ኢኹምካ ትዓቢ፣ ቅድም ሰባት ኢኻ ትዓቢ፣ ድሕሪኡ ኢኻ ትዓቢ ማለት እዩ። እንታይ ዝበሃል ምስል ኣሎ መሲልኩም? ሓደ ሰብኣይስ ቆሪሩሲ ነቲ ገረብ እንታይ ኢልዋ መሲልኩም? ሙቐት ደልየ ኢልዋ። ነቲ ሓዊ እምበር ሙቐት ደልየ ኢልዋ እምበር፣ ሶሪ፣ ሙቐት ሲ ኣብ በረኻ ነይሩ፣ ቁሪ ቆሪሩ። ነቲ ሓውስ ሙቐት ደልየ ኢልዋ። ኦ፣ ዕንጨት ሃብኒ እሞ ኣነ ኸዓ ሙቐት ክህበካ ኢላቶ። ነቲ ሓዊ ዕንጨት ደርቢላ፣ እቲ ሓዊ ተቓጺላ፣ ንሱ ኸዓ ሙቐት ወሲዱ ማለት እዩ። ኩሉ ግዜ ንስኻ ብምሃብካ ኢኻ ትረብሕ። ስለዚ ቀዳማይ ክንገብሮ ዘለና እንታይ እዩ? ክንደየ ክህብ ዝኽእል፣ ክንደየ ከገልግል ዝኽእል ዝብል፣ እዚኣ very very important። I'm pretty sure ኣብ ቀረባ ግዜ ሙሉእ ቪድዮ ክሰርሓላ እየ። ምክንያቱ እዚኣ ብዙሕ ሰብ ጌጋ እዩ ዝርዳእ። ኢቭን ኣነ ብነብሰይ ቀደም ከምኡ እዩ ዝመስለኒ ነይሩ። ቀዳማይ ገንዘብ ትረክብ ይመስለኒ ነይሩ። ኖ፣ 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 ኣይኮነን። ገንዘብ ውፅኢት ናይ ኣገልግሎት ምዃኑ ምስ ተረዳእኹ ግን I stop focusing ኣብ ገንዘብ። ክንደይ ቪድዮ ክሰርሕ ኣለኒ፣ ክንደይ ሰባት ክድውል ኣለኒ፣ ክንደይ ሰባት ክሕግዝ ኣለኒ፣ ክንደይ ኮርስ ከዳሉ ኣለኒ፣ ክንደይ ነገራት ክገብር ኣለኒ ጥራይ ዝብል ሽዑ በቃ እንታይ ዓይነት ዝበለፀ ነገር ክቕርብ ይኽእል ጥራይ ኢለ ዝሓስብ ማለት። ስለዚ እዚኣ very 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 important ማለት፣ ኣዝያ ኣዝያ ክሪቲካል እያ። እዚኣ ንእሽተይ ጥራይ ስዊች ብምግባርካ ብዙሕ ነገራት ክቐንዓካን ክርዳእካን ይኽእል ማለት። ስለዚ ኣብ ሶሻል ሚድያ ምህላውካ ሓደጋ ናቱ ቀዳማይ ግዜ ማለት እዩ። ግዜኻ is very very important። ኣብ ዓለም ክምለስ ዘይክእል ነገር እንተሃልዩ ኮይኑ ግዜ እያ። ንኩላትና ብማዕረ 24 ሰዓት ኣለና። ንድኻ፣ ንሃብታም፣ ንሕሙም፣ ንጸሊም፣ ንቐይሕ፣ ንጻዕዳ፣ ንዋትኤቨር ሰብ ተመሳሳሊ 24 ሰዓት ኣለዋና። እዘን 24 ሰዓት እንድሕር ብግቡእ ዘይተጠቂምናለን ይውድኣ፣ ይጠፍኣ፣ ናብ ዘይምለስኦ ግዜ ይኸዳ ማለት እዩ። ስለዚ እታ ቀዳመይቲ ኣብ ሶሻል ሚድያ ሓደጋ ዘለዋ ግዜኻ ከተመሓድር ክትላመድ ክትክእል ኣለካ። ቀዳምነትካ ክትሰርዕ ክትክእል ኣለካ። ቀዳምነትካ እንድሕር ዘይፈሊጥካ ክትጠፍእ ትኽእል ኢኻ ማለት እዩ። ካልኣይቲ ገዛእ ርእስኻ ምዕባይ። እዚኣ ኣብ ብዙሓት ሰባት ዝርአ። ኣነ ሓንቲ ካብታ ቀዳመይቲ ተፍርሐኒ ዝነበረት ግዜ ኣይኮነትን ነይራ፣ ገዛእ ርእሰይ ምምዕባል። ምክንያቱ ኣብ ዩቱብ ወይ ኣብ ፌስቡክ ኣብ ሶሻል ሚድያ ምስ ወጻኻ ጽሕፈት ስለ ትጽሕፍ፣ ሓሳባት ስለ ትሰድድ፣ እስኻ ብዛዕባ እቲ ትገብሮ ሓላፍነት ኣለካ። ኣነ ሸር ዝገበርኩዋ ቪድዮ ሓደ ሰብ መፅዩ ብዛዕባኣ እንድሕር ሕማቕ ነገር ተዛሪቡ ወይ ብዛዕባኣ እንድሕር ሕቶ ሓቲቱ ንኸረድኦ ታሽሙ ኣለኒ፣ ሓላፍነት ወይ ግዴታ ኣለኒ። ምክንያቱ ንምንታይ? ኣነ ኩሉ ዘቕርቦ፣ ዝዛረቦ፣ ዝፅሕፎ፣ ዝሰዶ ቪድዮ ሓላፍነቱ 100 ካብ 100 ኣነ ጥራይ ዝወስደሉ፣ ወላ ሓደ ሰብ ካልእ ክወስደሉ ኣይክእልን እዩ። ስለዚ ዝኾነ ሰብ ተወሳኺ መብርሂ እንተደልዩ፣ ሕቶ እንተሃለዎ ኮይኑ፣ ወይ ድማ ኣንጻር ርእይቶ እንድሕር ሃልይዎ ኮይኑ፣ ክሰምዖን ክምልሰሉን ግዴታ እዩ ማለት እዩ። ስለዚ ነዚ ክትምልስ ከዓ፣ ነዚ ክትቅርብ ከዓ ሓደ ሓደ ግዜ ነብስኻ ትርስዓ ኢኻ። ሕጂ መደባት ከዳሉ፣ ምክንያቱ ስንበል ንኣብነት፣ ምናልባት እተን ቀዳሞት 100 ቪድዮ ንዓኻ ጠቕማኻ ይኽእላ። ድሕሪኡ ዘሎ ግን ንሰባት ኢኻ ትሰርሕ። ሰባት እንታይ የድልዮም? እዚኦም ናተይ ተዓዘብቲ እንታይ የድልዮም? ኩሉ ቪድዮታት ዘስርሖ ማለት ንዓይሲ ይጠቕሙኒ እዮም ወይ ድማ ንዓይ የድልዩኒ ማለት ኣይኮኑን። ገሊኦም ዝሓለፍክዎም፣ ቀደም ዝሓለፍክዎም እዮም። ገሊኦም ሕጂ ዝመሃሮም ዘለኹ እዮም። Yes, of course፣ ኣነ ቪድዮ ክሰርሕ ከለኹ ገሊኦም ተማሂረ ዝሓለፍክዎም፣ ገሊኦም ኣብ መስርሕ ዝመሃሮም ዘለኹ፣ ገሊኦም ከዓ ብሕጂ ክመሃሮም ዝደሊ፣ ሕጂ ምሳኹም ዝጅምሮም ዘለኹ እዮም። ስለዚ እቲኦም ብሕጂ ዝጅምሮም ዘለኹ እንተኾይኖም፣ yes፣ ክርባሕ እየ። እንድሕር ዝሓለፍክዎም እንድሕር ኮይኑ ግን ንዓኹም ኢለ ዘምፅኦ ዘለኹ ወይ ድማ ነቶም ናተይ ሰዓብቲ ተኸታተልቲ ናተይ ኢለ ዘምፅኦ ዘለኹ እቲ ቪድዮ ማለት እዩ፣ ወይ ዝሰርሖ ዘለኹ። ሕጂ ፅቡቕ ቪድዮ ክሰርሕ እንድሕር ኮይንካ፣ ጥዕና ዘለዎ ቪድዮ ክሰርሕ እንድሕር ኮይንካ፣ ትምህርቲ ዘለዎ ቪድዮ ክሰርሕ እንድሕር ኮይንካ፣ ንሰባት ዝሕግዝ ኣብ ህይወቶም፣ ሰባት ብክልተ ነገር ኢኻ ትሕግዞም። ወይ ሕጂ በቃ ሳቲስፋክሽን ጌርካ ወይ ድማ ሕኩስ ኣስሓቕ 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 ኣቢልካ ተፋንዎም፣ ድሕሪኡ ገዝኦም ምስ ከዱ ጭንቀት ይኣትዉ፣ ወይ ድማ ሕጂ ተጸሚሞም ከም ዝሰምዑኻ ሓቂ ሓቂ እንዳነገርካ ጽባሕ ንግሆ ኣብ ህይወቶም ለውጢ ምስ ኣምጽኡ እንዳዘከሩኻ ዝነብሩ ክትገብሮም ትኽእል ማለት እዩ። ስለዚ ኣነ I don't want to make ሰባት ከስሕቆም ከጻውቶም ዘይኮንኩ ዝደሊ፣ እቲ ሓቂ፣ እቲ ኣነ ዝኣምነሉ፣ እቲ ሓቂ ኢለ ዝፈለጥክዎ ወይ ድማ ዝርድኣኒ ሓቂ ንዑ ክነግር እየ ዝደሊ። ፕሪቴንድ ምግባር I don't want to, right? ብዙሕ ክመሳሰል ወይ ታሽሙ ክገብር ኣይደልን። ንሰባት ከስሕቕ ጥራይ ወይ ድማ ንሰባት ግዜኦም ወይ ዝገብረሉ፣ ምክንያቱ ልክዕ ሓላፍነት ኣለኒ። ንሓደ ሰብ ኣብዚኣ መፂኹም ትከታተሉኒ ከለኹም፣ ኤቭሪ ዝዛረቦ ዘረባ፣ ኤቭሪ ዝገብሮ ነገራት እንድሕር ንዓኹም ዘየርብሕ ኣሎ ኮይኑ፣ ወይ ድማ ዘየርብሓኩም ሳክት ትም ኢለ ጥራይ እንድሕር ዝሕዘኩም ኣሎ ኮይኑ፣ ሕልና ይቕስቅሰኒ ማለት እዩ። ስለዚ what I'm trying to do ኩሉ ግዜ እንታይ ክገብር ዝፍትን፣ ብዝተኸኣለኒ ፕሮዳክቲቭ ዝኾነ ወይ ድማ ንሰባት ኣብ ህይወቶም ክሕግዞም ዝኽእል መደባት ከቕርብ እየ ዝፅዕር ማለት እዩ። ሕጂ ምስኡ ዝመፅእ እንታይ እዩ? ብድሆታት ኣሎ። ንስኻ ፅቡቕ ክትገብር እንድሕር ትፅዕር ኣለኻ ኮይንካ፣ you need more time። ንኣብነት ዜና እንድሕር ክሰርሕ ደልየ፣ to be honest, I don't really need ታሽሙ፣ ግዜ የድልየንን እዩ። ኣርባዕተ ሓሙሽተ ርኢ ርኢ ኣቢለ እንታይ ኣሎ፣ ኦ፣ ከምዚኣ፣ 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 ከምዚኣ ኢለ ክሰርሕ እኽእል እየ። ሓንቲ ትምህርቲ ዝሓዘል ቪድዮ ከቕርብ እንድሕር ኮይነ ግን ብዙሕ ግዜ ዘድልየኒ። I never ብዙሕ ቅድሚ ሕጂ ኮምፕሌን ገይረ ከምዚ ቪድዮ የውፃኒ ኢለ ሰሚዕኹምኒ ኣይፍለጠኩምኒ። ወላ ሓደ ሰብ ማእከለስ ቪድዮ ብዙሕ ሰሪሕ ኢልካ፣ ከምዚ ቪድዮ ክንድዚ ግዜ ዝወዘለ ኢልካ ኣማሪርካ ኢሉ ክኸሰኒ ዝኽእል ሰብ የለ። I never ኣየማርርን። ምክንያቱ ናተይ ከምኡ ኢለ ምምራረይ ወላ ሓንቲ ንሓደ ሰብ ክጠቕሞ ስለ ዘይክእል ማለት እዩ። ግን ዝበለፀ ነገር ክቐርብ ግን ኩሉ ግዜ ይፅዕር ማለት። ሕጂ ዝበለፀ ነገር ክትገብር ከዓ ብዙሕ ግዜ ንስኹም ሕጂ ንምንታይ እቲ ሓቂ ዝነገረኩም ዘለኹ መስልኩም? ቢካዝ ኣብ ጉዕዞኹም ሓቂ ፈሊጥኩሞ እንድሕር ፀኒሕኩም፣ እንድሕር ሓቂ መሰረት ጌርኩሞ ፀኒሕኩም ክትዕወቱ ትኽእሉ ኢኹም ማለት እዩ። እንድሕር ፌክ መሰረት ጌርካ ፀኒሕካ ግን ኣይትዕወትን ኢኻ። ስለዚ ፅቡቕ ነገር ክትሰርሕ፣ ትምህርቲ ሓዘል፣ ኢንፎርማቲቭ ዝኾነ፣ ንሰባት ኣብ ህይወቶም ዝጠቕሞም፣ ናይ ውልቃዊ ዕቤት፣ ናይ ፋይናንስ፣ ናይ ካልእ ካልእ ነገራት መደባት ከተቕርብ ከለኻ ብዙሕ መፅናዕቲ፣ ብዙሕ ነገራት ዝሓተካ ማለት እዩ። ስለዚ ገዛእ ርእስኻ ረሲዕኻ ኣብ ናይ ንሰባት ንኸተገልግል ጥራይ ትርስዓ ኢኻ ነብስኻ ማለት እዩ። ስለዚ ኣብ ሶሻል ሚድያ ምህላው ሓደ እዚ ፀገም ኣሎ ማለት እዩ። ንኣብነት ቅድሚ ሕጂ እንድሕር ብዙሕ መፅሓፍቲ የንብብ ነይረ። ሓደ ሓደ ግዜ ሕጂ እንድሕር ኣብ ቪድዮ ብዙሕ ክሰርሕ እንድሕር ደልየ ሳምታይምስ ዘየንብበሉ ግዜ ኣሎ ማለት። ዘየንብበሉ ከዓ ዘይኮነ ወይ ድማ ምናልባት እቲ ዘንብቦ ዘለኹ ክጠቅም ይኽእል እኮ፣ ግን ምናልባት ምስቲ ናተይ ዝብሎም ተኸታተልቲ ሓንሳብ ዘይክምችኦም ይኽእል እዩ። ምናልባት ኣነስ ብዛዕባ ናይ ኢኮኖሚ ዲፕሊ ኣትየ ከፅንዕ ይደሊ ወይ ድማ የንብብ መፅሓፍቲ። ሕጂ ምናልባት ነቲ ተኸታተልቲ ናተይ እሱ ዘይክምጥኖም ይኽእል እዩ። ንዕኦም ዘድልዮም ነገራት ወይ ድማ ንዕኦም ኣብዚ ሰዓት እዚ ክጠቕሞም ዝኽእል ዝበልክዎ ግን ንኸቕርብ ግን ካሊእ መስርሕ ክክተል ኣለኒ ማለት እዩ። ሕጂ ኣሎ እኮ እቲ ናውለጅ ኣብ ቦታኻ፣ ግን ንዕኡ ከመይ ጌርካ ኦርጋናይዝ ጌርካ ከተቕርቦ ትኽእል ግን ግዜ፣ ወቕቲ፣ ፃዕሪ ይሓተካ ማለት። ስለዚ ገዛእ ርእስኻ ትርስዓ ኢኻ ኣብ ዩቱብ፣ ኣብ ፌስቡክ፣ ኣብ ሶሻል ሚድያ ምህላውካ ማለት እዩ። ንሰባት ጥራይ ንኸተቕርብ ትርስዖ ማለት እዩ። ገለ ገለ ሰባት ሰሚዕ ሪኢኹሞም ኣለኹም ኣብ ዩቱብ ዋዛ፣ ስፖርት፣ ገለ መለ ገለ ዘቕርቡ ኣለዉ ማለት እዩ። እዚኦም ሰባት እዚኦም ገዛእ ርእሶም ይርስዑ። ኣብ መጀመርታ ፅቡቕ ይብገሱ፣ ድሒሮም ግን በቃ ንሰባት ጥራይ ክቕርቡ ክልተ ቪድዮ ሰለስተ ቪድዮ ኣብ መዓልቲ ክቕርቡ። ሓደ ሓደ ግዜ ክሪኦም ከለኹ ሰለስተ ቪድዮ ክልተ ቪድዮ ኣብ መዓልቲ ክዝርግሑ ክርኢ ከለኹ እዋ እዚኦም ሰባት እዚኦም ሲ ከመይ ዓይነት ሓይሊ ኣለዎም ማለት እዩ። ግን ርግፀኛ እየ ንገዛእ ርእሶም ረሲዖም እዮም ታሽሙ ዝገብሩ ማለት እዩ። ንገዛእ ርእሶም ክርስዑ ዘሎ ተኽእሎ ብዙሕ ማለት። ስለዚ ኣብ ሶሻል ሚድያ ምህላውካ ገዛእ ርእስኻ ትርስዕ ኢኻ። ካልእ ብኡ ብመጠኑ ከዓ እቲ ፐርሰናል ህይወት ናትካ ዳርጋ ኩሉ ሰብ እናፈለጠካ እዩ ዝኸይድ ማለት እዩ። ካብ ውልቃዊ ዝበሃል የለን። ፓብሊክሊ እናኾንካ ወይ ድማ ህዝባዊ እናኾንካ ክትኸይድ ማለት እዩ። ሰባት እንታይ ትገብር፣ እንታይ ትኣቱ፣ እንታይ ትወፅእ ዳርጋ እንዳፈለጡካ እዮም ዝኸዱ ማለት እዩ። እቲ ዕቃበታት ዝበሃል እንዳወሓደ እዩ ዝኸይድ ማለት እዩ። ምናልባት ቅድሚ ሕጂ ምስ ውሑዳት ሰባት ትዘራረብ፣ ምስ ውሑዳት ሰባት ትራኸብ፣ ውሑዳት ሰባት ዝፈልጡኻ እንድሕር ነይሮም፣ ድሕሪኡ ግን እንዳበዝሐ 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 ስለ ዝኸይድ ውልቃዊ ህይወትካ እንዳኣበለ ይኸይድ ማለት እዩ። ከምኡ እውን ጎኑ ጎኑ ሓደገኛ ኣብ ዩቱብ እንታይ እዩ? ሰባት ራንደምሊ መፂኦም ክፀርፉኻ ይኽእሉ። ሰባት ራንደምሊ መፂኦም ኔጋቲቭ ሓሳባት ክህቡኻ ይኽእሉ። ሰባት ራንደምሊ መፂኡ ኢሉ ሓደ ክላእ እዚ ከዓ ትም ኢሉ ኢሉ ክፀርፈካ ይኽእል። ሕጂ ንስኻ ነዚ እንድሕር ክትፃወሮ ዘይክኢልካ ሳይኮሎጂካሊ ትህሰ ኢኻ ማለት እዩ። ኦኬ፣ ሳይኮሎጂካሊ ስለ ትህሰ እዚ ከዓ ሽግር ኣለዎ ማለት እዩ። ምናልባት ብፍላይ ኣብ ሓድሽ ከለካ ይዝከረኒ፣ ሓድሽ ኣብ ዝነበርኩሉ ግዜ ገለ ገለ ሰባት ኣለዉ ብካሊእ ይሓርቁ እሞ ንዓኻ ኣይኮነ ምሳይ ወላ ሓንቲ ነገር ዘራኽብ ምሳይ እኳ የብሎን። እንተ በዓል ቤቶም ድሕሪቓቶም ወይ በዓል ቤታ ድሕሪቕዋ ወይ ስራሑ ተባኢሱ ወይ ገለ ዝኾነ ነገር ኣጋጢሞም ኢሉ ርኢ የብለካ እሞ ኣምፃ ኣቢሉ በቃ ሕማቕ ኣሎን ዘየሎን ደርቢ ይገድፈልካ ማለት እዩ። ሕጂ ግዜ ፀገም የብለይን ወላ ሓንቲ ኣዳፕት ገይረ ስለ ዝሓለፍኩ ወላ ሓንቲ ሽግር የብለይን ማለት እዩ። ኣብ መጀመርታ ግዜ መጀመርታ ክትጅምር ከለካ ግን ሜንታሊ ፅቡቅ ኣይስምዓካን እዩ። ዝበዝሐ ሰብ ከዓ ዩቱብ ዘይጅምርካ ነዚኣ እዩ ክፅረፍ ወይ ከይፅረፍ ስለ ዝፈርሕ ማለት እዩ። ነዚኣ እንድሕር ዘይሓሊፍካያ ግን ነዚኣ እንድሕር ዘይሰጊርካያ ግን እቲ ትደልዮ ነገር ግን ኣይትረክብን ኢኻ ማለት እዩ። ተኣሲርካ ኢኻ ትነብር። ሕጂ እመኑኒ ዋላ 100 ሰባት ሕማቕ ነገር ትፅሒፎምልካ ሓደ ሰብ ቴንክ ዩ የቐንየለይ በቃ ኣብ ህይወተይ ሲ እዚኣ ንእሽተይ ሓጊዝካኒ ኢኻ እሞ የቐንየለይ ምስ በለካ ነዚ ብምሉኡ 90 ሚእታዊት ኣሉታዊ ሓሳባት ፀርፊ ድዩ መግናሕቲ ድዩ ገለገለ ድዩ ዝነበረ ድምስስ ኢኻ ተብሎ። That's why ኣብዚኣ ኣሚነ ኣወንታውያን ሓሳባት 1000 ግዜ ይሕይሉ ካብ ኣሉታውያን ሓሳባት ትብል ጥቕሲ ኣብዚኣ ሶሻል ሚድያ ምስ መፃኹ የርእያ ማለት እዩ። ምክንያቱ ሰለስተ ኣርባዕተ ሰባት ይፀርፉኻ ዶ ወይ ሕማቕ ነገር ይዛረቡኻ ወይ ብኻሊእ ይርድኡኻ ወይ ኣጋናናሓ ወይ ኣተኣራርማ ናይ ሰባት ጌጋ ይህልዎም እሞ ንዓኻ እንታይ ይገብሩኻ? ዲስትሮይ ይገብሩኻ ማለት እዩ። ሓደ ሰብ መፂኻ ቴንክ ዩ ምስ በለካ ንኩሉ ትርስዖ ማለት እዩ። ሕጂ እዚ ግን ናይ ገዛእ ርእስኻ ትብዓት፣ ናይ ገዛእ ርእስኻ ርእሲ ተኣማንነት፣ ናይ ገዛእ ርእስኻ ድልውነት እንድሕር ዘየጥሪኻ ሰባት ንዘለኣለም ቴንክ ዩ ክብሉኻ እዮም ገሊኦም፣ ገሊኦም ከዓ ሕማቕ ኢሎም ክፀርፉኻ እዮም። There is ክልቲኡ እዩ ዘሎ always። ንስኻ ግን if you know yourself፣ ገዛእ ርእስኻ እንድሕር ፈሊጥካ፣ እንድሕር ትብዓት ኣጥሪኻ፣ እንድሕር ርእሲ ተኣማንነትካ ሰማይ ኣብፂሕካዮ ግን እቲ ቴንክ ዩ ዝብለካ ዘሎ ኦኬ የቐኒየለይ ቴንክ ዩ ክትብሎ ትኽእል ኢኻ። ነቲ ግን ኣብኡ ከሎ ኦ ሶሪ ኣይቀበላን እየ ውሰዳ እታ ፀርፍኻ ኢልካ ኣብኡ ከለካ ክትምልሰሉ ትኽእል ኢኻ ማለት እዩ። ስለዚ ሜንታሊ ኣብቲ መጀመርታ ቁሩብ ይኸብደካ እዩ ብርግፅ፣ ምክንያቱ ሰባት ሓድሽ ኣርእስቲ፣ ሓድሽ ባይታ፣ ሓድሽ መገዲ ሒዝካ ስለ ትመፅኦም ዘለኻ ግድን ግድን ይኸብዶም እዩ ማለት እዩ። ወይ ድማ ኣይፃወሩኻን እዮም፣ ክፀርፉኻ ከብሉኻ ይኽእሉ እዮም ማለት እዩ። እዚ ከዓ ንዓኻ ስምዒትካ ክትንክፈካ ይኽእል። ከምኡ እውን ስድራ ቤትካ፣ በዓልቲ ቤትካ እንድሕር ኣለካ ወይ በዓል ቤትኪ እንድሕር ኣለኪ ወይ ደቅኻ ኦ ክስቶ ፀሪፍካ ወይ ክስቶ ኮመንት ርኢካ ኢሎም ቁሩብ ክስምዖም ይኽእል ማለት እዩ። ነዚ ግን ንስኻ ቅድመ ምድላዋት ክትገብር ኣለካ ማለት እዩ። ክትመፅእ ከለኻ ኩሉ ግዜ ኣሉታውያን ሰባት ኣለዉ፣ ኣወንታውያን ሰባት ኣለዉ ማለት እዩ። ንስኻ ነየናይ ትቕበል ክትፈልጥ ክትክእል ኣለካ ማለት እዩ። እዚ ሕጂ ሓደ ካብቲ ካሊእ ሽግራት ማለት። ስለዚ ሓደጋ ናቱ እንታይ ኢልና? ግዜ ኣሎ ኢልና፣ ግዜ ቱማች ግዜ ገዛ ርእስኻ ኣብ ምዕባይ እውን ክትርስዖ ትኽእል ኢኻ። ከምኡ እውን ሜንታሊ ወይ ድማ ሳይኮሎጂካሊ ኻ ክሃስዩኻ ይኽእሉ እዮም ማለት እዩ። ኦኬ፣ ስለዚ ሶፋር ብዛዕባ ስለምንታይ ዩቱብ ክትከፍት ኣለካ፣ እንታይ ዕላማ ዩቱብ፣ ገንዘብ ገብር ድዩ፣ ሓደጋ ኣብ ዩቱብ ዝብሉ ኣርባዕተ ቀንዲ ኣርእስቲ ርኢና ኣለና ማለት እዩ። ሓምሻይ ኣርእስትና፣ ኦኬ፣ ሓምሻይ ኣርእስትና ከዓ እንታይ እዩ? እቲ ዝዓበየ ረብሓ ኣብ ዩቱብ ምህላውካ እንታይ እዩ? ኣብ ዩቱብ ወይ ኣብ ሶሻል ሚድያ ንስኻ ምህላውካ ረብሓኻ እንታይ እዩ እንድሕር ዝብል፣ of course everyone is different። ኣብ ነናቱ ስትራተጂ ነናቱ መገዲ ይፈላለዩ። ገለ ሰብ ፌመስ ጥራይ ክኾን ኢሉ ይመፅእ ኣሎ። ገለ ሰብ ብዙሕ ትምህርቲ ክብል ይመፅእ ኣሎ። ገለ ሰብ just fun ክስሕቕ ኢሉ ዝመፅእ ኣሎ። ገለ ሰብ everyone is different። You can't say ብልክዕ እዚ ክትብል ኣይትኽእልን ኢኻ ማለት እዩ። ንዓይ ግን እቲ ዝዓበየ ረብሓይ ዝነበረ ኣብ ዩቱብ እንታይ ንሕልኩምኒ፣ ቀዳማይ ኣመና ንፉዕ ተማሃራይ ንክኾን ሓጊዝኒ ማለት እዩ። ገለ ገለ ሳምታይምስ ሰባት ዝሓቱኻ ሕቶ ኣመና ይከብድ። ንዑ ንኸተፅንዕ ኣዚኻ ንፉዕ ሰብ ኢኻ ትኸውን። ሓሲብ ርኢኻዮን ሓሲብካዮን ወላ ጠቕላላ ሓንቲ ሰከንድ ብዛዕባኡ ተመራሚርካ ዘይፍልጠካ ነገር ንክትመራመር ይገብረካ እዩ። ንዓይ ብውልቀ እዩ ዝብለኩም ዘለኹ ማለት ንኩሉ ሰብ ከምኡ እዩ ማለት ኣይኮንኩን። ከም ዝበልኩኹም ኩሉ ሰብ ኣብ ዩቱብ ኣብ ሚድያ ክመፅእ ከሎ ነናቱ ዕላማ፣ ነናቱ ራእይ፣ ነናቱ መደብ ሒዙ ስለ ዝመፅእ ንኩሉ ሰብ ብዝተፈላለየ ክኸውን ይኽእል ማለት እዩ። ንዓይ ግን ሓደ ካብቲ ዝዓበየ ዝነበረ ቀዳማይ ብገዛእ ርእሰይ ክብል ከለኹ ኣብ ኣተሓሳስባይ ለውጢ ንክገብር፣ ካልኣይ ሰባት እንታይ ምዃኖም ንክርዳእ ሓጊዝኒ። ሰባት ሲ እንታይ እዮም? ሰባት ሲ ከመይ እዮም? ምክንያቱ ገለ ሰብ ደው ኢሉ ብዙሓት ጠባያት ሰባት ሲ ንክትርዳእ እውን ሓጊዝኒ ማለት እዩ። ስለዚ ጠባያት ሰባት ምርዳእ ማለት ከዓ ህይወት ቀሊላትልካ ኣላ ማለት እዩ። ደሞር ሰባት ጠባዮም ዝተላለኻዮም፣ ጠባይ ሰባት ዝፈለጥካዮም፣ ባህርያት ናይ ደቂ ሰባት ኣብ ዝፈለጥካሉ እዋን ህይወት እንዳቐለለት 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 እያ ትመፅእ ማለት እዩ። ዝበዝሕ ሰብ ሪኢኹም ኣለኹም ገለ ንሕሪ ኢሎሞ ሰሙን ምሉእ ከይደቀሰ ይሓድር። እዚ ንዓይ ከምዚ ብለኒ፣ ከምዚ ይኸውን፣ እዚ ስለምንታይ ከምዚ ይብለኒ፣ ስለምንታይ ከምዚ ይኸውን ገለ ኢሉ ፅር ክብል ይሓድር። እቲ ከምኡ ዝበሎ ሰብ ከዓ ኦረዲ ቀደም ረሲዕዎ እኳ እዩ። ስለዚ ባህርያት ሰባት ንኻላሊ ሓደ ጠቒምኒ ማለት እዩ። ይቕረታ ሎማዓንቲ ክገብራ ስለ ዘለኒ እምበር ንእሽተይ ሰዓል ሒዛትንላ ማለት እዩ። ሕቕ ስለ ዝብል ዘለኹ ይቕረታ ግበሩለይ። ስለዚ እቲ ረብሓ ዝነበረ ብመጠን ዕቤት ንሕር ኮይኑ ንፉዕ ተማሃራይ ክኸውን ሓጊዝኒ፣ ንፉዕ መምህር ክኸውን እውን ሓጊዝኒ። ማለተይስ ነገራት ከመይ ጌርካ ፕሬዘንት ትገብሮም፣ ፕራክቲስ ፕሬዘንት ከርእየኩም እየ። ቪድዮ መጀመርታ መዓልቲ ዘእተኽዋ ቪድዮ ወይ ድማ ተመሊስኩም ኣብ ዩቱብ ረእይዋ። I was not this kind of person፣ ከምዚ ነበርኩ ማለት እዩ። Of course መጀመርታ ስለ ዝነበርኩ እቲ ክራበካ ይደሊ። ኦኬ፣ ጸገም የለን። መጀመርታ ቪድዮ ከርእየኩም እየ ዳሕራይ ወይ ድማ ሸር ክገብራ ክፍትን እየ። ከመይ ኢለ ዛረብ ከም ዝነበርኩ። ሰላም ክቡራት ተኸታተልቲ፣ ኣብ ዘዘለኹሞ ገለ እየ ዝብል ነይረ። It was so funny። ክሳብ ሕጂ ንዓ ርእየ ዝዝክራ እስሓቅ ማለት እዩ። እዚ ከዓ every day ኢምፕሩቭ ንክገብር ይሕግዘካ ማለት እዩ። ምክንያቱ ንፉዕ ተምሃራይ ጥራይ ዘይኮነ ንፉዕ መምህር ክትከውን እውን ይሕግዘካ እዩ። ነገራት ከመይ ጌርካ ፕሬዘንት ትገብሮም፣ ከመይ ጌርካ ትዛረብ፣ ከመይ ጌርካ ኣብ ቅድሚ ካሜራ ቀሪብካሲ ሓሳብካን ድሌትካን ዝደለኻዮ ነገር ብርእሲ ተኣማንነት ክትገልጽ ትኽእል እውን ይገብረካ እዩ ማለት እዩ። እንተዘይጌርካ ግን ወላ ሓንቲ ኣይክገብረካን እዩ ማለት እዩ። እንድሕር ሓደ ሰብ ኣብ ካሜራ ወፂኡ ዘይፍለጦ እንድሕር ኮይኑ ወላ ሓንቲ ክገብር ኣይክእልን ማለት እዩ። ስለዚ ኣብ ዩቱብ ወይ ኣብ ሶሻል ሚድያ ምህላውካ ከምኡ እውን ነገራት ብርእሲ ተኣማንነት ክትገብር ወይ ድማ ርእሲ ተኣማንነትካ ንክትዕቢ እውን ይሕግዘካ እዩ ማለት እዩ። እዚ ብናይ ውልቃዊ ዕቤት ክኸውን ከሎ ብመዳይ ገንዘብ ከ ንዝብል ንሕር ኣሎ። ብመዳይ ገንዘብ እውን it's a lot of money፣ ብዙሕ ገንዘብ እውን ክትገብር ትኽእል እያ ማለት እዩ። ከም ዝበልኩኹም እቲ ናትካ ስትራተጂን ናትካ ፕላንን ጥራይ ዘገድስ ማለት ወይ ድማ ክትፈልጦን ብልክዕ ዲፋይን ክትገብሮን ዘለካ እምበር ብዙሕ ገንዘብ እውን ክትገብር ትኽእል ኢኻ ማለት እዩ። ንኣብነት መጀመርታ ዩቱብ ምስ ጀመርኩ ብዙሕ ናይ ፋይናንስ ኣብ 2020 መወዳእታ ጀሚረ ኣብ 2020 10 ቪድዮ ዩቱብ ሰሪሐ ማለት እዩ። ድሕሪኡ ኣብ 2021 ድማ ገለ ቪድዮታት ምስ ሰራሕኹ ብዙሓት ሰባት ልዕሊ 20 30 ኮኑ እንታይ ኢሎምኒ፣ ማእኸለ እዚ ናይ ዩቱብ ተቕርቦ ዘለኻ ሲ ትምህርቲ ፅቡቕ እዩ፣ ግን እንዳሓፀረ ገለ ሕጂ ነዊሑ ይብሉኻ፣ ገለ ሓፂሩ ይብሉኻ። ሕጂ ነቲ ዓማዊል ናትካ ወይ ድማ ነቶም ተኸታተልቲ ናትካ ከዓ እቲ ቪድዮ ትሰርሖ ንዓኻ ኣይኮነን። ኦፍኮርስ ፅቡቕ ንዓኻ ክኾን ኣለዎ፣ እንተኾነ ግን ንዖም ኢልካ ስለ ትሰርሖም ንስኻ ከዓ ንዖም ዘሐጉስ ክኸውን ትፅዕር ማለት እዩ። ሕጂ እንታይ ይብሉኒ፣ በቃ ፍልይ ዝበለት ካብዚ ዩቱብ ወፃኢ ዲስትራክሽን ዘይብሉ ወይ ድማ ነውፂ ዘይብሉ ሲ ዝኾነ ኮርስ ዘይትሰርሓልና ኢሎምኒ ማለት እዩ። ኣብ ርእሰይ ኣይነበረን ኮርስ ክሰርሕ ኢለ ባይዘሩ ኮርስ ክሰርሕ ኢለ ሲ ኮርስ ናይ ስቶክ ማርኬት ወይ ገለ ክሰርሕ ኢለ ኣብ ርእሰይ ኣይነበረን። ሰባት ግን እንታይ ኢሎምኒ፣ ክትምህረሉ ትኽእል ሲ ኣነ ብዩቱብ እየ ክምህር ሓስብ ነይረ ማለት እዩ። ግን ኣብ ዩቱብ ከምቲ ዝድለ ክትመሃር ኣይትኽእልን ኢኻ። ሓሳባት ክትወስድ ትኽእል ኢኻ፣ ሓበሬታት ክትወስድ ትኽእል ኢኻ፣ ግን ዲፕሊ ኣትዩ ሓደ ብሓደ በብሓደ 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 ክትከይድ ኣይትኽእልን ኢኻ ማለት እዩ። ስለዚ ከምኣ ምስ በሉኒ እንደን ኣነ ከዓ እንታይ ኢለ፣ ኦኬ ሓቆም እዮም። ምክንያቱ ወላ እውን ሰባት ንድሕር ብዙሕ ክሕግዞም ኮይነ ሞር ሓላፍነታዊ ክኸውን ንድሕር ኮይነ እውን ከምዚ ፕራይቬት ትምህርቲ እውን ከዳሉ ኣለኒ ዝብል መደምደምታ በፂሐ ማለት እዩ። ሽዑ እንታይ ገይረ፣ ልክዕ ጎኒ ጎኒ እቲ ናይ ዩቱብ ኣብ 2021 ከባቢ 6 ወርሒ ወሲደ ሓንቲ ናይ ስቶክ ማርኬት ትምህርቲ ልዕሊ 30 ገለን ቪድዮ ኮንተንት ቪድዮታት ዘለዋ ኣዳልየ ማለት እዩ። 32 ቪድዮ ማለት ባይዘወይ ሓቂ ክነግረኩም it's too hard, too hard፣ ከቢድ እዩ ከተዳልዎ፣ ቀሊል ኣይኮነን። እሞ ከዓ ናይ ፋይናንስ ስለ ዝኾነ ከም ድላይካ ትዛረቡ ይኮነ፣ ናይ ፐርሰናል ዲቨሎፕመንት ናይ ዜና ገለ እንድሕር ኮይኑ ፀገም የብሉን። ዋላ እንተተጋገኻ ሰባት ክርድኡኻ ይኽእሉ እዮም። ኣብ ፋይናንስ እንድሕር ኮይኑ ግን እዚኣ ጌጋ እያ እንድሕር ኢልካዮ ሰብ ከምኣ ኢሉ እንድሕር ተረዲእዋ ዓብዪ ጌጋ ከተምፅኣሉ ብህይወቱ። ስለዚ እቲ ንፋይናንስ ዝምልከት ከቢድ ዝገብሮ እንታይ እዩ? በቃ ሓንቲ ብሓንቲ ወርድስ ብወርድስ ቃል ብቃል ክትጥንቀቐላ ይሓተካ ማለት እዩ። ምክንያቱ ኢንፎርማቲቭ ኩሉ ትዛረቦ ንስኻ ምትብባዕ ለውጢ ገለ መለ ገለ ኣይኮነን። እንታይ ደኣ ሓበሬታ እዩ፣ ንፁር ሓበሬታ ከዓ ክትህብ ኣለካ ማለት እዩ። እሱ ስለ ዝነበረ ኣብ 2021 ናይ ፕራይቬት ኮርስ ብኤሪ ኢንቨስቲንግ፣ ብዛ ትሪእዋ ዘለኹም ባክግራውንድ ትሪእዋ ዘለኹም ኤሪ ኢንቨስቲንግ ትብል ዌብሳይት ክሬት ገይረ ኣብ ዌብሳይት ሰባት ኣትዮም ንክመሃሩ ታሽሚ ገይረ ማለት እዩ። ክሳብ ሕጂ ኣልሞስት ልዕሊ 600 ሰባት ክኾኑ ተማሂሮም ኣለዉ በዚ ትምህርቲ። ኤልዌይስ ከዓ ሰባት ይመሃሩ ኣለዉ። ሓደ ካብቲ ኣብ 2020 ዝዓበየ ዓወት ዝነበረ ናተይ እንታይ እዩ? ንብዙሓት ሰባት ናይ ኢንቨስትመንት ኣካውንት ኣብ ኣውሮጳ፣ ኣሜሪካ፣ ካናዳ ዘለዉ ክኸፍተሎም ክኢለ። 2022 ከዓ እሞ ብዙሕ ናህሪ ከማን ከይድና ማለት እዩ። ሕጂ 2023 ከዓ ብዙሓት ሰባት ይመሃሩ ኣለዉ። ብዙሓት ሰባት ከዓ ብዙሓት ሰባት ብኡ ሪል ኣካውንት ኣብ ዘለዎ ዓዲ ናይ ኢንቨስትመንት ገይሮም ብ50 ብ100 ብ1000 ድዩ ናቶም ውልቃዊ ፋይናንስ ክሰርሓሎም ከዓ ኣኽኢልኒ ማለት እዩ። ስለዚ ኣብ 2021 ድማ እቲኣ ትምህርትን ከምኡ ከዓ ገለ ታሽሙ ገብር ነይረ ማለት እዩ። ኣብ 2022 ከምኡ ተመሳሳሊ ኣብቲ ናይ ዩቱብ ብዙሕ ይኮ ነጥፍ ነይረ ኣይበል። እንታይ ነይሩ ናተይ መደብ ወይ ድማ ናተይ ካይዳ ከም ኣባጎብየ ቀስ እናበልካ ምኻድ እዩ ዕላማይ ነይሩ ማለት እዩ። ቢካዝ ከም ዝበልኩኹም መጀመርታ እቲ ንገንዘብ ተደሊኻ you have to do ብዙሕ ክትገብር ክትክእል ኣለካ ማለት እዩ። ፕላን ኣይነበረን ቀልጢፈ ብገንዘብ ክገብር ዝብል ማለት እዩ። ኦፍኮርስ ይገልግል ስለ ዘለኹ ኣውቶማቲክ መፅእ፣ ግን ብዙሕ ብኡ ኢንካም ናተይ ገይረ ክነብር ሲ መደብ ኣይነበረንን ማለት እዩ። ስለ ዝነበረ ሕጂ እንታይ ገይረ ካሊእ ትምህርተይ እናተማሃርኩ ካሊእ ስርሐይ እናሰራሕኩ ካሊእ ላይሰንሳት ዝወሃብ ድዩ ካሊእ ነገራት እናፃፈፍኩ እቲ ከዓ ከም ሆቢ ከም ፓርት ታይም ከዓ ኣብ ዘዝረኸብኩሉ ግዜ ከዓ እንታሽሙ ይገብር ይቐርብ ነይረ ማለት እዩ። ድሕሪኡ ኣብ 2022 ከዓ ኣብ 2021 ከዓ ኣብ መወዳእታ ላይሰንስ ናይ ፋይናንሻል ኣድቫይዘር ምስ ሓዝኩ ላይሰንስ ከይነ ኣብዚ ዓዲ ዘለኽዎ ሞር ስራሕ ክሰርሕ ክኢልኒ ማለት እዩ። ሕጂ ብዚ ዝመፅእ ረብሓ ናይ ገንዘብ ክነግረኩም ሕጂ። ሶ ቀዳማይ በቲ ኮርሳት ክሬት ገርና ሰባት ክመሃሩ ሓጊዝና እዮም ኢልና ኣለና። ብኡ ኦፍኮርስ ናይቲ መጠን ዝሓገዝና እንታይ ኢልና ኣንተወይ መጠን ዘገልገልካ ኢኻ ገንዘብ ትረክብ ኢልና ምሽ? ያ መጠኑ ከዓ ገንዘብ ረኪብና ማለት እዩ። ብኡ በቲ ዩቱብ ከዓ የውሓደ ዕበ ከዓ ገለ ሚእታትካ ክመፅእ ጀሚሩ ማለት እዩ። ንክገርመኩም ካሽ ፍሎው ወይ ድማ ፓሲቭ ኢንካም ዝበሃል ትምህርቲ ምስ ተማሃርኩ ቀዳመይቲ መዓልቲ ኣብ ዩቱብ 15 ሳንቲም ምስ ገበርኩ ኣልሞስት ዳርጋ ኣይ ክራይ። እንታይ እዚ ፓሲቭ ኢንካም ማለት? ንስኻ ኣብ ዘለኻ ሃሉ ብዘይገድስ ደቂስካ ሃሉ እናበላዕኻ ሃሉ፣ ኣብ ቫኬሽን ሃሉ፣ ኣብ ዝኾነ ሃሉ ገንዘብ ናብ ባንክካ ዝመፅእ ማለት እዩ። ዩቱብ ከዓ ክልተ እዩ ዘለዎ ገንዘብ፣ ፓሲቭ ኣለዎ፣ ኣክቲቭ ኣለዎ። ሕጂ ሓንቲ ቪድዮ ዘርጊሕካያ 50,000 ሰባት እንድሕር ሪኦማ ብቐጥታ ገንዘብ መፀካ እዩ። ድሕሪ ዓመት መፂኦም እውን 20,000 ሰባት እንድሕር ሪኦማ ስቲል ገንዘብ እውን ክመፀካ እዩ ማለት እዩ። ስለዚ ፓሲቭን ኣክቲቭን ኣለዎ ማለት እዩ። ናይ ሕጅን ናይ መፃእን ገንዘብ እዩ ዘለዎ ዩቱብ ማለት እዩ። ኦፍኮርስ እቲ ናትካ ቪድዮታት ኣብ ምንታይ ዘተኮረ ምዃኑ ማለት እዩ። ሎማዓንቲ ግልፂ ብግልፂ ክነግረኩም፣ ካብ A ክሳብ Z ክነግረኩም። You guys ወረቐት ኖት ሒዝኩም ክትኮኑ ተስፋ ይገብር። ኣዘርዋይስ ካልኣይ ግዜ ኣይክትሰምዑን ኢኹም ከምዚ ክዛረብ ማለት እዩ። I don't think ከምዚ ኣነ ንዓይ ቅድሚ ዩቱብ ምጅማረይ ከምዚ ገይሩ ዝነግረኒ ሰብ ተትረክብ ነይረ ቀደም ኣብቲ ዝለዓለ ደረጃ ምበፃሕኩ ነይረ ማለት እዩ። ኩሉ ነገራት ባዕለይ ፋሕተርተርተርተርተር ክብል ኣይምኽኣለንን ነይሩ ማለት እዩ። ስለዚ ዝነግረኩም ዘለኹ ዋዛ ከይመስለኩም፣ be careful፣ ተጠንቀቑ። ኩለን ሓደ ብሓደ ሕዝወን ማለት እዩ። ስለዚ እሱ ነይሩ። ድሕሪኡ ዝመፅእ እቲ ናይ ገንዘብ ካልእ ኢንፍሉወንሰር ምዃን ማለት፣ ኢንፍሉወንሰር ምዃን ማለት ከዓ ስም ምጥራይ ማለት እዩ። ስም እንድሕር ኣጥሪኻ ብዙሓት ሰባት እንታይ ክትገብር ትኽእል ኢኻ? ክትረክብ ትኽእል ኢኻ ማለት እዩ። ኦኬ፣ ብዙሓት ሰባት ንኣብነት ከም በዓል ሄኖክ፣ ዳንኤል ጴጥሮስ፣ ሄቨን ዛይድ፣ ሳሙኤል ኣታኽልቲ፣ ኣኽሊሉ፣ ሶሪ፣ ኣኽሊሉ፣ ዓበይቲ ኣዝዮም ንፉዓት ሰባት ክላለ ኣኽኢልኒ ማለት እዩ። መቸም እንድሕር ዩቱብ ዘይህልወኒ ነይሩ ኮይኑ ኢቭን በዓል ፍናን ኣብ ኤሪሳት ምስ ብዙሓት ተራኺበ ማለት እዩ። ሶ እንድሕር ዘይህልወኒ ነይሩ ኮይኑ ንዓይ ንኣብነት ዩቱብ ዘይብለይ ዘይፈልጠኒ እንተኾን ነይሩ ኤሪሳት ድዩ ወይ ፍናን ድዩ ወይ ምስ ሄቨን ድዩ ወይ ምስ ዳንኤል ጴጥሮስ ድዩ ወይ ምስ በዓል ሄኖክ ድዩ ኣዝዮም ብሉፃት ሰባት ክራኸብ ግን ኣይምኽኣልኩን ነይረ ማለት እዩ። ስለዚ እንታይ ይሕግዘኩም መሲልኩም? ኣብ ሶሻል ሚድያ ምህላውካ ብዙሕ ፅልዋ ክትሕድር ስለ ትኽእል፣ ንፅቡቅ ይኹን ንሕማቅ ብዘየገድስ ማለት እዩ። ኩሉ ኣብ ሶሻል ሚድያ ዘሎ ፅቡቅ ፅልዋ ይሕድር ማለት ኣይኮነን፣ ግን ፀላዊ ሰብ እዩ ብዘየገድስ። ስለዚ ብገንዘብ ይኹን ብዕቤት ናትካ እንታይ ኢልና ዓንተወይ ንክትፈልጥ ይሕግዘካ፣ ንኸተፅንዕ ይሕግዘካ፣ ንክትመራመር ይሕግዘካ፣ መምህርን ተምሃራይ ንክትከውን ይሕግዘካ እዩ። እዚ ብውልቃዊ ዕቤት ክንሪኦ ከለና ማለት እዩ። ብመጠን ገንዘብ ብዩቱብን ካሊእ ፕሮዳክት ክዳውንቲ ድዩ ገለመለ ድዩ ናይ ኣርት ድዩ ናይ ገለመለ ናይ ዝኾነ ነገራት ፕሮዳክት ወይ ድማ ሰርቪስ ትምህርታት፣ ንኣብነት ጅም ትኽእል እንድሕር ኮንካ፣ እንድሕር ስኻ ናይ ጅም ሰብ ኮንካ፣ ኣነ ናይ ጅም ሰብ ኣይኮንኩን፣ ናይ ጅም ሰብ እንድሕር ኮንካ ከመይ ገይሩ ሓደ ሰብ ፊት ክህልዎ ይኽእል፣ ሓደ ሰብ ከመይ ገይሩ ስሩዕ ቁመና ክህልዎ ይኽእል ትምህሮ ቪድዮታት እናቐረብካ ኩሉ ግዜ በቃ ሄይ ሊስን ከምዚኣ ግበሩ እዚኣ ግበሩ ኣለዉ፣ ኣብ ቲክቶክ ኣለዉ፣ ሓደ ሓደ ኣለዉ ዝሪኦም ማለት እዩ። ስለዚ በቲ ዘለካ ክእለት፣ በቲ ዘለካ ኣምቢሽን ዝኾንካሉ፣ በቲ ዘለካ ፓሽን ዝኾንካሉ ነገራት፣ በቲ ናይ ውሽጥኻ ዘለካ ነገራት ጌርካ ንሰባት ንብዙሓት ሰባት ከተገልግል ትኽእል ኢኻ ማለት እዩ። ብኡ መጠን ከዓ ብዙሕ ገንዘብ ከተኻዕብት እውን ትኽእል ኢኻ ማለት እዩ። ስለዚ ኣብ ዩቱብ ወፂኻ እውን እቲ ትረኽቦ ገንዘብ ቀሊል እውን ኣይኮነን ማለት እዩ። ስለዚ ሳልሳይ እንታይ ኢልና? ብዙሓት ጥዑማትን ብሉፃትን ሰባት ትረክብ ኢኻ ማለት እዩ። ስለዚ ሓንቲ ማዕፆ ብዙሕ ኣፍ ደገታት ተርሕበልካ ማለት እዩ። ብዙሓት መስኮታት ትኸፍተልካ ማለት እዩ። ንስኻ እቲ ሓንቲ እንድሕር ግልህ ኣቢልካ ኣቲኻ ድሕሪኡ እንድሕር ቀፂልካ ኣብኣ እንድሕር ነብስኻ ፕሩፍ ጌርካ ብዙሕ ማዕፆታት ብዙሕ ነገራት ክትከፍተልካ ትኽእል እያ ማለት እዩ። ሽዑ ካብ ኣህላኺ ዝነበርካ ኣመና ኣዚኻ ፕሮዳክቲቭ ወይ ድማ ኣፍራይ ክትከውን ትኽእል ኢኻ ማለት እዩ። ስለዚ ኣብ ዩቱብ ዕቤት ዝረኸብኩሉ እሱታት ኣሎ፣ ብዙሕ ነገራት ኣሎ። ምስ ብዙሓት ጥዑማት ሰባት የዕሩኻትካ ይቕየሩ። እቶም ዝትረኽቦም ዝነበርካ ሰባት፣ እቶም ትረኽቦም ሕጂ ሰባት፣ ዝድውሉልካ ሰባት ኩሎም ንዕቤትን ንፅቡቕ ነገራት ማለት እዩ። እዚ ግን ኩሉ ግዜ ክንጥንቀቐሉ ዘለና ዓንቶ እንታይ ኢልና? ንሃመማ እንተደሊኻ ሃመማ ክትሕዝ እንድሕር ደሊኻ እንዳ ጓሓፍ ኢኻ ትቐርብ። ፅምበላሊዕ ክትሕዝ እንድሕር ደሊኻ ፍዮሪታት ኢኻ ትቐርብ። ንህቢ ክትሕዝ እንድሕር ደሊኻ ዕምባባታት ኢኻ ትቐርብ። ራይት? ኣብዚ ንሰማማዕ ኢና። ስለዚ በቲ መንፅር ንስኻ ተቕርቦ ብኡ እዮም ከዓ ሰባት ዝመፁኻ። እንድሕር ናይ ዕቤት ቪድዮታት፣ ናይ ትምህርቲ፣ ናይ ዓበይቲ ሓገዝቲ ነገራት እንድሕር ትቐርብ ኮይንካ ኩሎም ክዓብዩ ዝደልዩን ዕቤት ዝደልዩ ሰባት ይመፁኻ። ናይ ስፖርት ትቕርብ እንድሕር ኮይንካ ኩሎም ብዛዕባ ስፖርት፣ ብዛዕባ ክርስቲያኖ፣ ብዛዕባ ማንቸስተር፣ ብዛዕባ ኣርሰናል ገለመለ ክፈልጡ ዝደልዩ ሰባት ይመፁኻ ወይ ይድውሉልካ። ሕጂ እቲ ንስኻ ቢልድ ትገብሮ መገዲ is very very important. Next time hopefully ስትራተጂ ኣርባዕተ ሓሙሽተ ዓይነት ስትራተጂ ብሶሻል ሚድያ ክትዓብየሉ ትኽእል ዝብል ሰፊሕ ክላስ ክነቕርብ፣ እዚ ሰፊሕ ትምህርቲ ወይ ድማ ላይፍ ወፂና ክንዛረብ ኢና ማለት እዩ። ስለዚ ኣብኣ እውን ክንዛረበላ ኢና ማለት እዩ። እንታይ ዓይነት ስትራተጂ ሒዝካ ትመፅእ ኣለካ? ምክንያቱ ብዙሓት ሰባት እንታይ ይገብሩ መሲልኩም? ናይ ስፖርት ወይ ድማ ናይ ፕራንክ የቕርቡ እሞ እዚ ህዝቢ እዚ ኣይሰምዕን ይብሉኻ። ሽዑ ኣንታ ሓወይ ቀሪብካያ ዘለኻ መግቢ ንሃመማ ክትቅርበሉ እንድሕር ደሊኻ እንታይ ክትቅርበሉ? ኦፍኮርስ መስሓቅ ትህብ እንድሕር ትውዕል ኣለኻ ኩሉ መስሓቅ ክኸውን እዩ፣ ቁም ነገር ክጸልእ እንታይ ደሊኻ ደኣ እሞ? እዚ እኮ እዚ ኦብቪየስ እዩ፣ ዋላ ሓንቲ እዚ እኮ እቲ በቃ ሓቂ እኳ እዩ፣ ግዱህ እዩ እኮ። እንድሕር ትምህርቲ ትቕርብ ኣለኻ እንካ ኩሉ ዝመፀካ ሰብ ናይ ትምህርቲ እዩ። ዋዛ ዝበሃል የለን ማለት እዩ። መብዛሕትኡ ቁም ነገር ሓዘል ከዕብዩኻ ዝኽእሉ፣ ኣብ ሂወትካ ብዙሕ ነገራት ከብሉኻ ዝኽእሉ ኢኻ ትረክብ ማለት እዩ። ከልቢ ክትሕዝ ተደሊኻ ስጋ ሃቦ። You got it. Thank you. ፅቡቅቲ ታሽማቲ። ከልቢ ክትረክብ እንተደሊኻ ስጋ ሃቦ። ኦኬ፣ ስለዚ እቲ ኢንፍሉወንሰር ምዃንካ ብዙሕ ነገራት ክትረክብ ትኽእል ኢኻ ማለት እዩ። ኣብ ዩቱብ ምህላውካ ብዙሕ መገድታት፣ ብዙሕ ባይታ ክፍጠረልካ ይኽእል እዩ ማለት እዩ። ጥራይ ንስኻ እቲ ቀዳማይ ዝበልናዮ ስለምንታይ ኢኻ ክትጅምር ደሊኻ፣ እንታይ ዕላማኻ፣ እንታይ ሸር ክትገብር ደሊኻ ብልክዕ ትፈልጥ ክትክእል ኣለካ ማለት እዩ። ድሕሪኡ ዝመፅእ ብድሆታት ከመይ ይመስል? ያ፣ ሕጂ ከምቲ ኣቐዲመ ዝነገርኩኹም ኣብ ዝኾነ ቪድዮ ናተይ፣ ኣብ ዝኾነ ላይፍ ናተይ፣ ቧ ክንድዚ ንሓንቲ ቪድዮ ከነዳሉ ክንድዚ ይበዝሓ፣ በቃ ግዜ ወስደልና፣ ሰባት ካይሰምዑን እዮም፣ ህዝብና ከምዚ ይውዕል ገለ መለ ገለ ክብል ሰሚዕኩም ንፍለጠኩም። ኣነ I don't know፣ ምናልባት ተጋግየ ከምኣ ኢለ ድሕሪ ዘይተዛሪበ ከምኣ ክብል ሰሚዕኩም ንፍለጠኩም። This is not my habit። እዚ ቅድሚ 2 ዓመት ግሒፈ እየ። እዚ ዓይነት ሃቢት ህዝብና ኣይሰምዕን እዩ፣ ከምዚ እዩ፣ በቃ ኣብ ዘስሕቆ እዩ ዝውዕል፣ ኣብ ከምዚ እዩ ዝውዕል፣ ከምዚ እዩ ዝውዕል፣ እዚ I throw it out፣ ግሒፈ እየ ማለት እዩ። እዚ ዘይሓላፍነታዊ ሰብ ኢኻ ከምኡ ዝገብረካ። ከምኡ ትብል ከለኻ ንስኻ እውን ንዕኡ ተጋድዶ ኣለኻ ማለት እዩ። ካብ ከምኡ ግን ከምኡ ይኮነን፣ ህዝብና ከምኡ ይውዕል ኣይኮነን ዝውዕል ኣይኮንኩን ዝብል ዘለኹ። ሕጂ ጌጋ ኣይትርዱ። እንታይ ዝብል ዘለኹም፣ ከምኡ ዝብሉ ርድኢት እንድሕር ኣለካ ነቲ ፅቡቅ ክትሪኦ ትኽእል ኢኻ። ኣረኣእያኻ ክቕየር ክኽእል ኣለዎ። ኣንቱም ሰባት ብዙሓት ክመሃሩ ዝደልዩ፣ ብዙሓት ክዓብዩ፣ ኣነ ብዙሓት ካባኹም ትረኽቡኒ ኢኹም እኮ። ምስ ብዙሓት ካባኹም እኮ ፕራይቬት እኮ ተራኺብና ኢና፣ ብዙምን ብኻልእን ማለት እዩ። ኦኬ፣ ግን ኩሎም ናይ ዘጠቕሙ ዘዕብዩን ለውጢ ዝህቡን እምበር ንዓይ ሕማቕ ሰባት ኣይረኸብኩን ኣብ ህይወተይ። ስለዚ እቲ ብድሆታት ንኣብነት ንሓንቲ ቪድዮ ክትሰርሕ ብዙሕ ግዜ ክወስደልካ ይኽእል እዩ። ቪድዮ ኤዲት ክትገብር ድዩ፣ ከተዳልዋ ድዩ፣ ኮንተንት ወይ ድማ እቲ ሓሳባት ከተዳሉ ድዩ፣ ሸር ክትብላ ድዩ፣ ናብ ዩቱብ ክትፅዕና ድዩ፣ ብዙሕ ፃዕርን ግዜን ይሓተካ እዩ። ብፍላይ ኣብ መጀመርታኻ ብዙሕ ነገራት ስለ ዘይትፈልጥ ማለት እዩ። ከመይ ጌርካ ኤዲት ትገብሮ፣ ብዝቐለለ መገዲ ኤዲት ትገብሮ፣ ከመይ ጌርካ ታምነይል ወይ ድማ ኣብቲ ስእሊ ቀዳማይ ላዕሊ ትርእይዎ ስእሊ ከመይ ጌርካ ትፈጥር ትኽእል ዝብል እውን እዚ ይኸብደካ እዩ መጀመርታኻ። ኣነ ይዝከረኒ ንሓንቲ ካሜራ ንክገዝእ 25 ቪድዮ ርእየ ማለት እዩ። 25 ዩቱብ ቪድዮ ናቲ ኤርትራዊ የለን፣ ዝኾነ ኤርትራዊ ዩቱበር የለን። ኦ ቪድዮ ናይ ዩቱብ ከምዚኣ ትጥቀሙ። I think ሓደ ሰብ ሕጂ ብዝቐረባ ግዜ ርእየ ኣለኹ ማለት እዩ። ፍትሓዊ ሓኾተ ሚድያ ትብል ማለት እዩ። እንተዘይኮይኑ ብዙሕ የለን ከምኡ ዝብል። ኦ ዩቱብ ክትጅምር ትደልዩ ቪድዮ ናይ መቕረፂ ቪድዮ ካሜራ እዚኣ ዝበለፅት ኣላ፣ ከምዚ ዓይነት ካሜራ ገለ ኢሉ ቱቶሪያል ዝገብር ሰብ ብዙሕ ኣይነበረን ማለት እዩ። ስለዚ ዝነግረን ሰብ እውን ኣይነበረንን። እንታይ ይገብር ነይን፣ ኣየንቲ ካሜራ ትሰርሕ፣ ኣየንቲ ተሽሙ ትጠቅም፣ በየን ክኸውን ይኽእል ዝብል ብዙሕ ግዜ ኣጥፊአ ማለት እዩ። ከምኡ ኤዲት እውን ፈልጥ ኣይነበርኩን። ኤዲት ኮርስ ክወስድ ነይርኒ። ኤዲቲን ብዙሕ ሕጂ እውን ብዙሕ ተገዳስነት ኣብ ኤዲቲን ብዙሕ የብለይን፣ ግን at least I try my best ብዝተኻእለኒ ዝሓሸ ኤዲቲን ከቕርብ ማለት እዩ። ከምኡ እቲ ቪድዮ ኳሊቲ ንክገብሮ ይፅዕር እየ ማለት እዩ። ስለዚ እዚ ብድሆታት ኣሎ። ንስኹም ግን you can start ብኖርማል ብቴሌፎንካ ክትጅምር ትኽእል ኢኻ። ፅቡቅ ቴሌፎን ሓራትካ ብቴሌፎንካ ጌርካ ክትጅምር ትኽእል ኢኻ ማለት እዩ። ግድን ኣይኮንካን ካሜራ ከድልየካ ወይ ገለ ማለት እዩ። እንተኾነ ግን ኣብቲ መጀመርታኻ ንካሜራ ድዩ፣ ነቲ ሓሳባት ምድላው ድዩ፣ ነቲ ምቕራፅ ድዩ፣ ነቲ ሪከርድ ምግባር ድዩ፣ ነቲ ኤዲት ምግባር ድዩ፣ ድሕሪኡ እውን ሸር ምግባር ድዩ፣ እዚታት ነገራት ቁሩብ ግዜ ሓተካ እዩ ማለት እዩ። ሓንቲ ግዜ ምስ ተላመድካዮ ኣዳፕት ምስ ገበርካዮ ግን ኣብ ካሜራ ዝበለፀ ሰብ እናኾንካ ዝሓሽካ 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 እናኾንካ ስለ እትኸይድ ሽዑ ዝሓሸ መደባት እናቕረብካ ዝሓሸ ቪድዮታት እናገበርካ ክትከይድ ትኽእል ኢኻ ማለት እዩ። ኩሉ ግዜ ግን ኢምፕሩቭ። ሕጂ ሰባት እንታይ እዮም ዝደልዩ መስልኩም? መጀመርታ እቶም ምስ ኣበሉ በቃ ብዙሕ ክረኣየሎም እዩ ዝደልዩ። ኖ፣ መጀመርታ ዩቱብ ክትጅምር ከለኻ እታ ቀዳመይቲ ምኽሪ ክህበኩም፣ ወላ ነናይ 3 ደቂቕ ትኹን 100 ቪድዮ ስራሕ። መዓልታዊ ዲኻ፣ ወርሓዊ ዲኻ፣ ሰሙናዊ ዲኻ፣ 100 ቪድዮ። ክንደይ ሳብስክራይበር ገሮምለይ፣ ክንደይ ገሮምለይ ከይበልካ 100 ቪድዮ ጥራይ ስራሕ። ሕጂ 100 ቪድዮ ክትሰርሕ ከለኻ ቀዳማይ ትረኽቦ ነገር እንታይ መሲልኩም? ክእለትካ ተማዕብል ኢኻ። ክእለትካ እናማዕበልካ ትከይድ ኢኻ። ከምኡ ከዓ እቲ ኣልጎሪዝም ምናልባት 10 ቀዳሞት ቪድዮ ትሰርሐን 10 ቪድዮ ሰሪሐ ሲ 1000 ሳብስክራይበር ኣይነበሩንን። ሞኔታይዝ ንክኸውን ሲ ወላ 1000 ሰባት ሲ ክበፅሖ ኣይከኣልን ማለት እዩ። ድሕሪ ክንደይ ውረድ ደይብ 1000 ሰባት በፂሖም ማለት እዩ። ድሕሪ ክንደይ ውረድ ደይብ፣ so ክሳብ 2022 እንታይ ነይራ መደበይ? ክሳብ እዚኣ ሕጂ 15,000 ሳብስክራይበር ክህሉ እዩ መደብ ነይሩኒ ማለት እዩ። ምክንያቱ ከም ዝበልኩኹም ቬሪ ኣክቲቭ ሰብ ኣይኮንኩን ኣብ ዩቱብ ነይረ ማለት እዩ። ትምህርቲ ኣሎ ፍርቂ ሓንሳብ ን4 ወርሒ ኮርስ ትምህርቲ ይኸይድ፣ ሓንሳብ በዚ ንስራሕ ቢዝነሰይ ካልእ በዚ ውጥጠኒ ገለ ስለ ዝነበርኩ ቬሪ ኣክቲቭ ኣይነበረን። እቲ ናተይ ዕላማ ግን እንታይ ሒዘ? ኣካይዳ ጎብየ ቀስ ኢልካ ምኻድ ማለት እዩ። ሕጂ ግን ዳርጋ ብዙሕ ነገራት ስለ ዝተፀፋፈለ ብዙሕ ነገራት ስለ ዘበለ ካብ ሕጂ ግን you will see me every day። ኣብ ሰሙን ሓንቲ ግዜ ድዩ ኣብ ክልተ ሰሙን ሓንቲ ግዜ ድዩ ፅቡቅ ዝበልኮ ቪድዮታት ከቕርብ እየ ማለት። That's why ሕጂ ካብዚ 20,000 ናብ 40,000 ፎሎወር ከብፅሓ ወይ ሳብስክራይበር ከብፅሓ ሓሲበ ዘለኹ ማለት እዩ? Question to you guys። ሕጂ ክሳብ እዚ ሕጂ ዘሎ መደብ፣ ክሳብ እዚ ሕጂ ዝዛረብናሉ ዘለና ጠቒሙኩም ዶ? ድሕር ጠቒሙኩም ኮይኑ እንታይ ግበሩ ምስልኩም? እታ ሊንክ ኮፒ ገርኩም ኣብዚ ኩሉ ፌስቡክ ከይድኩም ዲኹም ኣብ ንዕሩኻትኩም ዲኹም ሸር በልዋ። ንብዙሓት ሰባት ክጠቕሞም ትኽእል እያ። ካልኣይ ምሃብ ንልመድ። ሓደ ኣገልግሎት ይቀሱ። ምስ ሃብካ ኢኻ ትረባሕ። ንሰባት ምስ ነገርካዮም ኢኻ ትረባሕ። ትማሊ ሓንቲ ኣብ ኮመንት ፅሒፋትለይሲ፣ መሓዛይሲ ሪች ዳድ ፑር ዳድ ትብል መፅሓፍ የንብብ ኣለኹ ኢላ ሓቢራትንስ፣ እታ መፅሓፍ ከዓ ማራ እየ ዝደልያ ነይረ። ኣጋጣሚ እዚኣ ዩቱብ ናትካ መፅያትኒ እሞ እታ ሪች ዳድ ፑር ዳድ ረኺበያ ገለ ኢላ ብግርህ ልባ እያ ፅሒፋታ። ኣትዮም ዋላ ክትሪእዋ ትኽእሉ ኢኹም እታ ኮመንት ማለት እዩ። ሕጂ መሓዛኣ ብምንጋራ፣ መሓዛኣ ሪች ዳድ ፑር ዳድ ትብል መፅሓፍ የንብብ ኣለኹ ስለ ዝበለታ፣ እቲ ሓንቲ ጓልካ እንታይ ገይራ? ብዛዕባ እታ መፅሓፍ ተገዳስነት ወይ ህንጥይነት ኣሕዲራ እሞ ኣጋጣሚ ከዓ ኣጋጣሚ እታ ናይ ዩቱብ ናተይ መፅያታ ኦዲዮ ቡክ ናይ 4-5 ሰዓት ናይ ወዲ ሃብታምን ወዲ ድኻን ትብል መፅሓፍ ኣብ ፋይናንስ ኣብ ኣረዳድኣይ ብዙሕ ለውጢ ዝገበረትለይ መፅሓፍ ብናፃ ክትሰምዓ ክኢላ ማለት እዩ። እታ ጓል ከዓ እቲ ናታ ግራቲቱድ ወይ ድማ እቲ ናታ ምስጋና ድማ ብኮመንት ገይራ ሰሪሓ ማለት እዩ። ስለዚ ኩላኹም ኣብዚ ትካተሉ ዘለኹም ሰባት ሕጂ እንተኽኢልኩም ቀዳማይ ብምሉእ ላይክ ላይክ ግበርዎ። ምክንያቱ እቲ ኣልጎሪዝም ናይ ዩቱብ the more like ዝተባሃለ ናብ ብዙሓት ሰባት ዘለ ዝተሰጋግሮ። ካልኣይ ሸር ግበርዎ ማለት እዩ። ሕጂ ብዛ ዘለኹም ክንደይ ሰባት ኣለኹም? Let me see. Can you share ትገብርዎ ትኽእሉ ናብ ኩሎም? እዛ ዘለኹም ሰባት ክንደይ ሰባት ኣለኹም? Let me see. Where is it? ኣበይ ኣቲኻ እዩ ዝረአ? ኦኬ፣ ኣልሞስት 60 ገለን ሰባት ኣለኹም። ኩላኹም ድሕር ሸር ኢልኩሞ እዚኦም 60 ገለን 100 ገለን ክንበፅሕ ንኽእል ኢና ማለት እዩ። ኦፍ ኮርስ ዳሕራይ ብዙሓት ሰባት ክርእይዎ እዮም። እንተኾነ ግን ሕጂ እውን ምሳና ጆይን ክገብሩና ይኽእሉ እዮም ማለት እዩ። ስለዚ ሓንቲ ሰከንድ ወሲድኩም ነዚኣ ቪድዮ እንድሕር ትጠቅም ኣላ ኮይና ወይ ዝህቦ ዘለኹ ሓበሬታ ለውጢ የምፅእ እዩ ወይ ንሰባት ይሕግዝ ኢልኩም እንድሕር ትኣምኑ ኮይንኩም ሸር ግበርዎ። ዚሮ ኮስት ክገብረኩም፣ ንዓይ ግን ዓቢ ሓገዝ ክትሕግዙኒ ኢኹም ማለት እዩ። ኣብ ሸር ይገብረልካ ኣለኹ። Thank you ድራብ ሓጎስ። Thank you ሓጉሽ ሓወይ። ስለዚ ብድሆታት ኣሎ። ከምኡ ነቲ ንግዜኻ ስድራ ቤትካ ክተማእኽል ንገለገለ ክትምልስ ብዙሕ ገለገለ ብድሆታት ኣለዎ። እንተኾነ ግን ካይተሓለልካ እንድሕር ቀፂልካዮ ዘይብፃሕ ነገር ወይ ድማ ዘየብል ነገር የለን ማለት እዩ። ሰባት they don't care ክንደይ ግዜ ኣጥፊእኹም። ክነግረኩም ንምንታይ ኮምፕሌን ገዲፈዮ? ስለምንታይ ኮምፕሌን ህዝብና ይሰምዕን እዩ፣ ከምዚ ይገብርኒ፣ እዚ ይገብርኒ ኢለ መስልኩም? ምክንያቱ ሰባት ኣይግድሶምን እዩ። ክሳብ ንኣብነት ንሓንቲ ቪድዮ ወላ 100 ሰዓት ኣጥፊእኻ ኣላ፣ 100 ሰዓት ኣጥፊእኻ ኣላ፣ ኤዲት ክትገብራ ድዩ፣ ገለ ክትገብራ፣ ገለ ክትገብራ፣ ገለ ክትገብራ፣ ብሙሉእ መዓልቲ በቃ ኣጥፊእኻ ኣላ፣ ፖስት ኢልካያ። እንድሕር ፅብቕቲ ዘይኮይና ሰባት they don't care፣ ኣይርእይዋን እዮም። እንታይ ክብሉኻ እዮም? ዋ፣ እታ ማእኸል እኮ 100 ሰዓት እጥፊእላ እዚኣ ቪድዮ ንርኣያ ኣይብሉን እዮም። No, no, they not gonna say that ኣይብሉን እዮም። ሰባት ዘገድሶም ሓንቲ ነገር እዮም። ወላ 10 ደቂቃ ኣጥፊእኻ ፅብቕቲ ቪድዮ እንድሕር ሰሪሕካሎም ግን ዝደለዩ፣ እዚ ኩሉ ህይወቶም ክኸፍሉላ፣ ግዜኦም ክኸፍሉላ ኣይሽገሩን እዮም ማለት እዩ። ስለዚ ንስኹም ከዓ ከም ኣፍረይቲ፣ ከም ኣክቲቭ ሰባት መጠን ኣብ ውፅኢት ደኣ እምበር ኣነ እኮ ክንድዚ ኣጥፊኤ፣ ክንድዚ ገይረ፣ ክንድዚ እዩ፣ ህዝብና ይሰምዕን እዩ፣ ላብ ላብ ላብ፣ እዚ ናይ ድኹማትን ናይ ዘይሰልጠኑ ሰባት እዩ፣ ወይ ድማ ናይ ዘይበሰሉ ሰባት እዩ። ከምዚ ዓይነት ዘረባ ካብ ቮካብለሪ ናትኩም ጉሒፍኩም ኣውፅዎ። ኩሉ ግዜ ከተቕርብ ከለኻ፣ ኦኬ፣ ዝሓለፈ ቪድዮ ከምዚኣ ኣጉዲለላ ነይረ፣ ኣብ ትመፅእ ዘላ ቪድዮ ከምዚኣ ክገብር እየ፣ ከመሓይሻ እየ፣ እዚኣ ክገብራ እየ፣ ኣብ ኤዲት ክሕግዝ፣ ኤዲት ክገብረላ እየ፣ ፅቡቕ ኤዲት። ከምኡ እውን እቲ እንታ ሽሙ ናተይ፣ እቲ ኣቀራርባ ክቕይር እየ፣ ባክግራውንድ ናተይ ክቕይር እየ፣ ታምኔል ክቕይር እየ፣ ዲስክሪፕሽን ኣብቲ ብዛዕባ እታ ዩቱብ ቪድዮ ትጠቅስ ክፅሕፈሉ እየ፣ እቲ ናተይ ዩቱብ ኣብ ብዙሕ ሸር ክገብር እየ። ኩሉ ግዜ ኣብ ገዛኻ፣ ኣብ ገዛ ርእስኻ እምበር ንሰባት ህዝብና ይሰምዐኒ፣ እዚ ይገብርኒ፣ እዚ ይብልኒ፣ እዚ ይብልኒ፣ እዚ ይብልኒ፣ እዚ ይብልኒ ኢልካ ዚሮ ውፅኢት ኢኻ ትረክብ። ዝኾነ ኣብ ህይወትካ ዝውሰኸካ ነገር የልቦን። እንታይ ኣጉዲለ ኣለኹ ኢልካ እንድሕር ሓቲትካ ግን ክትምልእ ትኽእል ኢኻ ኣብ ህይወትካ። ሕጂ ገለ ነገር እናመላእኻ ክትከይድ ከለኻ ከዓ ክትዓቢ ትኽእል ኢኻ ማለት እዩ። ብፍላይ ብፍላይ እዚኣ ቪድዮ ናብ መን ኣብፅሑለይ መስልኩም? ሆፕፉሊ ኣብ ዝሓፀረ ግዜ፣ I know ኩሉ ብዝሓፀረ ግዜ ይብል ኣለኹ፣ እዚ ዓመት ካይተወደት ወርሒ 1 እየ ሓሲበ ነይረ። ኣሕዋትና ኣለዉ ኣብ ቲክቶክ፣ ኣብ ዩቱብ፣ ኖት ኣብ ዩቱብ እኮ የለውን ብዙሕ፣ ኣብ ቲክቶክ፣ ኣብ ኢንስታግራም፣ ኣብ ፌስቡክ፣ ብፍላይ ኣዋልድ 50፣ 100 ሽሕ ፎሎወር ዘለወን ግን ዚሮ ገንዘብ ይገብራ። ሓደ ሰብ ምስ ፀረፈን ኢለን ክበኽያ ኢኻ ትርእየን ማለት እዩ። ስለምንታይ እየ እንድሕር ኢልኩምኒ፣ they don't have strategy። ብዛረብዎ ዘረባ ሓላፍነት የብለንን፣ ስለ ዘይክፈላ፣ ስለ ግዜ ስለ ዘየብለን ትም ኢለን ጥራይ ድርብየኦ። ሓደ ሰብ መፂኡ ይፀርፈን፣ ሽዑ ይሓርቃ። 50,000 ሰባት ፎሎወር እንተሃልዮምኻ ሲ ኢማጂን እሞ 50,000 ሰባት ፎሎወር ኣለካ። እዚኦም 50,000 ሰባት ካብዚኦም 1%፣ 1% ማለት ሲ 5,000 ሰባት። ኦኬ፣ ካብዚኦም 5,000 ሰባት 1% ካብዚኦም 50,000 ፎሎወር ናትካ እንድሕር ሓጊዝካዮም፣ ወይ ፕሮዳክት ወይ ክዳን ድዩ ጫማ ድዩ ገለመለ ድዩ ወይ ዝኾነ ነገር ወይ ትምህርትታት ድዩ ቀሪብካ ናይ 100 ዶላር እንድሕር በቃ እስኻ ወላ ዓመት ሙሉእ ኣጥፋእያ ነዚኣ 100 ዶላር፣ ነዚኣ ናይ 100 ዶላር ኮርስ ከተዳሉሲ ወላ ዓመት ሙሉእ ኣጥፋእ ኣላ። ዝበለፀት ኣብ ህይወቶም ክትጠቕሞምን ክትሕግዞምን ንቕድሚት ክትስጉሞምን ትኽእል እንተኾይና እንተሰሪሕካሎም እሞ ኸዓ 5,000 ሰባት እንድሕር ገዚኦምልካ ወይ ድማ እንድሕር ተመዝጊቦም ኣብ ትምህርትኻ፣ do you know ክንደይ ጋይስ? 500,000 ዶላር፣ ፍርቂ ሚልዮን ዶላር ማለት እዩ። ሕጂ ኣነ I'm pretty sure ትሬኒንግ ከዳልወሎም ሓስብ ኣለና ምስ ካልኣየ ኮይነ፣ ትሬኒንግ ነዚኦም ብዙሓት ፎሎወር ዘለዎም ሰባት፣ ካብ 20,000 ንላዕሊ ዘለዎም ሰባት ከመይ ገይሮም ኣብ ሶሻል ሚድያ፣ ምክንያቱ ብዘይ ምግናን እብለኩም ኣለኹ፣ ኣብ ዝሓለፈ ዓመታት ብዙሕ ናይ ሶሻል ሚድያ ናይ ማርኬቲንግ ናይ ሴሊንግ ብዙሕ ትምህርቲ ወሲደ ኣለኹ ማለት እዩ። ብዙሕ ብዙሕ ትምህርቲ ወሲደ ኣለኹ ማለት እዩ። And then I know how to market, I know how to sell። ብዓቕመይ ብዙሕ ነገራት ኣቢለ ኣለኹ ማለት እዩ። ስለዚ ነዚኦም ሰባት እዚኦም ዘሕርቆም ሕጂ that's why ኣብ ሓላፍነት ስለ ዘይወስዱ ይስዕስዑ የብሉ ገለ ጥራይ ማለት እዩ። ግን 100,000 ሰባት ፎሎወር እንድሕር ኣለውካ ኮይኖም፣ እንድሕር ገንዘብ ዘይትገብር ኣለካ ኮይንካ፣ እንድሕር ዘይትዓቢ ኣለካ ኮይንካ፣ እንድሕር ሰባት ዘይትሕግዝ ኣለካ ኮይንካ፣ ፅሉል ጥራይ ኢኻ ንስኻ፣ ማጨሎ ጥራይ ክትከይድ ዘለካ፣ ዋላ ሓንቲ ካሊእ ምርጫ የብልካን። ወይ ድማ እቲ ክብርቲ ህይወትካ ኣብ ኮንቶ ኢኻ ተጥፍኣ ዘለካ ማለት እዩ። ስለዚ ንዕኦም እውን ከተብሎም ኣለካ ማለት እዩ። ስለዚ ዜርና ዜርና እንታይ እዩ ዝመፅእ? ሰባት ውፅኢት ደኣ እምበር እንታይ ዓይነት ግዜ ኣጥፊእኻ፣ እንታይ ዓይነት ሃልኪ ኣጥፊእኻ፣ እንታይ ዓይነት ድኻም ኣጥፊእኻ፣ they don't care፣ ኣይግድሶምን እዩ። ኩሉ ሰብ ዋላ ንስኹም ዘለኹም ኩላኹም ዋላ ኣነ ኣይግድሰንን እዩ። ዘገድሰኒ ንዓይ ኳሊቲ ቪድዮ ድዩ፣ ፅቡቕ ቪድዮ ድዩ፣ ትምህርቲ ኣለዎ ድዩ፣ ምስቲ ኣነ ዝደልዮ ይጠቅም ድዩ ኣይጠቅምን፣ እዚ ጥራይ ዘገድሰኒ። ኦኬ፣ ስለዚ ከም ኢንተርፕረነር፣ ከም ኣፍረይቲ ኢንተርፕረነር ኢና ንሕና፣ ምሽ ዶ? ኩላኹም ኣብዚ ዘለኹም ሲ መቸም ክትዓብዩ እምበር ኣብዚ መፂኡ ክስዕስዕ፣ ክፃወት፣ ክዋዘ ዝደሊ ሰብ የሎን። ሕጂ ከም ኢንተርፕረነር መጠን ኩሉ ግዜ ኣብ መመኽኔታ፣ ኣብ ኤክስኪዩዝ፣ ኣብ በለካ ለኽዓካ፣ ኣብ ህዝቢ ይሰምዐን እዩ፣ ከምዚ ከምዚ ዘይኮነ፣ ኣነ እንታይ ክገብር ይኽእል ኢልና ክንሓስብን ከነተኩርን ጥራይ ዝደሊ ማለት እዩ። ከምኡ እንድሕር ኢልና፣ ኦኬ፣ ዝሓለፈት ሰሙን ቪድዮ ፅብቕቲ ኣይነበረትን፣ ላይት ፅቡቕ ኣይነበረን፣ ኤዲቲንግ ፅቡቕ ኣይነበረን፣ ገለ ከምዚ ኣይነበረን ኢልኩም ንኸተዕርዮ ክትግደድ ኢኻ ማለት እዩ። ካልእ ብዓብዩ ብዙሓት ብዙሓት ዓበይቲ ንኣሽቱ ክኢላታት ኣለኹም። በቃ መዓት ሞያ፣ መዓት ርእሲ ዘለኩም ሰባት ኣለኩም። ዘለካ ነገራት ንብዙሓት ምስ ኣካፈልካ ኢኻ ክትዓቢ ትኽእል። ስለዚ እቲ ዘለኩም ሞያ፣ ዘለኩም ክእለት፣ ዘለኩም ፍልጠት፣ ዘለኩም ተመክሮ ኣብቲ ዓውዲ ሒዝኩሞ ዘለኹም ንሰባት፣ ንኣብነት ናይ ሕክምና እንድሕር ኮይኑ ኣብ ሕክምና እንታይ እንታይ የድሊ፣ እንታይ እንታይ ዓይነት ቃላት ክጥቀሙ ኣለዎም፣ እንታይ ናይ ርእሲ፣ እንታይ ዓይነት ከኒና ድዩ፣ ገለገለ ዝብሉ ሲምፕላት። ኣብ ቢዝነስ እንድሕር ኣለኹም ናይ ቢዝነስ። Yes, thank you። ውፅኢት ምዝራብ ምግላፅ ኣየድልዮን እዩ፣ ባዕሉ እዩ ዝዛረብ። Yes፣ ውፅኢትካ ኣየድልዮን እዩ። ስለዚ ሰባት ውፅኢት ደኣ እምበር ክሳብ ክንደይ ግዜ ኣጥፊእካ፣ ክሳብ ክንደይ ፃዕሪ ኣውፂእካሉ፣ they don't care። ኩላትና ሁማን ኔቸር እዩ። እዚ ኣነ ዝብሎ ገለ ዘለኹ ኣይኮንኩን። እዚ ሁማን ኔቸር እዩ፣ ባህርያት ናይ ደቂ ሰባት፣ ናትና ባህርያትና እዩ እዚ። እንድሕር ዘይጠቕመካ ኮይኑ ንምንታይ ኢኻ ግዜኻ ተጥፍእ? ኣይተጥፍእን ኢኻ። ክጠቕመኒ ይኽእል እዩ ዝበልካዮ ጥራይ ኢኻ ተጥፍኣሉ ግዜኻ ማለት እዩ፣ ወይ ገንዘብካ ትኸፍለሉ ማለት እዩ። ስለዚ እቲኦም ዓቕሚ ዘለኩም፣ እቲኦም ክእለት ዘለኩም፣ እቲኦም ታሽሙ ዘለኩም፣ እቲኦም ፍልጠት ዘለኩም ሰባት ከዓ don't hesitate, start። ነናይ 2 ደቂቕ እናገበርኩም ተራ ነገር፣ ኢነገና ኣብ ቀዳማይ 10 20 ቪድዮ ፐርፌክት ክትኮኑ ትኽእሉ ኢኹም። ፅቡቅ ከተውፅኡ ትኽእሉ ኢኹም። ፅቡቅ ኤዲቲንግ ክትገብሩ ትኽእሉ። ዋላ እንተፀዓርካ፣ ዋላ ሚልዮን ግዜ እንተፀዓርካ ፅቡቅ ክኸውን ኣይክእልን እዩ። ወዲ ሰብ ብመሰረቱ እንዳበለፀ፣ እንዳማዕበለ፣ እንዳሓሸ፣ እንዳተቐየረ፣ ኢምፕሩቭ እናገበረ ደኣ እምበር ጥር ኢሉ ብፅቡቅ ኣይጅምርን ማለት እዩ። ስለዚ እዩ ቆልዑት ከለና መጀመርታ ግድን ዝኾነ ዝተወልደ ቆልዓ እንታይ እዩ ዝገብር? ሰንከልከል እናበለ ይጅምር። ብኣርባዕተ ኢዱ፣ ብሰለስተ ኢዱ፣ ዳሕራይ መወዳእታ እዩ ብክልተ እግሩ ደልዲሉ ዝኸይድ ማለት እዩ። ስለዚ ንስኻ ወይ ንስኺ ድማ ክእለት ኣለካ፣ ዓቕሚ ኣለካ፣ ዶክተር ኢኻ ወይ ሎየር ኢኻ። ሪኢኹም ኣለኹም ኣብዚ ዩቱብ ናይ ፀዓዱ ገለ ርእዩ ሎየራት ኣለዉ። ከክልተ ደቂቕ ብዛዕባ ናይ ሎየር ይሕግዙ። ሰባት የዕብዩ። ሕጂ ደሞር ንሰባት ከክልተ ደቂቕ ድዮም ሰለስተ ደቂቕ ገለ ሓበሬታ ዝሃቡ ከዓ እቲ ሰብ ከዓ እንታይ ይኸውን ኣሎ? ሽዑ ሰባት ክድውለልካ እዩ፣ ምኽሪ ደልዩ፣ ሓሳባት ደልዩ ክድውለልካ እዩ። ብኡ መጠን ከዓ ንስኻ እቲ ናትካ ክሊየንት ወይ ድማ እቲ ናትካ ኣገልግሎት ይዓቢ እሞ ንብዙሓት ሰባት ከተገልግል ትኽእል። እንተዘይኮይኑ ኣብ ሓንቲ ኦፊስ ተዓፂኻ ክላእ ህዝብና ዳ ዘይመፅእ ኢልካ እንድሕር ተብል ኣለኻ ኮንካ ግን that's not good, that's not good። ስለዚ እቲ ዘለኩም ተመክሮ፣ ዘለኩም ፍልጠት ኣካፍልዎ፣ ኣውፅዎ። It's not gonna be perfect ኣብ መጀመርታ፣ ግን ጀምርዎ ጥራይ። ምጅማር ፍርቂ ምፍፃም እዩ። ስለዚ እንተጀሚርኩም እውን ክሕግዘኩም እዩ ማለት እዩ። እምበር እዚአን ትመስል ነይረ ናይ ሎማዓንቲ ንናይ ተመክሮይ ወይ ድማ ነቲ ናተይ ዝምልከት ማለት እዩ። ንዓኹም ክጠቕማኹም ይኽእላ እየን ዝበልክወን 11 ወይ ድማ እቲኦም ብሕጂ ዩቱብ ክትጅምሩ ወይ ድማ ኣብ ሶሻል ሚድያ ክትወፁ እትደልዩ ሰባት ክጠቕማኹም ይኽእላ እየን ዝበልክወን 11 ታሽሙ ኣለዋ። 11 ነጥብታት ኣለዋ። ሓደ ብሓደ ክጠቕሰልኩም እየ። ሕዝወን፣ እንተኽኢልኩም ፀሓፍወን። ኦኬ፣ ነዚአን 10 ቅልጥፍ ቅልጥፍ ኢልና ኣልሞስት ክንደይ ደቂቕ ጌርና ኣለና? ኣልሞስት 80 ደቂቕ ጌርና ኣለና ማለት። ስለዚ እዚአን 10 ነጥብታት፣ 10 ነጥቢ፣ ሓንቲ ካብ መወዳእታ ቦናስ 11 ኣለዋ። ነዚአን ክጠቕሰን እየ፣ ድሕሪኡ ታሽሙ ንገብር ኢና ማለት እዩ። እዚ ናብ ሕቶን መልስን ክንሰግር ኢና ማለት እዩ። ቀዳመይቲ ቅድሚ ዩቱብ ምጅማርካ፣ ቅድሚ ዝኾነ ኣብ ሶሻል ሚድያ ምውፃእካ define your niche። እዚ ከዓ እንታይ እዩ? ብልክዕ እንታይ ኢኻ ክትገብር ደሊኻ ዘለኻ ብልክዕ ዲፋይን ግበራ። ንሰባት ናይ ስፖርት ዲኻ ክትምህሮም ደሊኻ? ናይ ኣመጋግባ ድዩ? ናይ ኣከዳድና ድዩ? ናይ መስሓቕ ድዩ? ናይ ፖለቲካ ድዩ? ናይ ሳይንስ ድዩ? ናይ ሃይማኖት ድዩ? ናይ ካልእ ድዩ? ካልእ ካልእ ነገራት ማለት እዩ። ስለዚ ብልክዕ ኣብቲ ንስኻ ፓሽነት ዝኾንካሉ፣ ብዛዕባ ምንታይ ኢኻ ንስኻ ክትዛረብ ደስ ዝብለካ፣ ወይ ኣየናይ ዓውዲ እዩ ንዓኻ ዝምስጠካ፣ ብዛዕባኡ ሪኢኻ ብልክዕ ስፐሲፊክ ዝኾነ ቻነልካ። መቸም ናተይ ቻነል ምንታይ እዩ ዝፈልጣ ዝኾነ ሰብ? ፋይናንስ፣ ራይት? ፋይናንስ ዝፈልጣ መብዛሕትኡ ሰብ። ምክንያቱ እቲ ናተይ ኒች ወይ እቲ ናተይ ታርጌት ፋይናንስ እዩ። ካልእ ክሕውሰሉ ይኽእል እየ፣ ፐርሰናል ዲቨሎፕመንት መፅሓፍቲ፣ ምክንያቱ እሱ መካየድቲ እዩ። ንሱ ከምዚ ፉል ምስ ቀረብካ እንታይ ትውስኸሉ? እንቋቑሖ፣ ገለመለ ቀመማት ትውስኸሉ፣ ከምኡ እዩ ማለት እዩ። ስለዚ እቲ ኒች ናትካ ግን ወይ ድማ እቲ ቀንዲ ታርጌት ናትካ ግን ኣይደንቲፋይ ክትገብሮ ኣለካ ማለት እዩ። እዚ ንዓኻን ነቲኦም ተኸታተልቲ ናትካን ብልክዕ ዝምጥኖም ማለት እዩ። ስለዚ ካልኣይ create high quality content። እዚ ከዓ እንታይ እዩ? ብዝተኻኣለካ፣ ኦኬ፣ እንታይ ኢልና መጀመርታ ክትጅምር ከለኻ ፅቡቕ ዘይክኸውን ይኽእል እዩ። ብዝተኻኣለካ ግን ኢምፕሩቭ እናገበርካ፣ ኢምፕሩቭ እናገበርካ መዓልታዊ እቲ ባክግራውንድ ናትካ ድዩ፣ እቲ ቪድዮ ትቐርፀሉ ድዩ፣ ኢንቨስት ግበር። ፅቡቕቲ ካሜራ ዲኻ ክትገዝእ፣ ማይክሮፎን ዲኻ ፅቡቕ ድምፂ ዘለዎ ክትገዝእ። ምክንያቱ ንኣብነት ድምፂ ሲ ኣልሞስት 60% ናይ ቪድዮ እዩ፣ ናይ ሓንቲ ዩቱብ እዩ። ድምፅኻ እንድሕር ሕማቕ ኮይኑ ዝበለፀ ቪድዮ ኣለካ ኮይኑ ግን ኣይክሰምዓካን እዩ ሰብ፣ ሰብ ክገድፎ እዩ ማለት። ስለዚ ብዝተኻኣለካ እንታይ ክትገብር ኣለካ? ቀዳማይ እቲ ካልኣይ create high quality content ማለት እዩ። ስለዚ ኣብ ኢንተርቴይንመንት፣ ኢንፎርሜሽን፣ ሕጂ ሃይ ኳሊቲ ክብል ከለኹ ክልተ ነገር ዘማልአ እዩ። እቲ ሓደ ደጋውነትን እቲ ሓደ ከዓ ውሽጣውነት ማለት እዩ። So ደጋውነት ክንብል ከለና ኣብ ቪድዮ ክትቀርብ ከለካ ሜልካ ክትቀርብ ኣለካ፣ ኣከዳድናኻ ድዩ፣ እና ኣቃውማኻ ድዩ፣ ካልእ ካልእ ነገራትን ማለት እዩ። ኣካይድናኻ፣ ኣቃውማኻ፣ እቲ ቪድዮ ኤዲቲንግ ድዩ፣ እቲ ቪድዮ ድምፂ ድዩ፣ እቲ ማይክሮፎን ድዩ፣ እቲ ካሜራ ድዩ፣ ካልእ ካልእ ነገራት፣ እዚ ደጋዊ እዩ። ብዛዕባ እዚ ሓደ። ካልኣይ ከዓ እቲ ተቕርቦ ዘለኻ መደብ ትሕዝትኡ እንታይ እዩ? ክሳብ ክንደይ ዕምቆት ፍልጠት ኣለዎ? ክሳብ ክንደይ ዕምቆት ሓበሬታ ኣለዎ? ክሳብ ክንደይ ዕምቆት ምዝንጋዕ ኣለዎ? ሕጂ እንድሕር ትምህርቲ ኮይኑ ኩሉ ግዜ ትምህርቲ is boring፣ ምሽ ዶ? ትምህርቲ ኣብ ዩቱብ እቲ ናይ መወዳእታ ዝስማዕ ወይ ድማ ብብዝሒ ጠለብ ዘለዎ ትፈልጡ ዲኹም መን እዩ? ናይ ትምህርትን ናይ ዕቤት ናይ ትምህርቲ ገለመለ፣ ከምኡ ከዓ ናይ እዚ ታሽሙ ናይ ሃይማኖት ማለት እዩ። እዚኦም መወዳእታ እዮም፣ ሰብ ኣይከታተሎምን እዩ እዚኦም ዓይነት መደባት ማለት እዩ። ንመን እዩ ዝከታተል ሰብ? ነቲ ፋን፣ መስሓቅ፣ ጆክ። ስለዚ ንጆክ ኣይትኸይድ፣ ግን ዋላ እኮ ሰብ ኣይከታተሎም ብዙሕ፣ ንስኻ ግን ቀስ እናገበርካ ቢልድ ክትገብሮ ትኽእል ኢኻ ማለት። ስለዚ ነቲ ናትካ ተቕርቦ መደባት ብክልቲኡ ገምግሞ። ቀዳማይ ብደጋዊ፣ ብደጋዊ እንታይ ኢልና? ቪድዮ፣ ድምፂ፣ እቲ ካሜራ፣ እቲ ኤዲቲንግ፣ ኣከዳድናኻ፣ ኣቃውማኻ፣ ካልእ ካልእ ነገራት ማለት እዩ። ኦኬ፣ ብውሽጣዊ ድማ እቲ ዕምቆት ናይቲ መደብካ ወይ ድማ ዕምቆት ናይቲ ትሕዝቶ ናይቲ መደብካ ክሳብ ክንደዩ ብሉፅን ንሰባት ህይወቶም ክቕይር ወይ ድማ ኣብ ህይወቶም ንእሽተይ ነገር ክሕግዞም እዩ ዝኽእል ክትመምዮን ግዜ ኣጥፊእኻ ስፐንድ ጌርካ ፅቡቕ መደብ ከተቕርብን ክትሓስብ ክትክእል ኣለካ ማለት እዩ። ኦኬ፣ ሳልሳይ ቢ ኮንሲስተንት። እዚኣ ቨሪ ኢምፖርታንት። ብፍላይ ብዩቱብ ሞር ክትዓብዩ ትደልዩ ሰባት ኣብ ሰሙን ሓንቲ ግዜ ድያ ኣብ ወርሒ ሓንቲ ግዜ ድያ ግድነት ብብዝሒ ኮንተንት ከተዳሉ ክትክእል ኣለካ ማለት እዩ። እንድሕር ሎሚ ዳሊኻ ሓንቲ ድሕሪ 4 ወርሒ ከምዚ ኣነ ዝገብሮ ዝነበርኩ እንድሕር ትገብር ኣለካ ኮንካ ኣብ ዝደለኻ ትበፅሕ ኣይትኽኣልካን። ኣነ በቲ ጀመርክዎ ብብዝሒ መደበይ ወይ ድማ ኣብ ዩቱብ ጥራይ ዕቤት ተተኩር ነይረ፣ ሎሚ 50 60 ሽሕ ሳብስክራይበር ምበፃሕኩ ነይረ ወይ ድማ ልዕሊ 200 300 ቪድዮ ምገበርኩ ነይረ ማለት እዩ። ግን ከም ዝበልኩኹም ኣካይዳይ ኣካይዳ ኣባጎብየ እዩ ነይሩ ማለት እዩ። That was my target። ምክንያቱ ክመሃር ነይርኒ፣ ከፅንዕ ነይርኒ፣ ካሊእ ዝዓሞ ዕማማት ስለ ዝነበረኒ ማለት እዩ። ሕጂ እንድሕር ንስኻ ብቐጥታ ክትዓቢ ደሊኻ ከም ዝበልኩኹም ቁፅሪ 3 ኣገዳሲት እያ ንዓኻ። ወላ ብቐጥታ ክትዓቢ ኣይትደሊ፣ ወላ ቀስ ኢልካ ክትዓቢ እንተደሊኻ ፍልጥቲ መዓልቲ ኣብ ወርሒ ሓንቲ ግዜ ቪድዮ እንድሕር ኮይና ሓንቲ ግዜ፣ ኣብ ሰሙን ሓንቲ ግዜ እንድሕር ኮይና ሓንቲ ግዜ፣ ኣብ ሰሙን ክልተ ግዜ እንድሕር ኮይና ክልተ ግዜ፣ ረቡዕን ዓርብን እንድሕር ኮይና ረቡዕን ዓርብን ሰባት ክፈልጥዎን ክኽእል ኣለዎ፣ ክፅበዩኻ መታን ማለት እዩ። ምክንያቱ ሰባት ንዓኻ ግዜ ሂቦም መታን ክሰምዑኻ ማለት እዩ። ሕጂ ንዓይ እዚኣ ሓንቲ ጎደሎ ነይራትኒ፣ ግን ካብ ዝመፅእ ዘሎ ግዜ ከነመዓራርያ ኢና። ክልተ ግዜ ኣብ ሰሙን ድያ ሓንቲ ግዜ ኣብ ሰሙን እታ መዓልቲ ብልክዕ ኣናውንስ ክንገብራ ኢና ማለት እዩ። ስለዚ እዚኣ ዝበለፀት እያ ማለት እዩ። Consistency build trust and show your dedication። ብቐፃሊ ሕሰቡ፣ ሕጂ ሰባት ርእዩ ወላ ናይ ፅላለ እንድሕር ትገብር ኮይንካ ብቐፃሊ ሰባት ይቕበልዎ እዮም። መጀመርታ እዮም ዝነፅጉኻ፣ ሓደ ዕሰል እዮም ዝብሉኻ፣ ዕስል እዮም ዝብሉኻ ማለት እዩ። ስለዚ ብቐፃሊነት ምግባር ኣዝዩ ኣተሽሙ ማለት እዩ። ድሕሪኡ optimize your video for search ማለት እዩ። እዚ ከዓ እንታይ እዩ? ዩቱብ ትም ኢልካ ቪድዮ ኣምፃ ኣቢልካ ድርቢ ኣቢልካ ኣብ ዩቱብ ሰብ ዘይክካተተላ ይኽእል እዩ ማለት እዩ። እንታይ ዳ ክትገብር ኣለካ እንድሕር ኢልኩምኒ፣ ቀዳማይ እቲ ዲስክሪፕሽን፣ ንኣብነት ኣብዚኣ ዲስክሪፕሽን ናተይ እንታይ ትብል ኣላ? ረብሓታትን ብድሆታትን ናይ ሶሻል ሚድያ ትብል ኣላ ማለት እዩ። ስእሊ እቲ ታምኔይል ኣብቲ ቀዳማይ ሰብ ካይጠወቆ ከሎ ዘርኢ ስእሊ ንፁር ስእሊ ፅቡቕ ፅሕፈት ክኸውን ኣለዎ ማለት እዩ። ከምኡ እቲ ዲስክሪፕሽን ዝርዝር ናይቲ ኣብ ቪድዮ እንታይ እዚኣ ቪድዮስ እንታይ እንታይ ዝሓዘት እያ። ገለ ሰባት ኣብ ቪድዮ ጥራይ ኤርትራ ኢሎም ጥራይ ፅሒፎም የብልዋ ማለት እዩ፣ ግን እዚ ጌጋ እዩ። ስለዚ ነቲ ናይ ዩቱብ ሰርች ክሕግዘካ፣ ነቲ ኣልጎሪዝም መታን ክሕግዞ ዲስክሪፕሽን ናይቲ ዩቱብ፣ እቲ ታምኔይል ወይ ድማ እቲ ስእሊ ማለት እዩ። ቅድሚ ቪድዮ ምጥዋቅካ ስእሊ ኣሎ ምሽ ዶ? ሕጂ ሪኢኹሞ ኣለኹም መብዛሕትኦም ወራሓት እንታይ እዮም ዝገብሩ? ኣብ ከምዚ ክንድዚ ተቐቲሎም፣ ክንድዚ ከምዚ ገይሮም፣ ኩስቶ ከምዚ ቀቲልዋ እዮም ዝብሉኻ፣ ምክንያቱ ብኣኻ ክሊክ ክትገብር። ስለዚ ኣብኡ ከዓ ፌክ ዘይኮነ ፎር ሹር፣ ግን ከዓ ሰሓቢ ኣትራክቲቭ ዝኾነ፣ ምክንያቱ ንሳ እያ፣ ንሳ ረዚመ ናትካ እያ ማለት እዩ። ሰባት ክሳብ ቢልድ ትገብር ንሳ ረዚመ ናትካ። ቢልድ ምስ ገበርካ ፀገም ዝበሃል ወላ ኩሉ ኣይትግበረሉ፣ ፀገም ዝበሃል ሰባት ስለ ዝፈልጡኻ፣ እንታይ ምዃንካ ስለ ዝፈልጡ ፀገም የብሉን። ኣማዞን ኣድቨርታይዝ ምግባር ኣድልዮን እዩ። ኤቭሪዋን ኖውስ ኣማዞን ይፈልጥ እዩ። ኣፕል ኣድቨርታይዝ ምግባር ኣድልዮም እዩ። ኩሉ ሰብ ንኣፕል ይፈልጦ እዩ። ሓድሽ ካምፓኒ እንድሕር ኮይኑ ግን ሞር ኣድቨርታይዝ የድልዮ ማለት። ስለዚ ብዝተኸኣለካ ምስቲ ናትካ ትሕዝቶ ዝምጥን ኣትራክቲቭ ዝኾነ ታምኔይል ድዩ፣ ዲስክሪፕሽን ድዩ፣ ፅሕፈት ድዩ፣ ካይሓፈርካ ወይ ድማ ካይተሰከፍካ ክትፅሕፈሉ ክትክእል ኣለካ ማለት እዩ። እዚ እንታይ ክሕግዘካ እዩ? ነቲ ሰባት ንክረኽቡኻ ብቐሊል ክሕግዘካ እዩ ማለት እዩ። ካሊእ engaging with your audience። እዚ ከዓ እንታይ እዩ? ሰባት ክፅሕፉልካ ከለዉ ኮመንት፣ ቴንክ ዩ ክብሉካ ከለዉ ዩ ወልካም ክትብሎም፣ ሕቶ ክሓቱካ ከለዉ ክትምልሰሎም፣ ላይክ ዝበሉካ ቴንክ ዩ ክትብሎም፣ ሸር ዝገበሩልካ ሰባት ከተመስግኖም። ምክንያቱ ንምንታይ? እዚኦም ኣገልገልቲ ተገልግሎም ኢኻ ዘለኻ። ብካሊእ ኣዘራርባ ንስኻስ ወይተር ናቶም ኢኻ። ንስኻ መደብ ትቕርበሎም ኢኻ። ንስኻ ኢኻ ሎማዓንቲ እዚ መደብ ኣሎ፣ ብዛዕባ እዚ ክንዛረብ ኢና፣ ከምዚ ክንብል ኢና ኢልካ ትሓቶም ማለት እዩ። ምስኦም the more engage ዝገበርካሉ ፅቡቕ እዩ ማለት እዩ። ስለዚ ሕቶታት መልሰሎም፣ ኢንከሬጅ ግበሮም፣ ኣተባብዓዮም፣ ሓገዝ ዘድልዮም ዝኾነ ነገራት ማለት እዩ። I know ምናልባት እናበዝሐ ክኸይድ ከሎ ቱ ማች ሰባት ክኾኑ ይኽእሉ እዮም፣ ግን ብዝተኸኣለካ፣ ብፍላይ መጀመርታ እንድሕር ኮይንካ ፀገም ዝበሃል የብሉን። ውሑዳት ሳብስክራይበር ስለ ዘለዉኻ ክትሕግዞም ትኽእል ኢኻ። 50፣ 60፣ 100 ሽሕ እንድሕር በፂሖም ግን ምናልባት ንኩሉ ሰብ ዘይክትሕግዞ ትኽእል ኢኻ፣ ብመጠን ቪድዮ ጌርካ ግን ከተብሎም ትኽእል ኢኻ ማለት እዩ። ስለዚ ዓማዊልካ ስለ ዝኾኑ ማለት እዩ። መኽሰብና እንታይ እዮም ዝብሉ ኣብ ኤርትራ? መኽሰብና ዕግበት ዓማዊልና ድዮም ዝብሉ? ስለዚ ዕግበት ዓማዊልካ ስለ ዝኾነ ማለት እዩ። ድሕሪኡ ዝመፅእ collaboration with others። እዚ ከዓ እንታይ ሕግዘካ? ምስ ካልኦት ዩቱበራት፣ ምስ ከማኻ ዝኾኑ ሰባት ኢንተርቪው ምግባር፣ ምዕላል፣ ሸር ምግብባር፣ ካሊእ ካሊእ ነገራት፣ ሓሳባት ድዩ ኣብቲ ናቶም ፕላትፎርም ሸር ክገብሩልካ። ንኣብነት ሓደ 100 ሽሕ ሳብስክራይበር ዘለዎ ሰባት ሸር ክብለልካ ከሎ፣ ሰብ እዚ 100 ሽሕ ሰባት ኣለዉ፣ ካብ 50 ሰባት ሸር ክብልዋ ከለዉ ንሱ ሸር ክብላ ከሎ ይበልፅ፣ ምክንያቱ ብዙሕ ህዝቢ ምስኡ ስለ ዘለዎ። ብዝሒ ተኸታተልቲ ስለ ዘለዎ ማለት እዩ። ስለዚ ብዝተኸኣለካ ምስ ካልኦት ከምዚ ከማኻ ኮላቦሬት ምግባር፣ ምስ ካልኦት ሰባት ኮንካ ምስራሕ፣ ቪድዮታት ድዩ፣ ዕላላት ክትዕልል ድዩ፣ ብሓንሳብ ኮንካ ኢንተርቪው ክትገብር ድዩ፣ ኢሂን ሚሂን ክትበሃል ድዩ ወዘተ፣ ብዙሕ ነገራት ምስ ከማኻ ዝኣመሰሉ ሰባት ክትገብር፣ ፓርትነር ማለት እዩ። ሶ ንኣብነት እንድሕር ሓደ መፅሓፍቲ ዝሸይጥ ኣሎ ኮይኑ፣ እንድሕር ንስኻ ብዛዕባ መፅሓፍቲ ኣድቨርታይዝ ክትገብር እንድሕር ኮንካ፣ ሄይ ኣነ መፅሓፍትኻ ኣድቨርታይዝ ክገብረልካ እየ፣ ንስኻ ከ እንታይ ክትሕግዘኒ? ሲምፕል። ሓደ እንድሕር ናይ ጨጉሪ ትሸይጥ ኣሎ ኮይኑ፣ ሄይ ኣነ ናይ ጨጉሪ ይግደስ እየ፣ ኣርቲፊሻል ኣለኪ ንስኺ ትሸጢ ኢኺ፣ ስለዚ እቲ ናትኪ ብራንድ ኣብዚ ናተይ ኣድቨርታይዝ ክገብረልኪ እየ፣ እንታይ ትሕግዝኒ? ሲምፕል። You can make ንዕኡ ትሕግዞ ኣለኻ፣ ነብስኻ ትህብትም ኣለኻ ማለት እዩ። ኦኬ፣ ስለዚ ኮላቦሬት ምግባር ምስ ካልእ ኣዝዩ ውፅኢታዊ ዝገብረካ። ድሕሪ ዝመፅእ ፕሮሞት ዩር ቪድዮ። ፕሮሞት ዩር ቪድዮ ኸ እንታይ? እቲ ዝገበርካዮ ቪድዮ ናብ ግሩባት ድዩ ናብ ብዙሓት ሰባት ሸር ክትብሉ ኣለካ ማለት እዩ። ብፍላይ መጀመርታኻ እንድሕር ኮይኑ፣ ሕጂ ብዙሕ ሸር ክትብል ትኽእል ኢኻ። እንድሕር 30፣ 40፣ 50 ሽሕ በፂሖም፣ እዚኣስ ኣብቲ ናትካ ዩቱብ ወይ ኣብቲ ናትካ ፌስቡክ ጥራይ ክትገብሮ ትኽእል ኢኻ። ምክንያቱ ሰባት ኦልሬዲ ከም ዝደልዩኻ ክመፁኻ እዮም ማለት እዩ። መጀመርታኻ እንድሕር ኮይኑ ግን ካይተሓለልካ ን50፣ 60፣ 100 ሰባት፣ ምክንያቱ ሰባት መጀመርታ ቪድዮ ምስ ሰራሕካ ክላ እዚ ከዓ ጀሚሩ እዮም ዝብሉኻ። ዘገርም እዩ። ክሳብ ትዓቢ ክላ እዚ ከዓ ጀሚሩ ክንሪኦ ናበይ ክበፅሕ ይብሉኻ እዮም። ምስ ዓበኻ ኣታ እዚ እኮ ከምዚ እዩ ነይሩ ክብሉኻ እዮም ሽዑ ማለት። ስለዚ ቪድዮኻ ብዘይ ዝኾነ ስክፍታ፣ ሄይ ሰላም ዲኹም ኣለኹም፣ ደሓን ዲኹም፣ እዚኣ ቪድዮ ከዓ ገይረ ኣለኹ፣ ፕሊዝ ሸር በልዋ እባ፣ ኣብ ሓደ ግሩፕ ሸር ትብላ፣ ንሓደ ሰባት ትጠቕመኩም ትኸውን እያ። እስከ ረእይዋ እሞ እንድሕር ጠቒማትኩም ንካልኦት ሰባት ከዓ ክትጠቕሞም ስለ ትኽእል ሸር ግበሩሎም ኢልካ ንሰባት ሸር ንክገብሩ ትደፋፍኦም ወይ ድማ ትሕግዞም ማለት እዩ፣ ተተባብዖም ማለት እዩ። ስለዚ ሸር ኣብ ፕላትፎርም፣ ኣብ ፎርም፣ ኣብ ኮምፕሌንት ታይትል ኢንክሪት፣ ኣብ ኦንላይን ኮሚኒቲ፣ ኣብ ግሩባት፣ ኣብ ፌስቡክ፣ ኣብ ቲክቶክ፣ ኣብ ኩሉ ከዓ ሸር ክትብሎ ከዓ ክትክእል ኣለካ ማለት እዩ። ቁፅሪ 8 ኦፕቲማይዝ ዩር ቻነል። ኦፍ ኮርስ ቻነል ምስ ከፈትካ ብድሕሪት ኣሎ፣ ብዙሕ ኣሎ ናይ እንዳ ዩቱብ ነቲ ናትካ ዩቱብ ክዓቢ ዝሕግዘካ ቱልስ ወይ ድማ መሳርሕታት ኣሎ። ብልክዕ ከመይ ገይረ ክዓቢ ዝኽእል ዝብሉ ዩቱባት ኣለዉ። ንዖም እውን ተኸታቲልካ ፅቡቅ እዩ። ምክንያቱ ንምንታይ፣ ኣብቲ ንኣብነት መወዳእታ ሓንቲ ቪድዮ ምስ ረኣኻ ኣብ መወዳእታ ክልተ ቪድዮ ይጥቃዕ ኣለዋ። ኣብ ማእኸል ቪድዮ እናረኣኻ ከለኻ ብላዕሊ ንእሽተይ ብዛዕባ እዚኣ እውን ተዛሪቡ ነይሩ ኢሎም የምፅልካ ማለት። ሕጂ ከምዚታት ኣሎ ፕሮሞት ክገብረልካ፣ ኦፕቲማይዝ ክገብረልካ ዝኽእል ብዙሕ ነገራት ኣሎ ማለት እዩ። ነቲ ቻነል ናትካ ክዕብዮ ዝኽእል፣ ከምኡ ከዓ ሓደስቲ ዓማዊል ክመፁኻ ዝኽእልሉ ማለት እዩ። ድሕሪኡ ዩቲላይዝ ዩር ዩቱብ ፊቸር ማለት እዩ። ቴክ ኣድቫንቴጅ ኦፍ መወዳእታ ከም ዝበልናዮ እቲ ናይ እንታይ ዝበሃል ላይክ ኤንድ ስክሪን ማለት እዩ። ኣብ መወዳእታ ዘሎ ቪድዮ ምስ ወደአት ክልተ ሰለስተ ቪድዮ ዝጥቃዕ ባዕለን ዝመፃ ማለት እዩ። ከምኡታት ስለ ዘሎ ዩቲላይዝ ክትገብሮ፣ ፕሮሞት ዩር ቪድዮ ናትካ፣ ሳብስክራይብ ክገብሩ ኣብቲ ዩቱብ ክዛረብ ከለካ ሕጂ ብዙሕ ሰብ ሳብስክራይብ ግበሩለይ ምባል የሕፍሮ። እንታይ ፀገም ኣለዎ? ስራሕ እኳ እዩ እዚ። ኦፍኮርስ ዘይጠቕሞም እንድሕር ኮይኑ ክገድፍዎ እዮም። ግን ከይተሰከፍካ ከየበልካ ሄይ እዚኣ ቪድዮ እንድሕር ጠቒማትኩም ፕሊስ ሼር ግበርዋ፣ ሳብስክራይብ ከዓ ግበሩና ኣብዚኣ ዩቱብ ቻነል። ባይ ዘ ወይ ሳብስክራይብ ዘይገበርኩም ኣብዚኣ ከይትህልዉ፣ ከይንበኣስ ቀልጢፍኩም ሳብስክራይብ ግበርዋ። ኦኬ፣ ንእግሪ መገደይ ማለት። ስለዚ ሳብስክራይብ ግበሮ፣ ሼር ግበሩ፣ ላይክ ግበሩለይ። ዋላ ቱ ማች ክኸውን የብሉን፣ ግን ክሳብ ትፍለጥ ማለት እዩ። ምስ ተፈልጥካ 200፣ 300 ሽሕ ሰባት ሳብስክራይበር ዘለዎ ሰብ ሳብስክራይብ ግበሩለይ ኣይብልን ሽዑ። ምክንያቱ ኦልሬዲ ዓቢ እዩ። ክሳብ ትዓቢ ግን ሓገዝ የድልየካ እዩ። ስለዚ ሰባት ክሕግዙኻ፣ ብናይ ሰባት ሓገዝ ኢኻ ኣብዚ ትበፅሕ። ክትዓቢ እንድሕር ኮይንካ ናይ ሰባት ሓገዝ የድልየካ እዩ ማለት እዩ። ከመይ ገይረ ዩቱብ ክኸፍት? I will tell you። ዩቱብ ምኽፋት is very easy። ሕዛ እዩ ርእይቶኻ፣ እዚአን ክልተ ሰለስተ ክውደን እሞ ናብኣ ክንመፅእ ኢና፣ ናብቲ ሕቶን ርእይቶን። ድሕሪኡ ስታዲ ኣናላይዝ ዩቱብ፣ ካልእ ስታዲ ዩቱብ ኣናላይዝ። እዚ ከዓ እንታይ እዩ? ኦዲየንስ ናትካ መን እዮም? ታርጌት ናትካ መን እዩ? ንኣብነት ኣብ ናተይ ክሪኦ ከለኹ፣ ዝበዝሑ ሰባት መናእሰይ እዮም። ካብ 20 ክሳብ 35 ዘለዉ ሰባት እዮም ተኸታተልተይ ዝበዝሑ ማለት፣ ኣልሞስት 60 70%። ድሕሪኡ ዘለዉ ከዓ ናብ 45 ማለት እዩ። ዓበይቲ፣ ሕጂ ኣነ መፅየ ብዛዕባ ናይ ዓበይቲ ክዛረብ ኣይክእልን እየ። ምክንያቱ it doesn't make sense። ሓደ ዓብ መፂኡ ኣነ ዝዛረቦ ዘለኹ ዘይክሰምዖ ይኽእል እዩ ማለት እዩ። ግን ዝበዝሐ ቻነል ናትካ መን እዩ፣ ታርጌት ናትካ መን እዩ ክትፈልጥ ክትክእል ኣለካ። ደቂ ኣንስትዮ እንድሕር ከይደን መን እየን ማለት እዩ። ካልእ፣ ብዝተኻእለካ ንኽልቲኡ ክምጥን ዝኽእል እንድሕር ጌርካ ዝበለፀ፣ እንተዘይኮይኑ ግን ዋላ ሓደ ታርጌት ጌርካ እውን it's okay። ኣልሞስት 70% ደቂ ተባዕትዮ እዮም ናተይ ፎሎወር፣ 30% ድዮም ገለ ከዓ ደቂ ኣንስትዮ። በዚ ኣጋጣሚ ዝበዝሑ ተኸታተልቲ ኣብ ካናዳ፣ ኣሜሪካ፣ ጀርመን። ባይ ዘ ወይ ሰብ ጀርመን ሓደ መዓልቲ ክሕጉሰኩም እየ። ሓደ መዓልቲ ፍሉይ መደብ ኣብ ጀርመን ዘለኹም ሰባት፣ ጀርመንን ሆላንድን ዘለኹም ሰባት ክንገብር ኢና። ቢካዝ ዝበዝሑ ተኸታተልቲ ኣብ ኣውሮፓ ጀርመንን ሆላንድን እዮም ማለት እዩ። ጀርመን ብፍላይ ማለት እዩ። ሰብ ጀርመን ኣዝዮም ናይ ዕቤት ሰባት፣ ኣዝዮም ናይ ለውጢ ሰባት ርእዮም ኣለኹ ማለት እዩ። ከምኡ ከዓ እስራኤል ማለት እዩ። እዚኦም ኣርባዕተ፣ ስዊዝ፣ ሽወደን፣ ካሊእ ዓዲ እንግሊዝ እውን ኣለዉ፣ ካልእ ካልኦት ኣለዉ። ግን እዚኦም ኣርባዕተ፣ ካናዳ፣ USA፣ እስራኤል፣ ሽወደን፣ ኖ ኖ ሶሪ፣ ጀርመን ኤንድ እንታይ ሽሙ ማለት እዩ፣ እዚኦም ስዊዝ፣ ኖ ኖ ስዊዝ ሶሪ፣ እዚኦም ሆላንድ። እዚኦም ሓሙሽተ ዝበዝሑ ፎሎወር ወይ ድማ እቶም ናተይ ሳብስክራይብ ኣኮርዲንግ ናይቲ ዩቱብ ኣናላይስ ኣብኦም ኣለዉ ማለት እዩ። ስለዚ ኢቨን እንተኽኢለ ኣብ ጀርመን እንታይ እንታይ ነገራት ኣሎ ሓደ መዓልቲ ክገብር ክፍትን እየ ማለት እዩ። ምስ ኣብኡ ዘለዉ ሰባት ክኢላታት ተራኺበ እንታይ እንታይ ክግበር ይኽእል ወይ ድማ ኣብኡ ዘለዉ ክኢላታት ትብልዎም ሰባት ኣብ ጀርመን ብዙሕ ፍልጠት ዘለዎም ንህዝቢ ክጠቅም ይኽእል ፕሮግራም ኣለዎም ትብልዎም ሰባት ቴክስት ግበሩለይ፣ ስሞም ድዩ ወይ ኢሜይሎም፣ ኣይ ካን ታች ምርች ክገብሮም ይኽእል እየ። ጌርና ኣብ ጀርመን ዘሎ ሰብ ብኸመይ ክምዕብል ይኽእል ዝብል ወይ ኣብ ጀርመን ዘሎ ኤርትራዊ መንእሰይ ብኸመይ ዝዓበየ ለውጢ ከምፅእ ይኽእል ከም ናተይ ወይ ድማ ኣነ ከምቲ ሰማዓይ ትሕግዙን ዘለኹም ክሕግዘኩም ስለ ዝደለኹ እየ ማለት። ስለዚ እዚኣ ክንገብራ ንኽእል ኢና፣ ሓብሩኒ ማለት እዩ። ኦዲየንስ ናትካ መን እዮም ምፍላጥ፣ እንታይ ታርጌትካ ምፍላጥ፣ እንታይ ኢኻ ክትህቦም፣ ኣዋልድ ድዮን ደቂ ተባዕትዮ ድዮም፣ ኣበዮም ዝርከቡ፣ ኩሉ እዚ ነገራት እዚ ምፅናዕ is very very important ማለት እዩ። ሕጂ ከምዚ ፋርመር ዝብል ማይንድስ፣ ክልተ ማይንድሰት ኣሎ ባይ ዘ ወይ። ሓደ ናይ ሓረስታይ ኣተሓሳስባ ኣሎ፣ ካልኣይ ናይ ሃዳናይ ኣሎ። ናይ ሃዳናይ ኣተሓሳስባ እንድሕር ኣለካ ኣይትዕወትን ኢኻ። ሃዳናይ እንታይ ይገብር? ከላሽን ሕዝ ኣቢሉ ከይዱ ህድን ህድን ኣቢሉ ክልተ ሰለስተ ይቐትል፣ ሒዝዎ ንመፅእ ሰሙን ሙሉእ ይድቅስ፣ ንዐን ይበልዐን። ድሕሪ ሰሙን ይውዳእ፣ መሊሱ ሕሪ ከይዱ ይሃድን ማለት እዩ። እዚ ሃዳናይ እዩ። ሓረስታይ ግን ከምኡ ኣይኮነን። ኩሉ ግዜ ክረምቲ ይሓርስ፣ ኩሉ ዓመት ክረምቲ ዘዝመፅ ይሓርስ ይሓርስ፣ ንዓመታ ወላ ይርከብ ወላ ይስኣን ብዘየገድስ፣ ሓደ መዓልቲ ግን ቡም ኢልካ ይዓቢ ማለት እዩ። ስለዚ ናይ ሓረስታይ ኣተሓሳስባ ወይ ናይ ሓረስታይ ማይንድሰት እንድሕር ሃልዩካ ኮይኑ ዕዉት ኢኻ። ናይ ሃዳናይ ዝበዝሕ ሰብ ኣንፎርቹነትሊ ሕማቕ ዕድል ኮይኑ ዝበዝሕ ሰብ ተጠቂሙ ጥራይ ክጎይ ዝደሊ ማለት እዩ። ግን this is not too good። ንሎንግ ተርም እንድሕር ሓሲብካ እቶም ኦዲየንስ ናትካ ማለት ተኸታተልቲ ናትካ ማለት ኣሕዋትካ ማለት እዮም። ኦኬ፣ እቶም ናትካ ፎሎወር ማለት እዮም፣ ንስኻ ትሰምዖም፣ ንዓኻ ዝሰምዑኻ ዘለዉ የዕሩኻትካ፣ የሕዋትካ፣ ተኸታተልቲ ናትካ ማለት እዮም። እዚኦም በቃ ኣገልግሎት ትህቦም ማለት እዩ። እንዳ ሻሂ እንድሕር ትሰርሕ ኣለኻ ኮንካሲ ብዝተኻእለካ እንታይ ክትገብር? ከመይ ገይረ ምቅርቲ ሻሂ የዳሉ፣ ከመይ ገይረሲ ሰባት ቴንክ ዩ ክብሉኒ ይኽእሉ ኢልካ ክትሓስብ። ልክዕ ኣብዚ ከዓ ከምኡ ገይርና ክንሓስቦ ክንክእል ኣለና፣ ሓላፍነታውያን ክንከውን ኣለና ማለት እዩ። ኦኬ፣ ድሕሪኡ መወዳእታ ቁፅሪ 11 ድማ ስታዲ፣ ስተይ ኣፕ ቱ ዴት ኤንድ ኣዳፕት ማለት እዩ። ኩሉ ግዜ ኣልጎሪዝም ከመይ ከም ዝሰርሕ ዝብል ፍናን ኣብ ዝበሃል ግሩፕ። ኦኬ፣ I will search them። መርሃዊት እንድሕር ኣብ ሜሰንጀር ቴክስት ገርክለይ that would be good። ዳሕራይ ወይ ድማ ኣብዚኣ ኮመንት ተመሊሰ ከንብባ እየ፣ ቸክ ክገብራ እየ። ስለዚ ኣፕዴትድ ምዃን ከዓ ኩሉ ግዜ ኣብ ዩቱብ ኣቲኻ ዩቱብ ኩሉ ግዜ ቪድዮታት ናቶም ኣለዎም፣ እንታይ ኣፕዴት ገብርሉ። ባይ ዘ ወይ እዚኣ ዩቱብ ጥራይ ይኹን ዝዛረብ ዘለኹ፣ ንኩሉ ይሰርሕ ዝብሎ ዘለኹ። ሓንቲ ኣብነት ሒዝና ኣብ ሓንቲ ፅፍፍቲ ዝኾነት ኣርእስቲ ክትህልወና ኢለ ናብ ዩቱብ ጥራይ ኣተኪረ ዝዛረብ ዘለኹ እምበር ፌስቡክ፣ ኢንስታግራም፣ ቲክቶክ ኩሉ ዳርጋ ሲሚላር እዩ። ምናልባት ስላይትሊ ወይ ድማ ነንእሽተይ እቲ ስትራተጂ ኣብ ኩሉ ክትፈላለዮ ክትክእል ኣለካ። ስለዚ ዩቱብ ዝህብዎ ኮርሳት ድዩ፣ ዩቱብ ዝቕርብዎ ሓደስቲ ነገራት ኣብ ዘዝመፀ ኩሉ ግዜ ምክትታል፣ እንታይ ኣሎ ብዛዕባ ኣናሊቲክ እንታይ ይገብሩ ኣለዉ፣ ብዛዕባ ፊቸር፣ መምበርሽፕ፣ ካሊእ ካሊእ ሱፐር ቻት ገለ ገለ ዝብሉ ብዙሕ ፊቸራት ኣለዎም። ኩሉ ግዜ ኣፕ ቱ ዴት ዝኾነ ኣልጎሪዝም ከዓ ናይ ዩቱብ ብኸመይ ዝሰርሕ። ንኣብነት እንድሕር 3 መዓልቲ 3 መዓልቲ ብብዝሒ ቪድዮ ዘርጊሕካ እቲ ኣልጎሪዝም ናብ ብዙሕ ሰባት እዩ ሪኮመንድ ዝገብሮ እቲ ቪድዮ ናትካ ማለት እዩ። ስለዚ ነዚ ከዓ እንድሕር ክትመሃሮ ክኢልካ ወይ ድማ ኩሉ ግዜ ሓድሽ ሓድሽ ዝኾነ ሓበሬታ እንድሕር ፈሊጥካ ፅቡቅ ክኾነልካ እዩ ማለት እዩ። እዚ ኢልና ሪመምበር ከዘኻኽረኩም ዝደሊ ግሮዊንግ ኦን ዩቱብ፣ ኣብ ዩቱብ ክትዓቢ ወይ ብዩቱብ ክትዓቢ ቀሊል ወይ ድማ ከቢድ ኣይኮነን። ቀሊል ኣይኮነን፣ ከቢድ እውን ኣይኮነን ማለት ዝከኣል እዩ፣ ኩሉ ሰብ ዝገብሮ ስለ ዝኾነ ኩላትና ክንገብሮ ንኽእል ኢና። እንተኾነ ግን ብዙሕ ዴዲኬሽን ወይ ድማ ብዙሕ ተፃዋርነት፣ ብዙሕ ዓቕሊ፣ ብዙሕ ኣክሽን ምውሳድን ይሓትት እዩ። ዴዲኬሽን ይሓትት እዩ። ፎካስ ኦን ክሬት ቫልዩ። ነዚ ኩሉ ዝተዛረብናሉ ኣብ ሓንቲ መወዳእታ ተጣምረ እንታይ እዩ? እቲ ትህቦ መደባት ወይ እቲ ተቕርቦ መደባት ወይ እቲ ከተቕርቦ እትሓስብ ዘለኻ መደባት ኣብ ማሕበረሰብ ቫልዩ ወይ ድማ ዋጋ ዝውስኽ እንድሕር ዘይኮይኑ ፅባሕ ንግሆ ሳኪት ሚዘረብል ክትኮን ኢኻ። ከሕርቐካ እዩ፣ ከጣዕሰካ እዩ። ስለዚ ብዝተኻኣለና እቲ ሎሚ ንዛረቦ ዘለና ኣብ ሰባት ቫልዩ ወይ ድማ ዋጋ ዝህብ እንድሕር ኮይኑ ተመራፅን ፅቡቕን እዩ ማለት እዩ። ንዓና ከዓ ሕጉሳት ኮይንና ንነብር፣ ሰባት ከዓ ኣብ ሂወቶም ለውጢ እናምፅኡ ከዓ ይቕፅሉ ማለት እዩ። ስለዚ ብኡ መጠን ከዓ እቲ ናትካ ኮሚኒቲ፣ እቲ ናትና ማሕበረሰብ እንዳዓበየ ይኸይድ ማለት እዩ። ካብ ኣህለኽቲ ጥራይ፣ ካብ ኣብ መን ቪድዮ ኢትዩ፣ መን ኣብ ዩቱብ ኢትዩ፣ መን ኣብ ታሽሙ ኢትዩ። ኢማጂን ሕጂ ሲ ክንደይ ደቂ ኣንስትዮ ኣለዋና ብዛዕባ ጂም፣ ብዛዕባ ክእለት ወይ ብዛዕባ ፊትነስ ዝዛረባ? ክንደይ ደቂ ተባዕትዮ ኣለዎና ኣብ ዩቱብ? ክንደይ ደቂ ተባዕትዮ ኣለዉ ብዛዕባ መግቢ ዝዛረቡ? ወይ ክንደይ ደቂ ኣንስትዮ? የብልናን። ክንደይ ሰባት ኣለዉ ብዛዕባ ቴክኖሎጂ ዝዛረቡ? የብልናን። ራይት? ኩሉ እቲ ኣርእስቲ ግን ኣብ ሓንቲ ሽፍቲ ኮይኑ፣ ኣብ ስፖርት፣ ፖለቲካ፣ ከምኡ እውን ኣብ ጆክ ማለት እዩ። ፅቡቕ እዩ። ፖለቲካ ሰማዕ ኣለካ፣ ክትመሃር ኣለካ። ግን 90 ሚእታዊት ግዜኻ ፖለቲካ እንድሕር ኮይኑ፣ ወይ ድማ 90 ማሕበረሰብ ናይቲ ህዝቢ ኣብ ፖለቲካ እንድሕር ዝውዕል ኣሎ ኮይኑ፣ እቲ ካልእ ዓውዲ ኸ? ፋይናንስ ከ? ፐርሰናል ዲቨሎፕመንት፣ ውልቃዊ ዕቤት ከ? ብዛዕባ ቴክኖሎጂ ኸ? ብዛዕባ ሲስተማት ከ? ብዛዕባ ቋንቋ ኸ? ብዛዕባ ካልእ ካልእ ነገራትን ከ? መን እዩ ክምህረና እዚ ኸ? ሓደ ማሕበረሰብ ኩሉ እዩ ዘድልዮ። ቋንቋ እንግሊሽ ድዩ ወይ ናይቲ ዓዲ ቋንቋ የድልየና? ንኣብነት ናይ ሽወደን ቋንቋ ትመልኽ እንድሕር ኮንካ፣ ዋይ ናት ንእሽተይ ዩቱብ ጌርካ ናይ ሽወደን ቋንቋ ዘይትምህር ኦንላይን? እንታይ ፀገም ኣለዎ? ወይ እንድሕር ፅቡቕ ኣከዳድና ትፈልጥ ኮንካ፣ ኣከዳድና ሰባት ከመይ ገይሮም ፅቡቕ ይኽደኑ፣ ከመይ ገይሮም፣ ንኣብነት ሓደ ሲ፣ ኣነ ሲ ኣብዚ ዓዲ ኣሎ ዝካተተሎ ወዲ እዩ፣ ብዛዕባ ኣቀማቕማ፣ ብዛዕባ ናይ ጨጉርኻ፣ ብዛዕባ ናይ ጨና እንታይ ትገብር ገለ ዝብል ዩቱበር ኣሎ ዝካተተሎ። ማራ እየ ዝፈትዎ እቲ ወዲ። ዲኖ ኣልሞስት 3 4 ሚልዮን ሳብስክራይበር እዮም ዘለዎ። ዝኾነ ኣከዳድና ናይ ወዲ፣ ዝኾነ ናይ ጨና ድዩ፣ ዝኾነ ናይ ጭሕሚ ድዩ፣ ናይ ገለመለ ድዩ፣ ናይ ፅረ ድዩ እንድሕር ደልየ፣ ወይ ሻምፖ ድዩ ገለ እንድሕር ደልየ፣ ናቱ እየ ዝካተተል። ከምኡ ኤርትራዊ ኣለና? የብልናን። No, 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 you can't find one። ሓደ ትፈጥር ኣይኮና። እንታይ ኢሉ ስለ ዝኣምን መሲልኩም ግን? እንታይ ኢሉ ኣምን መሲልኩም? እቲ ከምኡ ንኸይከፍት ዝፈርሕ? ክላ ህዝብና ደየ ፖለቲካ እዩ ዝውዕል ኢሉ ስለ ዝኣምን። No, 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 no. Believe or not, if you don't find one, create, be one ዝበሃል ኣሎ። እንድሕር ሓደ ንፉዕ ዘይረኺብካ፣ ንፉዕ ኩን ንስኻ። ምክንያቱ እቲ ኣምላኽ ንዓኻ ሂብካ ዘሎ ማለት እዩ። መጀመርታ ኣብዚ ፋይናንስ ክጅምር ከለኹ፣ ክላ ማእኸለ ስሚልካ እዩ ፖለቲካ ተትሕውሰላ ወይ ብዛዕባ ኤርትራ ገለ ተትዛረብ ገለ መለ ገለ ይብሉ ነይሮም ማለት እዩ። ከምኡ ዳ መሊኦም እንዲዮም ዘለዉ፣ ሱዳ ኣለዉ እንዲዮም እሞ፣ እንታይ እሞ ሕጂ ወሲኸ ከይደሲ ምስኦም ተደሪበ ንሰባት መይሰ ካሊእ ግዜኦም ክሕዝሲ ዋላ ሓንቲ ትርጉም የብሉን። ግን እመኑኒ፣ እዚአን 11 ፈለው፣ 11 ነጥቢ ክህበኩም ዝጸናሕኩ። እንታይ ኢለ? Define your niche። እንታይ ኢኻ ደሊኻ ብልክዕ? ኣብ ስፖርት ዲኻ ክትሕግዝ ዘለኻ ሰባት? ኣብ ኣመጋግባ ድዩ? ኣብ ኣከዳድና ድዩ? ኣብ ጽባቐ ድዩ? ኣብ ኣበላልዓ ድዩ? ኣብ ኣካይዳ ድዩ? ኣብ ስራሕ ድዩ? ኣብ ቋንቋ ድዩ? ኣብ ፖለቲካ ድዩ? ኣብ ሳይንስ ድዩ? ኣብ ሃይማኖት ድዩ? ኣብ ገለ ድዩ? ብልክዕ እንታይ ምዃኑ ታርጌትካ እንድሕር ፈሊጥካ፣ ቁጽሪ ሓደ። ካልኣይ፣ ሃይ ኳሊቲ ወይ ድማ ጽቡቕ ቪድዮን ዕምቆት ትሕዝቶ ዘለዎን ክሬት እንድሕር ጌርካ፣ ክልተ። ሳልሳይ፣ ኮንሲስተንት እንድሕር ኬንካ፣ ብቐጻሊ እንድሕር ጌርካ። ራብዓይ፣ ኦፕቲማይዝ እንድሕር ጌርካዮ። ኦፕቲማይዝ ማለት ነቲ ዩቱብካ ጽቡቕ ስእሊ፣ ጽቡቕ ዲስክሪፕሽን፣ ገለ መለ እንድሕር ጌርካሉ። እዚአን ብሓጺሩ፣ እዚአን 11 ፖይንት ዝሃብኩኹም እንድሕር ጌርካ፣ believe or not፣ ኣብ ስፖርት ይኹን፣ ኣብ ገለ ይኹን፣ ብኩሉ ነገር ክትዕወት ትኽእል ኢኻ። ጸገም ግን ክልተ ቪድዮ ጌርካ ሰብ ምክትታል ምስ ኣበየካ፣ እንታይ ትገብር? ኢድካ ትህብ። That's not good። 100 ቪድዮ ስራሕ እሞ፣ ኣብ 6 ወርሒ፣ 7 ወርሒ፣ 100 ቪድዮ ሰሪሕኻ፣ ሰባት እንድሕር ዘይስዒቦምኻ፣ ድሕሪኡ ምናልባት ስትራተጂኻ ትቕይር ትኽእል ኢኻ፣ ወይ ካሊእ ፕላን እንታይ ከተማዕብል ከም ዘለካ ትፈልጥ ኢኻ። እንተዘይኮይኑ ግን፣ ኣርባዕተ ቪድዮ ወይ ሓሙሽተ ቪድዮ ሰሪሕኻ፣ ሰባት ዘይስዕበና፣ ከላ ሰባት ዘይከታተልዎ እንድሕር ኢልካ፣ ኖ፣ ጎደሎ ኣለካ፣ ክትምልኦ ኣለካ፣ ዝጎደለካ ነገር ኣሎ። ዝጎደለካ ስለ ዘሎ እዩ። ካልኣይ ከዓ ሰባት ቅድም እንታይ እዮም ዝብሉኻ? ሓደ ሰብ ምጽኡ እንድሕር ኢሉ፣ መቸም ኣብ ገዛኻ ምጽኡ ኢሉ፣ ሰላማት እንድሕር ኢልካ፣ ከመይ ኣለኻ ዝሓወይ ኢልካ ሕቑፍ ኣይተብሎን ኢኻ። ዘይትፈልጦ ሰብ እንድሕር ኮይኑ፣ እንታይ ትገብርዎ? ሓደ ሰብሲ ዘይትፈልጥዎ ሰብ ኣብ ገዛኹምሲ ምጽኡ ኢሉ፣ ሰላም ዝሓወይ ወይ ሰላም ዝሓብተይ እንድሕር ኢልካስ፣ መርሓባ ዝሓወይ ኢልካ ሕቑፍ ኣቢልካ ስዕም ተብሎ ዲኻ? ኣይተብሎን ኢኻ። ቅድም ትሪኦ፣ ዋ፣ ናይ ደሓን ድዩ? ጫምኡ ትርኢ፣ እግሩ ትርኢ፣ ዓይኑ ትርኢ፣ ኩሉ ነገር ተካትተል፣ ተረጋግጽ። ድሕሪኡ፣ ኦ፣ ናይ ደሓን እዩ፣ ከመይ ኣለኻ፣ ደሓን ዲኻ ትብሎ ማለት እዩ። ልክዕ ሓድሽ መደብ ሰብ ክጅምር ከሎ፣ ሰባት ይከታተሉኻ፣ ብጎኒ ኮይኖም፣ እስኪ ኣበይ ክትበጽሕ እዚኣ ወዲ ክንሪኣ ኢና፣ እስኪ ኣበይ ክትበጽሕ እዚኣ ጓል ክንሪኣ ኢና ይብሉኻ። ድሕሪኡ በብቁሩብ፣ በብቁሩብ፣ ንስኻ ግን መን ምዃንካ ምስ ኣርኣኻዮም፣ መን ምዃንካ ምስ ነገርካዮም፣ ኩሉ ሰብ ክቕበለካ እዩ። Believe or not፣ እዚአን 11 ስትራተጂ እንድሕር ሒዝኩም ዘይትዕወትሉ ምኽንያት የለን ማለት። ስለዚ ብዝተኻእለና እቲ ንህቦ ታሽሙ ከዓ ግዜና ኢንቨስት ንግበሮ፣ ብዛዕባኡ ሞር ንረዳእ፣ ብዛዕባኡ ሞር ንፍለጥ። ሕጂ ዩቱብ ክትጅምር ከለኻ፣ ኣነ ብዘይ ምግናን እብለኩም ኣለኹ፣ ዝበዝሐ ግዜ ዘጥፍኦ ኣብ ናይ ፐርሰናል ዲቨሎፕመንት፣ ዋላ ነዝሪኦም ማለት እዩ። ዩቱባት ኣለዉ፣ ታሽሙ ኣለዉ፣ ናይ መጽሓፍቲ ኣለዉ፣ ናይ ቁጠባ ኣለዉ ማለት እዩ። ስለዚ don't worry፣ ናትካ ድምፂ ዩኒክ እዩ። ናትካ ድምፂ ሲ ፍሉይ እዩ። ናትካ ኣቀራርባ ፍሉይ እዩ። ኣነ ምስ ዝኾነ ሰብ ክመሳሰል ኣይክእልን እየ፣ ምስ ዝኾነ ሰብ ክወዳደር ኣይክእልን እየ። ኣነ ፍሉይ እየ፣ ንስኻ ፍሉይ ኢኻ፣ ንስኻ ፍልይቲ ኢኻ። ከም ናትካ ኣቀራርባ ድዩ፣ ፍሽኽታ ድዩ፣ ከም ናትካ ኣገላልፃ ድዩ ዘለዎ ሰብ ዳርጋ የሎን። ከም ናተይ እውን ከምኡ ማለት። ስለዚ ንስኻ ወላ the same content፣ ወላ እዚኣ ኣነ ዘቕርባ ዘለኹ ከምዚኣ ናተይ ኮፒ ጌርካ፣ the same ድሕር ጌርካ፣ you still will get ታሽሙ ክትረክብ ኢኻ፣ ተኸታተልቲ ክትረክብ ኢኻ። The same ከም ዝኾነ ይኹን ሰብ ኮፒ ጌርካ ግበራ። ምክንያቱ ንስኻ ድምፂ ጥራይ ፍሉይ ኣለካ ካብ ኩሉ ሰብ። ድምፀይን ድምፅኹምን ሓደ ኣይኮነን። ኣቀራርባና በበይኑ እዩ፣ ኣዘራርባና በበይኑ እዩ፣ ፍሽኽታ ባህላና በበይኑ እዩ፣ ኣገላልፃ ነገራት በበይኑ እዩ። You see, everyone is different. Don't worry. ኦ፣ ከምዚ ዳ ተባሂሉ እንዲ። No, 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 no። ከምኡ ዝበሃል የለን። ናትካ ዩኒክ ንደሊ ኢና። ናትካ ብሉፅነት ገና ኣይፈተሽናዮን ኣለና፣ ክንሪኦ ንደሊ ኢና። ይጠቕመና እዩ። ስለዚ I encourage you ክትገብሩ ንኩላኹም፣ እቶም ክትፈጥሩ፣ ክትሰርሑ፣ ከተፍርዩ እንትደልዩ ሰባት ኢንከሬጅ ይገብረኩም። ጥራይ ቫልዩ ናትኩም፣ ዋጋኹም እናፈለጥኩም እንዳዓበኹም ጥራይ ንድሕር ከይድኩም ማለት እዩ። እምበኣር ናይ ሎማዓንቲ መደብ እዚአን ነይረን። I hope ጠቒመናኹም ክኾና ወይ ድማ ገለ ሓጊዘናኹም ክኾና ተስፋ ይገብር። ሕጂ ክርእየ ናብ ሕቶን መልስን ክኸይደ። ዝኾነ ሕቶ ዘለዎ ሰብ ኣብ ኮመንት ይፅሓፈለይ ማለት እዩ። ኦኬ፣ ዩቱብ ክትከፍት እንተደሊኻ እንታይ ዘድልየካ? ኣብዚ ግዜ እዚ ከምኡ ከዓ ወላ ሓንቲ ኣየድልየካን እዩ። እታ ዩቱብ ጂሜል ንድሕር ኣለካ ኮይኑ፣ ንድሕር ኣብዚኣ ትከታተለኒ ዘለካ መቸም ዩቱብ ስለ ዘለካ ኢኻ ትከታተለኒ ዘለካ ኣብዚኣ፣ ወይ ድማ ጂሜል ስለ ዘለካ እዩ ማለት እዩ። ስለዚ ኣብታ ዩቱብ ኣቲኻ ጥራይ እቲኣ ፑሽ በተን ትብል ዘላ፣ እቲኣ ናይ ከምዚ ካሜራ ትመስል ወይ ባተሪ ትመስል ተደመሮ ዘለዋ ኣብኣ ክሊክ ግበር፣ ቪድዮ ሰሪሕካ ጥራይ ኣብኣ ደርግማ ጥራይ፣ ወላ ሓንቲ ኣየድልየካን እዩ ማለት እዩ። ፖለቲካ ዓፊኖም ሒዞምና፣ ኣፍልጦ ፖለቲካ ዘይብሎም። ኦኬ፣ ጸገም የብሉን። እዚኣ ውፅኢት ምግላፅ ኣየድልዮን እዩ። ኦኬ፣ ሚኪ ቴንክስ፣ ናይ እውን ኣብ ኢንቨስት ሓጊዝካኒ ኢኻ ብዙሕ። ቴንክ ዩ የማነ። ሕቶ ዘለዎ ሰብ ኣሎ? ሕቶ እንድሕር ኣለኩም ኮይኑ ኣብዚኣ ምልስ ምልስ ከነብለና ማለት እዩ። ማእከል ሓወይ፣ ተክመና ናትካ ኩሉ ይጠቕመና እዩ። What about tomorrow? Thank you. What about tomorrow? Okay, women and men psychology. Great guy, ማእከል brother. Thank you. ኦኬ፣ ኦኬ። ብዙሕ ነገር ክመሃር ይኽእል እየ ካባኻ። ኦኬ፣ ጉላድያ፣ ጉላድያ። ኦኬ፣ ሹር፣ ጸገም የለን። ዝኽእሎ ዘበለ ኩሉ ነገር። 250,000 ኣብ፣ ኦኬ፣ what is it? Let me see. 250,000። 250,000 ብላ ሓውና። Let me see. ኦኬ። ኦኬ፣ 250,000 ኣብ ከመይ ዝበለ ወፍሪ ምውፋር እዩ ዕቤት ዝህበካ? መቸም 250,000 ዶላር ሒዝካ ከምዚኣ ኢልካ ኣብዚኣ ዩቱብ ከምዚኣ ኢልካ እንድሕር ትሓተኒ ኣለኻ ኮይንካ፣ ተጠንቀቕ። ጌጋ እያ። እዚኣ ትሕተትኒ። ኣብዚኣ ምኽርስ ናይ 250,000 ምኽርሲ ከመይ ገይረ ክህበካ ክእል ኣብዚኣ? ክንዲ ዝኣክል ገንዘብ ሒዝካሲ እዚ ነቲ ኮፍ ኢልካ ምዝራብ ኣይሓይሽን? So yeah፣ ኣብቲ እንታይ ኣሎ መሲልኩም፣ ኩሉ ግዜ ኣብ ፋይናንስ እዚ ዝበለፀ ዝበሃል ነገር የሎን። ኩሉ ግዜ ብውልቂ ሰብ ክትረኽቦ ኣለካ። እንታይ ድሌቱ? ገለ ሰብ ገንዘቡ ሚልዮን ዶላር ክገብር ይደሊ፣ ገለ ሰብ ውሑድ ገንዘብ ክዕቢ ይደሊ፣ ገለ ሰብ ተፃዋርነት ናይ ሪስክ ናቱ ውሑድ እዩ፣ ገለ ሰብ ናይ ቢዝነስ ኮሚትመንት ወይ ድማ ብዙሕ ፃዕሪ ከጥፍእ ዘይደሊ ሰብ ኣሎ፣ ገለ ሰብ ዝተፈላለየ ስለ ዝኾነ ኣብዚ ዝበለፀ ዝብሎ ነገር የሎን ማለት እዩ። እንተኾነ ግን እንታይ ኢኻ ትደሊ ንስኻ እንድሕር ፈሊጥካ፣ ብልክዕ እንታይ ከም ትደሊ እንድሕር ነጊርካኒ፣ ከመይ ጌርካ ከም ትረኽቦ ክሕብረካ ክእል እየ ማለት እዩ። ወይ ድማ ኢሜል ግበረለይ ወይ ቴክስት ግበረለይ እሞ ፕራይቬት ኣቲና ክንዛረብ ማለት እዩ። እንተዘይኮይኑ ግን እንታይ ከም ትደሊ ስለ ዘይፈለጥኩ፣ ንሓደ ሰብሲ ኣነስ እንታይ መግቢ ጥዑም እንድሕር ኢለኩምሲ፣ ወይ ኣየናይ መግቢ ጥዑም እንድሕር ኢለኩምሲ፣ እንታይ ክትብሉ ትኽእሉ? I'm pretty sure ገሌኹም ሽሮ ክትብሉ ኢኹም፣ ገሌኹም ሕልበት ክትብሉ ኢኹም፣ ገሌኹም ስጋ ክትብሉ ኢኹም። But እሱ ይኮነን ግን እቲ ሓቀኛ መልሲ። እቲ ሓቀኛ መልሲ እንታይ እየ ዝፈትው ኣነ? ሽሮ እንድሕር ኮይነ ናብ ሽሮ ክትሕብሩ ትኽእሉ። እንታይ ከም ዝፈቱ ሰብ ኣይፈለጥኩም፣ ግን ሽሮ፣ በርበረ፣ ኣደስ እንድሕር ኢልኩም ግን it's not gonna work ማለት እዩ። ኦኬ፣ ካሊእ ሕቶ። ኦኬ፣ ኦኬ፣ ኣፍልጦ የሎን ናይ ስራሕ ነገር ትፈልጦ ኢኻ፣ ከተምፅኦ እዩ ቀሊል እምበር ከተመሓድሮ ከቢድ እዩ። ፀገም ዝበሃል የለን። ያ፣ ኩላትና ከምኡ ኢና። እንታይ ግን ኣብ ገዛእ ርእስኻ ምፍላጥ እዩ። ኣብዚ ግዜ እዚ ኮሌጅ፣ ዩኒቨርሲቲ፣ ገለ መለ ብዛዕባ ገንዘብ ንክትፈልጥ ናብኡ ምኻድ ኣየድልየካን እዩ። ትምህርቲ ክትመሃር ትኸይድ ኢኻ፣ ግን ብዛዕባ ገንዘብ ንክትፈልጥ ግን ኮርሳት፣ መፅሓፍትን ምንባብ የድልየካ እዩ። ኦኬ፣ ኮርስ ናይ ስቶክ ማርኬት ወይ ናይ ኢንቨስትመንት እውን ስለ ዘሎ ኣቲኻ ተምሃር። I'm pretty sure ኣቲኻ ናይ ኢንቨስትመንት ዘሎ ትምህርትና ተምሃር። እንድሕር ዘይጠቒምካ 100% ጋረንቲ፣ ጋረንቲ ብለካ ኣለኹ፣ እቲ ገንዘብካ እተን 250 ዶላር ክምለሳኻ እየን ማለት እዩ። ግን I'm pretty sure ብርግፀኛ ከዓ ብዙሕ ነገር ክጠቕመካ ከም ዝኽእል ማለት። ስለዚ ኣብ ገዛእ ርእስኻ ኢንቨስት ግበር ክብለካ ይመርፅ ማለት እዩ። ስለ ፓራዳይም ሽፍት ከመይ ጌርካ ፅቡቕ ልምድታት ትሃንፅ፣ ነዚ ዘለካ ልምድታት ከ ትገድፍ ዝብል ገለ ተዝብለና ኣድላይ ይመስለኒ ኣብ ሕብረተሰብና ግዜ ኣብ ዝረኸብካሉ። I'm pretty sure ግድን ግድን ወዲ ሓወቦይ፣ እዚኣ ድማ ፅቡቕቲ ዘረባ እያ። ልምድታትና ከመይ ጌርና ንቕይር። By the way፣ ሓንቲ ከስሕቐኩም፣ ዝሓለፈ ወርሒ ክልተ ፑሽ ኣፕ ክገብር ኣይከኣልኩን፣ because I was very lazy ኮይነ ማለት። ክልተ ፑሽ ኣፕ ክገብር ኣይከኣልኩን። ሽዑ ክልተ ፑሽ ኣፕ ኣይገበርካን ኢልካ ዘረባ ደሎ እዩ፣ ከመይ ከመይ ዳ እዩ እዚ ጉዳይ ኢለ ማለት እዩ። ድሕሪኡ ኦኬ ክገብር ኣለኒ ኢለ ማለት እዩ። ኣርባዕተ ዲ ሓሙሽተ ገይረ ቀዳመይቲ መዓልቲ። ሕጂ ቻለንጅ ወሲደ ኣለኹ ን30 መዓልቲ ከ200 ፑሽ ኣፕ ኣብ መዓልቲ ክገብር። ብሓንሳብ ዘይኮነስ 20 30 20 30 ክገብር ማለት እዩ። ኣልሞስት ትማሊ 230 ገይረ፣ ዝሓለፈ ሸሞንተ መዓልቲ ሙሉእ ከ200 ፑሽ ኣፕ ክገብር ኣኽኢለኒ ኣሎ ማለት እዩ። እዚ ግን መጀመርታ መዓልቲ it was ክልተ ክገብር ምኽኣል ምስ ሰኣንኩ እየ ኣርባዕተ ጀሚረ፣ 15 ገይረ መዓልቲ። ድሕሪ በብቁሩብ ሕጂ 200 በፂሐ ኣለኹ። 230 ትማሊ በፂሐ ላስ ሎማዓንቲ ኻ ክርእየ ክንደይ ክገብር እየ ማለት እዩ። ካብ ንጎ ክሳብ ምሸት ማለት እዩ። It doesn't mean ብሓንሳብ 230 ፑሽ ኣፕ ምግባር ኣይኮንኩን ዝብል ዘለኹ፣ ግን 30 40 ፑሽ ኣፕ ኣብ ሓደ ግዜ ማለት እዩ። So ሓሙሽተ ግዜ እንድሕር ጌርካ 20፣ 200 ጌርካ ኣለኻ ማለት እዩ። ኦኬ፣ ትምኒት፣ ኣነ እውን ብውሽጢ ክረኸበካ እየ። ጠዋሊ ትምኒት ሓብተይ፣ ፀገም ዝበሃል የለን። ኦኬ፣ ካልእ እንታይ ኣሎ? ካልእ ሕቶ የለን? ሕቶ ዘለዎ ሰብ ኣሎ? ሕቶ እንድሕር ዘየሎ ኣብዚኣ ክንዓፅዋ ኢና ማለት እዩ። ኦኬ፣ ማዕድን። ኦኬ፣ የስ፣ ማዕድን። ሕቶ እንድሕር ኣሎ ፅቡቅ፣ እንድሕር ዘየሎ ወላ ሕቶኹም መፅሓፉ ኣብዚ ቴክስት ምግበሮ ኣብዚ ቻት። ዳሕራይ ተመሊሰ ንኩሉ ዝርዝራት ሒዘ ኣብ ካልኣይ ፕሮግራም ኣብ ዘዳልወሉ ግዜ ነቲ ሕቶኹም ዝምልሰሉ ፕሮግራም ከዳሉ ክፍትን እየ ማለት እዩ። እንድሕር ኣለኩም ኮይኑ ሕጂ let me know፣ ሓደ 5 ደቂቕ ክፅበ። እንድሕር ዘይከይኑ ግን ወላ እውን ዳሕራይ ፀሓፍዎ፣ ዳሕራይ ታሽሙ ክገብረልኩም እየ ማለት እዩ፣ ክምልሰልኩም ክፍትን እየ ማለት እዩ። Thank you ዳንኤል ሓወይ፣ thank you ዳንኤል ኣርኣያ፣ thank you more። ስለዚ በብዘለናዮ ንዕበ፣ በብዘለናዮ እቲ ምስጢር ንፍለጦ፣ እቲ ምስጢር ዓወት ንፍለጦ። እንታይ እቲ ምስጢር ዓወት? ክንዓቢ ጥራይ ዘለና። ንስኻን ኣነን፣ ንስኽን ኣነን ንኽንዕወት ጥራይ ኢና ተወሊድና። ንኽንወድቕ፣ ንኽንድቅስ፣ ንኽነብል ኣይተዳለናን፣ ኣይመፃናን ናብዚኣ ምድሪ። እንኮ ዘምፃና ነገር ኣብዚ ንኽንዕወት ኢና። ካልኣይ ከማኽረኩም ዝደሊ፣ ብዛዕባ ዩቱብ ክጅምር እየ፣ 30,000 ፎሎወር ክህልውኒ እዮም፣ 50,000 ክህልውኒ እዮም፣ ክንድዚ ገንዘብ ክገብር እየ ገለ ኢልኩም ንሰባት ኣይትንገርዎም። እንተነጊርኩሞም ከ እንታይ ትፀበዩ መሲልኩም? ዕቡድ ኢኻ ክብሉኻ እዮም፣ ተቐበልዎ ኸዓ። ኦኬ፣ ምክንያቱ ሰባት ኣብ ደገኻ ተኸደንካዮ ክዳን፣ ንኣብነት ንስኹም ተኸዲነዮ ዘለኹ ክዳን፣ ዝዛረቦ ዘለኹ ዘረባ፣ ሒዘዮ ዘለኹ ሄድፎን፣ ዘላትኒ ሰዓት ደኣ እምበር ኣብ ኣእምሮይ ኣብ ልበይን እንታይ ኣሎ ክትርእዩ ኣይትኽእሉን ኢኹም። ሰባት ከኣ ናትካ ከኣ ብተመሳሳሊ ከምኡ ክርእዩ ኣይክእሉን እዮም። ስለዚ ብዝተኻእለኩም ሰባት ኣይከውንን እዩ፣ ኣይትኽእሎን ኢኻ፣ ዓቕምኻ ኣይኮነን ስለ ዝበሉኻ ዓቕምኻ ኣይኮነን ማለት ኣይኮነን። ስለዚ ዘለካ ሕልምታት፣ ዘለካ ኣብ ልብኻ ዘሎ፣ ኣብ ርእስኻ ተጠኒሱ ዘሎ ነገር ቡም ኣውልዶ ጥራይ ኣብዚ ምድሪ ምጺኻ። Okay, which book would you recommend it for business beginner? Oh, for business beginner, let me see. 10x Ray Dalio. Okay, 21st century. So yeah, ኣለዋ ኣብዚኣ። I think English, I don't know፣ ትግርኛ እኮ ብዙሕ ኣይረኣኹን። ኢንግሊሽ እንድሕር ትብሉ ኮይንኩም ግን there is one 10x ኣላትኩም ኣብዚ ናይ ካርዶን። 10x ከመይ ጌርካ ናብ 10፣ ብ10 ዕፅፊ ተራብሖ ኩሉ ትብል ማለት እዩ። ሓንቲ እዚኣ ኣላትኩም። ካልኣይቲ ናይ ፕሪንሲፕል ናይ ሬይ ዳሊዮ፣ እዚኣ ልክዕ መፅሓፍ ቅዱስ እያ በቃ። By the way, it's very big, big, big መፅሓፍ እያ። ቁጠባ ከመይ እዩ፣ ኩሉ ፕሪንሲፕል ንቁጠባ ንካልእ ነገራትን ብዙሕ ነገራት ንፋይናንስ ዝምልከት ክትሕግዘኩም ትኽእል እያ፣ ብፍላይ ኣብ ቢዝነስን ኣብ ውልቃዊ ዕቤትን ማለት እዩ። እዚኣ እውን ኣላትኩም ናይ 21 century ናይ ሮበርቶ ኪዮሳኪ፣ Rich Dad Poor Dad ማለት እዩ። ፀሓፋ 21 century ትብል። I think እዚአን ስለ ዘፀንሓ ምሳይ እምበር ኣሎ ካሊእ፣ ኣሎ ካሊእ ክህበኩም ሓደ ግዜ። እዚኣ ኸ ሓንቲ። your next move. This is my favorite one. እዚኣ ናይ መን ሽሙ እያ፣ ናይ ፓትሪክ ቤት ዴቪድ ዝብል ዩቱብ ቻነል ዘለዎ ኣመና ኣመና ዝፈትዎ ኢንተርፕረነር እዩ ማለት እዩ። ስለዚ master the art of business strategy. What is the business strategy ናትካ እንታይ እዩ? The blue ocean ዝብል ስትራተጂ ሓደ መዓልቲ ምናልባት ግዜ እንተረኺብና ኣስፋሕ ኣቢልና ክንዛረበሉ ኢና። The blue ocean ዝብል ስትራተጂ ኣብ ቢዝነስ ብሉ ኦሽን እንታይ እዩ? ኩሉ ሰብ ኣብ ቢዝነስ፣ ኩሉ ሰብ ቢዝነስ ኣለዎ። ባይ ዘ ወይ ኩሉ ፌስቡክ ዘለዎ ቢዝነስ እኳ እዩ ዘለዎ። ኩሉ ሰብ ግን ኣይርድኦን እዩ እምበር ማለት እዩ። ስለዚ እዚአን ክጠቕማኹም ይኽእላ እየን። እተን መፅሓፍ ዝሓተትካኒ ናይ ቢዝነስ፣ ናይ ክሪፕቶ ተኸፊታ ዶ? ናይ ክሪፕቶ for some reason ደንጉየ፣ ርግፀኛ ደንጉየ፣ ግን ተስፋ ይገብር ቅድሚ እዚ ዓመት ጌርና ክንዝርግሓ ተስፋ ይገብር። ብዝኾነ ምኽንያት ከም ዝበልኩም ኣብ ካሊእ ኣተኪረ ስለ ዝነበርኩ ንዓ ኣዳነጉያ ነይረ። ሕጂ ግን ክንገብራ ኢና ማለት እዩ። ኦኬ፣ ኣብቲ ዩቱብ ቪድዮ ኤዲት ትተሓበረልና ሰናይ ነይሩ። ቪድዮ ኤዲት ክተሓባበረካ ኣይኮንኩን። እንታይ ክገብረካ መሲልካ? ኤርትራውያን ኣለዉ ዝምህሩ ኮርሳት ኤዲት ዝገብሩ። ብ50 ቅርሺ፣ ብ100 ቅርሺ ኤዲት ተምሃር። ሕጂ እዚኣ እያ እታ ፀገም ትመፅእ። ንሰባት ኩሉ ግዜ ሓበሬታ ደኣ እዮም ዝህቡኻ እምበር ሞር ግዜ ክህቡኻ ኣይትፀበ። ኦኬ፣ ፀገም የለ፣ ኣነ ክሕብረካ ክፍትን እኽእል እየ። ምናልባት ሕጂ እንድሕር 100 ሰባት ኮይኖም 3 ሰዓት እንድሕር ወሲዶምለይሲ 100 ሰዓት ትውዳእ ኣላ ማለት እዩ። እዚ ከዓ ናይ 8 ሰዓት ስራሕ እዩ ማለት እዩ። እንታይ ግን ክገብር ይኽእል? ንእሽተይ ብዛዕባ ኤዲቲን ኣብ ዩቱብ ኣሎ። ኣነ ባይ ዘ ወይ መጀመርታ ኣይገዛእኹም ከማን ኮርስ ኤዲቲን ኣሎ። በዓል ቲንክ ሚድያ ዝበሃል ኣብ ዩቱብ ኣለዉ። ብዛዕባ ኤዲቲን ሓደ ብሓደ ዝምህሩ ኣብ ዩቱብ ኣሎ። ግዜኻ ኣጥፊእኻ ጥራይ ኮፍ ኢልካ ዩቱብካ ወሊዕኻ ላፕቶፕካ ዲኻ ቴሌፎንካ ጌርካ ተኸታተል ጥራይ። How to edit YouTube video ኢልካ ኣብ ዩቱብ ፀሓፍ። ብዙሕ ክሕግዘካ ክእል እዩ ማለት እዩ። ምክንያቱ you don't need ሰባት ኣብዚ ግዜ እዚ። ሰላም ኣካል ሓወይ፣ ናይ ኢንቨስትመንት ትምህርቲ ንዓኻ ዝኾነ ሃገር ዝጠቅም ድዩ ዝጠቅም ወይስ ንዓኻ ናብቲ ንስኻ ትቕመጦ ሃገር ዝነብር? ኦ ኖ ኖ፣ ኣብ ኩሉ ዓዲ እምበር። ኣክቹዋሊ እቶም ዝበዝሑ ተምሃሮ ካብ ኣውሮጳ እዮም። ዝበዝሑ ተምሃሮ ናትና ኣውሮጳን ኣሜሪካን ካናዳን። ሶ ኢቭን እስራኤል ኮይኖም ዝመሃሩ ሰባት እውን ኣለዉ። ኣብ ኩሉ ዓዲ እዩ ዝጠቅም። ምክንያቱ 6 ወርሒ ግዜ ዘጥፋእኩሉ ምክንያት እንታይ? ሓደ ኣብ ኣውሮጳ ከመይ ዓይነት ኢንቨስትመንት ይሰርሕ ዝብል ብዙሕ ግዜ ከጥፍእ ነይርና ኣብኡ ማለት እዩ። ኣብ ኣውሮጳ ዝነበሩ ክኢላታት ኣለዉ ዝፈልጦም ብቐረባ ኣብ ናይ ፋይናንስ፣ ኣብ ዩቱብ ገለ ዘይወፁ ግን ከዓ ኣብኡ ተመክሮ ዘለዎም ዝሓሸ ፖርቶፎሊዮ ኣብ ስዊዝ፣ ኣብ ጀርመን፣ ኣብ ዩኬ፣ ኣብ ኩሎም ማለት እዩ። ስለዚ ኣብ ኩሉ ይሰርሕ ክብለካ ይፈቱ ማለት እዩ። ከመይ ጌርና ኢና ንጅምር? ኩሉ ግዜ መጀመርታ እናበርትዓና ክነገርካ ዶ? ሕጂ ውፅእ ኢልካ ሃዛኤል ሓወይ ወይ ሓብተይ ውፅእ ኢልኪ ናይ 2 ደቂቕ ቪድዮ ግብር ኣቢልኪ ፖስት ጥራይ ግበርያ። እዚኣ እታ ቀንዲ ምጅማር። ሕጂ ጥራይ ክትጅምርያ ትኽእል፣ ዋላ ሓንቲ ካሊእ የለን ማለት እዩ። ሕጂ ውፅእ ኢልኪ ጥራይ ጀምርዋ፣ ዋላ ሓንቲ ካሊእ ከባድ ነገር ኣይኮነትን ማለት እዩ። ተባረኽ፣ ፍልጠትካ ብዙሕ ንመሃረልና። ቴንክ ዩ መርሃዊት፣ ብጣዕሚ የቐንየልና ማእከል ሓወይ። ቴንክ ዩ ሞርኒንግ። መፅሓፍቲ ኣለና የሃወት ኣብ ፍራንስ ዘለኹም። ኦኬ፣ መፅሓፍቲ ኣለና ይብል ኣሎ ዓወት ኣቶይ። ንሕና ኣለዎ ኮይኑ ርከብዎ። ኣነ ከምኡ ደሊ ኣለኹ። ኦኬ፣ ዲቮራ እንታይ ደሊኸ ይፈልጥኩን ኣለኹ፣ ይቕረታ። ሃይ ማእከለ፣ ከምቲ ስቶክ ማርኬት ፕላትፎርም ዘለካ ናይ ፋይናንሻል ኤዱኬሽን ከትፈልጦ ኣሎ ዶ ወይስ ከምኡ መደብ ኣለካ? ኦ ያ፣ this is by the way one of my biggest ኣብዚ 4 ዓመት ዘሎ ፕሮግራም እንታይ እዩ? ካብ A ክሳብ Z ናይ ፋይናንስ፣ ናይ ፐርሰናል ዲቨሎፕመንት ንብሙሉእ ዝምልከት። ባይ ዘ ወይ ትምህርቲ ኦልሬዲ ሬዲ ኮይኑ ኣሎ እዩ። ጃስት ስለ ዘይተዘርግሐ ጥራይ እምበር፣ ዋላ ኢቭን ነቲ ናይ ቢትኮይን ዘዳለኽዎ ነገር ካብ A ክሳብ Z ብውሑድ ብ30፣ ብ50፣ ብ100 ብውሑድ ገንዘብ ሰባት ክመሃሩሉ ዝኽእሉ፣ ግን ብሙሉእ ናይ ክሬዲት ካርድ ሙሉእ ትምህርቲ፣ ናይ ኢንቨስትመንት፣ ናይ እቲ ዘለኻዮ ቦታ ናይ ሴቪንግ፣ ናይ ኢንሹራንስ ድዩ፣ ናይ ካልእ ካልእ ነገራት። ብዙሓት ሰባት ሕጂ ኣለኹም ትድውሉ ኢኹም፣ ኢንሹራንስ ንደሊ ኢና፣ ላይፍ ኢንሹራንስ ወይ ናይ ጥዕና ኢንሹራንስ ትብሉ ሰባት ኣለኹም። ቅድሚ ሕጂ ኣብ ዩቱብ ብዙሕ ወፂአ ዘይዛረበሉ ነበርኩ። እንታይ መሲልኩም? ኣድቫይዘርስ ኣይነበረን። 100 ሰባት ኢንሹራንስ ደሊኹም ኢልኩም ደዊልኩምለይ ከመይ ክገብረኩም ክእል? ንኩላኹም ዘይክምልሰልኩም ይኽእል እየ። ሽዑ ክትሓርቁ ትኽእሉ ኢኹም። ሕጂ ግን we have already ብዙሓት ኣድቫይዘርስ ኣለውና። ቀዳማይ ንኤዱኬሽን ፕላን ዝምህሩ ኣብ ካናዳን ኣሜሪካን ማለት እዩ። ንኢንሹራንስ ድዩ፣ ንኢንቨስትመንት ድዩ፣ ንናይ ቆልዑ ድዩ፣ ንካልእ ካልእ ፕሮግራማት ስትራተጂ ልክዕ ንዓኻ ዝምጥን ስትራተጂ ዘዳልዉ ኣለውና ማለት። ስለዚ እቶም ከምኡ ድሌት ዘለኩም ሰባት ኮንታክት ግበሩኒ። ብዛዕባ ኢንሹራንስ እንታይ እዩ፣ ብዛዕባ ኢንቨስትመንት እንታይ እዩ፣ ብዛዕባ ናይ ቆልዑት RESP ኣብ ካናዳ ከመይ ይሰርሕ ዝብሉ እንድሕር ኣሎ ኮይኑ ውልቃዊ ትምህርቲ ከምኡ ላይሰንስ ኣለኒ፣ ፀገም የለን፣ ክሕግዘኩም ክእል ማለት እዩ። ናይ ፋይናንስ ግን ያ ናይ ትግርኛ ክሳብ ሕጂ ኣይረኣኹን፣ እንተኾነ ግን we have plan ማዓድን ሓወይ። ያ፣ ቴንክ ዩ ማእከል ሓውና። ቴንክ ዩ ገሬ ፕሮዳክሽን። ቴንክ ዩ ማእከል ሓውና፣ ጎይታ ይባርካ። ቴንክ ዩ ብሌና፣ ብሌና ቻነል። ኦኬ፣ ሓድሽ ወልዱ፣ ኣድሰንስ ናይ ካናዳ ብዲቪደንስ ድዩ ቢዝነስ ዝሓይሽ ቀፀርፅ? ብዲቪደንስ ድዩ ብቢዝነስ ዝሓይሽ ኣይተረዳእትንን። So I believe ናብ ካናዳ ክመፅእ ከሎ 30% እዩ ቻርጅ ዝገብሩካ ምን ሽሙ USA ኣሜሪካ ማለት እዩ። ምክንያቱ ናይ ኣሜሪካ ካምፓኒ ስለ ዝኾነ። ግን ኣላ ብዙሕ ካይ I think ገይርያ ዶ ይገበርኳ I'm not sure። ግን ኣላ ሓንቲ ፎርም ኣላ ምስ ካናዳ ኣግሪመንት ስለ ዘለዎም US፣ ንዓ እንድሕር ፎርም ሰንድ ጌርካያ 15% የጉድለልካ እዮም ማለት እዩ። እቲ ታክስ ዝምልከት ከዓ መንግስቲ ካናዳ ቻርጅ ገብረካ፣ there is nothing ምስ ካሊእ ማለት እዩ። ብዲቪደንስ ኣይኮን፣ ከም ኢንካምካ እዩ ዝሕሰብ። ምክንያቱ ኣታዊ ስለ ዝኾነ ዳይሬክት ኢንካምካ እዩ። ግን ፅቡቅ ነገር ከዓ ብዙሕ ነገራት ዲዳክት ክትገብር ትኽእል ኢኻ። ናይ ካሜራ፣ ናይ ከምዚ፣ ናይ ከምዚ ውፅኤ፣ ናይ ከምዚ ውፅኤ፣ ናይ ኦፊስ፣ ናይ ገለ መለ ኢልካ a lot of thing፣ ብዙሕ ነገራት፣ because it's a business, it's a big business። ሰልፍ ኢምፕሎይድ ኢኻ ትኸውን ዘለካ ደቂ ሓወቦይ። ስለዚ it's a big business፣ ቀሊል ኣይኮነን ማለት እዩ። ኦኬ መራዊት ሓብተይ፣ thank you, thank you። ማእከል ሓውና፣ ግዜ እንተረኺብካ ናብ ትግርኛ። ናብ ትግርኛ ኣይተረዳእትን መፅሓፍቲ ማለት እዩ። ሕቶ ኢልካስ ኣብ ካልእ ኣርእስቲ ከድካ። እሞ ሕቶ ኣይፅሓፍ፣ ሰለስተ ግዜ ፅሒፈልካ ሕቶ ማእከል ሓወይ። እንታይ ትብል? ሶሪ ይቕረታ፣ ኮፒ ፔስት በግበር። ኣድሰንስ ናይ ካናዳ፣ ኣድሰንስ ናይ ካናዳ እንድሕር ኮይኑ ከም ዝበልኩኻ ምናልባት ከረጋግፀላ 30% ንኣሜሪካ ይቆርፁልካ ምሽ ዶ፣ እቲ ናይ እንታይ ዝበሃሉ ናይ ታክስ ናይ ኣሜሪካ ማለት እዩ። ግን ምስ ካናዳ እንድሕር ኮይኑ 15% ክቆርፁልካ ይኽእሉ እዮም ማለት እዩ። ኣሎ ቆታ ሽሙ ማለት እዩ። እቲ ኢንካም ታክስ ኣብ ካናዳ ክትስርሖ ከለካ ግን ብዲቪደንስ ኣይኮነን። ንኣብነት ዓሚ ዘስርሐክዎ ነይሩ ብታሽሙ ዘምፀኽዎ ገንዘብ ብታሽሙ እዩ፣ ከም ኢንካምካ እዩ ዝሕሰብ። ከም ኢንካምካ ሕሰብ። ንኣብነት 40,000 ዶላር እንድሕር ኢትኻ ብዩቱብ፣ 40,000 ዶላር ከም ኢንካምካ ሕሰብ። ንስኻ ግን ናይ ካሜራ ኣውፅኤ፣ ናይ ግዜ ኣውፅኤ፣ ናይ ላፕቶፕ ኣውፅኤ፣ ናይ ከምዚ ኣውፅኤ፣ ናይ ከምዚ ኣውፅኤ ኢልካ ብዙሕ ክሌም ክትገብር ወይ ድማ ከተጉድሎ ትኽእል ኢኻ ማለት እዩ። I hope መሊሳ ክኸውን ተስፋ ገብር ሓድሽ ሓወይ። ሰለስተ ግዜ ፅሕፈል። ኦኬ ማእከል ሓውና ኣጆኻ ፅሎ፣ ካባኻ ብዙሕ ኢና ንፅበ። Thank you, thank you። መዓድን ፋይናንሻል ኣድቫይዘር ንክምሃር ክንደይ ግዜ ይወስደልካ? ዲፔንድ ናትካ። By the way ኮንታክት ግበረኒ መዓድን፣ it's depend ናትካ እዩ። ገለ ሰባት ላይሰንስ ነታ ናይ ኣድቫይዘር ንክሕዙ ኣብ 3 ሰሙን ዝውድኡ ኣለዉ፣ ገለ ሰባት ኣብ 6 ወርሒ። 90 መዓልቲ እያ ትብል እቲኣ ላይሰንስ፣ ግን ከምቲ ናትካ ኮሚትመንት ከምቲ ናትካ ዴዲኬሽን ማለት እዩ። ኣድሰንስ ካናዳ I don't know፣ ኣይተረዳእትንን ሓድሽ ሓወይ ብዛዕባ እዚኣ ኣድሰንስ ካናዳ ትብላ ዘለኻ። I don't know፣ ምናልባት ብቮይስ ጌርካ እንድሕር ሰዲድካለይ ኣብ መሰንጀር ወይ ድማ ኣብ ታሽሙ ወይ ኣብ ዋትሳፕ ክሪኣ ክፍትን እየ ማለት እዩ። How do you improve your English regarding? Can you give us some information? ዝበለፀ ነገር ክትመሃር እንተደሊኻ መሃረሉ፣ ተዛረበሉ፣ በቃ ንገረሉ፣ ሓብረሉ። ሕጂ ገለገለ ሰባት እንግሊሽ ተዛሪብካ ገለ ኢሎም ክቕየሙልካ ወይ ከብሉልካ ክእል እዮም። ግን it's not ታሽሙ ኣይኮነን። ንእንግሊሽ ስለ ትፈልጥ ኣይኮንካን እንግሊሽ ዛረብ። እቶም እንግሊሽ ዝፈልጡ እንግሊሽ ኣይዛረቡን እዮም by the way። ኣነ ስለ ዘይፈልጥ እየ እንግሊሽ ክፈልጥ ስለ ዝደለየ እንግሊሽ ዝዛረብ። እቶም እንግሊሽ ዝፈልጡ እንታይ ገብሩ ኣብ ትግርኛ እንግሊሽ ክሕውሱ። ስለዚ ምናልባት ኣብ እንግሊሽ ክሕወሶ ዘይብሉ ቦታ እንተለኻ ክትሕውስ ዘይትኽእል ኢኻ። ግን ኣብ ካናዳ እንድሕር ኣለኻ ኮይንካ ኣብ ዝኾነ ህይወትካ እንዳሓወስካ ክትዛረብ፣ ምናልባት ምስ ደቅኻ ምስ ቆልዓ ንኣብነት ትግርኛ ጥራይ ክትምህሮ እንተደሊኻ እንግሊሽ ክትሕውሰሉ የብልካ፣ ክትጥንቀቕ ኣለካ። ወይ ምስ ዓበይቲ ሰባት ኣመና ዘይፈልጡ እንግሊሽ ጠቕላላ እንድሕር ኮይኖም ማለት እዩ። እንተዘይኮይኑ ግን ምስ መንእሰያት ከማኻ እንድሕር ኣለኻ ኮይንካ ግን ክትዛረበሉ ኣለካ ብብዝሒ። ሓበሻ ናትና እንታይ ፀገምና? ንሓደ ሰብ እንግሊሽ እንድሕር ክዛረብ ጀሚሩ ከምዚ ከም ዝነዓቐና ትዕቢት ዘለዎ ኮይኑ ገለ ኢና ንቆርፆ። ግን that's not right፣ እሱ ግን ቅኑዕ ኣይኮነን ማለት እዩ። እዚ ሰብ እዚ ክመሃር ስለ ዝደለየ ኢለ ዝኣምን ኣነ በዛ ነብሰይ እንግሊዝ ዝሕውስ ኣብ ዝኾነ ቃላት ክመሃር ስለ ዝደሊ፣ ከምኡ እውን እቲ ናተይ ፍጥነት ክህልዎ ስለ ዝደሊ እየ ማለት እዩ። Of course እንግሊሽ ከድካ ስለ ዝተምሃርካ ጥራይ ኮንካ ትመሃር፣ ክትዛረበሉ ፕራክቲስ ክትገብረሉ ስለ ዘለካ ማለት እዩ። So I think ምስ ፈረቓን ኮይኑ ኣሎ፣ ሓደን ፈረቓን ኮይኑ ናይ መወዳእታ ሕቶ ክንቅበል። How do you improve? Okay፣ ከምቲ ከኒካ ሓወይ ሰላም ድዩ? ደጀን ሃብተት ሰላም ሰላም ደጀ ሓወይ። ስለዚ ኣብዚኣ ክንዓፅዋ ኢና ናይ ሎማዓንቲ። ተስፋ ይገብር ሓጊዛትኩም ክትከውን። ፕሊዝ 80 ሰባት ኣለኹም ኣብዚኣ ዩቱብ። ሎማዓንቲ do me a favor፣ ግዜ ኣጥፊኤ ምሳኹም ኣምስየ ናይ ብሓቂ ደስ ዘብል ግዜ ነይርና። ሓንቲ ሓገዝ ይደሊ ኣሎ ካባኹም ሕጂ፣ ነዚኣ ዩቱብ ቻነል ሳብስክራይብ ግበሩ። ሳብስክራይብ ዘይገበርኩም ሳብስክራይብ ግበሩ። እቶም ገይርኩም ዘለኹም ከዓ ናብ ብምሉእ ፌስቡክ ሸር ግበርዋ። ሸር ምስ ገበርኩም ከዓ ታግ ግበሩኒ ኣብ ፌስቡክ። ኦኬ፣ ማእከላይ ሃይለ ትብል ኣላ ፌስቡከይ፣ ታግ ግበሩኒ ኢኹም። ታግ ግበሩኒ መታን ሸር ከም ዝገበርኩምለይ መታን ክፈልጥ፣ thank you ከዓ ክብለኩም መታን ማለት እዩ። How long will take to be a licensed financial advisor in college in Canada? To be financial advisor, you don't need to go college. ኮሌጅ ኣይኮነን ዘድልየካ። It's መንግስቲ ዝሓታ ኮርስ ኣላ። It's depend ኣበየናይ ዓይነት ኣድቫይስ ክትገብር ትደሊ ዘለኻ፣ እንድሕር ኣብ ባንክ ድዩ ኣብ ኢንዲቪጁዋል ኤጀንሲ ድዩ። መሪሕ ግን እንድሕር ኮንታክት ግበረኒ፣ I will ታሽሞር ክበቃ እየ። ምስ ናትካ ታሽሙር ኢና፣ ምስ ናትካ ድሌታት። ኣነ ትምህርቲ ክወስድ ደልየ ኣለኹ ምሳኹም፣ ብኸመይ ክኣቱ? እንድሕር ናይ ሰንበት ሰንበት እንድሕር ኮይኑ በቲ ናይ ናፃ፣ ኣብ ካናዳ ትነብሩ ናይ ሰንበት ሰንበት ብናፃ ኣለና። እንድሕር ናይ ስቶክ ማርኬት ጥራይ ኮይኑ ግን ሊንክ ኣብ ዲስክሪፕሽን ክሰዱ ገድፈልኩም እየ፣ ወይ ድማ ኣብ WWR ኢንቨስቲንግ ኣቲኹም። Let me send you this. ኣብዚ ኣቲኹም ክትመሃሩ ትኽእሉ ኢኹም ማለት እዩ። wwrinvesting.com ትብል ቻነል ዩቱብ ዌብሳይት ኣቲኹም ክትመሃሩ ትኽእሉ ኢኹም ማለት እዩ። ስለዚ ሸር ግበርዎ ፕሊስ ናብ ኩሉ ሰባት ክበፅሕ። ክተለይ ትኽእል ዶ? ኦ የስ ማዕድን፣ ያ ይኽእል እያ፣ ይኽእል እየ። ብዙሕ ብዙሕ ፕላናት ኣሎ ኣብቲ ላይፍ ኢንሹራንስ ክመፅእ ከሎ። ሕጂ እንታይ እዩ ከምዚ ኣሎ ከምዚ ኣሎ ክትብሎ በዚ ንኩሉ ሰብ ዲፍረንት እዩ። ኣብ ፋይናንስ እቲ ሓንቲ ዕቀባዊ ዝገብር ንምንታይ መሲልኩም? ኩሉ ሰብ ዝተፈላለየ እዩ ድሌቱ፣ ዝተፈላለየ ዕላምኡ፣ ዝተፈላለየ ናቱ ኦብጀክቲቭ፣ ዝተፈላለየ ናቱ ሕልምታት ማለት። ሕጂ ኣብ ፋይናንስ ንዝኾነ ሰብ ብውልቂ ኮፍ ኢልካ ክዛረብ ዘገድሰካ ነገራት ኣለዉ። ዕዳ ኣለዎ ድዩ የብሉን? እንታይ እዩ ዕላምኡ? ቆልዑት ኣለዎ ድዩ የብሉን? ገዛ ገዚኡ ድዩ ገዝአን? ገዛ ይገዝእ ድዩ? እንታይ እቲ ናቱ ኣብዚ 5 ዓመት ታርጌት ሒዝዎ ዘሎ? ነዚ ብምሉእ ከይሓተትኩም እዚኣ ፅብቕቲ እዚኣ ሕማቅ ክብል ኣይደፍርን እየ ማለት እዩ። ከምኡ እውን ብዋትሳፕ ክትፅሕፉለይ ትኽእሉ ኢኹም። ኣብዚኣ እውን ኣላ 8148082። ብዋትሳፕ እውን ፀሓፉለይ ኣብዚኣ። እንድሕር ብዋትሳፕ ፅሒፍኩምለይ እውን ክምልሰልኩም ይኽእል እየ ብቐሊል ብዝቐለለ ማለት እዩ። እዞም ኣብ ኣፍሪቃ ዘለና። ስለዚ ማዕድን ኮንታክት ግበረኒ ወይ ቴክስት ግበረለይ ወይ ግበረለይ። ኤፍራታ፣ እቶም ኣብ ኣፍሪቃ ዘለና እንታይ ትሕግዘና? ኣብ ኢንቨስቲንግ ክንመሃር እቲ ገንዘብ ልዕሊ ዓቕምና ኮይኑ 10። ያ ኣክቹዋሊ ኣብ ኢትዮጵያ ዝመሃሩ ብዙሓት ሰባት ኣለዉ። ኣመና ድሌት ዘለዎም ሰባት ዝረኣኽዎም ልዕሊ 15 ሰባት ይኾኑ ኣለዉ። ናፃ ኮርስ ዝሃብዎም ኣሎ። ባይዘወይ ልዕሊ 15 ሰባት ይኾኑ፣ ኪበይ ዘይኮንኩ ክዛረብ፣ ግን ናቶም ድሌታት ብፍላይ ገለ ዋልዳ ኣለዋ፣ ገለ ወዳት ኣለዉ፣ መናእሰያት እዮም ከዓ ዝገርመኩም። ስለዚ ድሓን ኮንታክት ግበረኒ፣ ኢሜይል ግበረለይ፣ ፀገም የለን ማለት እዩ። ኢሜይል ቴክስት ግበሩለይ እቶም ኣብ ኢትዮጵያ ዘለኹም። ኣብ ናይ ሓሙስ ሓሙስ ክላስ ስለ ዘለና ፍሪ ወይ ናይ ሰንበት ኣብኡ ክእትወኩም እየ። ከምኡ እውን ኣብዚ ስቶክ ማርኬት እውን ትደልዩ እንድሕር ኮንኩም እውን ከእትወኩም ክፍትን እየ ማለት እዩ። መፅሓፍትኻ ሲንግል ማን። ኦኬ፣ ስለዚ ኣብዚኣ ክንወድእ ኢና። ፕሊስ ናብ ኩሉ ሰብ ክበፅሕ ከም ዝበልኩኹም ምድጋሙ ይድልየን እዩ። ሸር ግበርዎ። ካሊእ መዓልቲ ብካሊእ ቪድዮ ክንራኸብ ኢና። ሰላም መዓልቲ ይግበረልኩም። Thank you very much. Thank you, thank you. Bye.